መርሓባ፣ መርሓባ፣ ሰላም፣ ሰላም፣ ሰላም ንኩልኹም ኣብዚ ምሳና ኣብ ናይ ዙም እትርከቡ፣ ከምኡውን ኩልኹም ነቶም ብፌስቡክ ትከታተሉ። You're unmuted. ብመጀመርያ እንኳዕ ብደሓን መጻእኩም ንብል። ከምቲ ልሙድ ሎሚ እውን ሰሙናዊ ሰሚናርና ክቡር ጋሻና ኣቶ ወልደስላሴ ዑቕበ ሒዝናልኩም ቀሪብና ኣለና። እቲ ናይ ሎም መዓልቲ መዛተዪ ኣርእስቲ ከዓ ሃገራዊ ልኡላውነትን ፖለቲካዊ ስልጣንን ዝብል ንተጋዳላይ ወልደስላሴ ዑቕበ ተስፋይ ምሳና ከምሲ እዩ ማለት እዩ። ወልደስላሴ፣ ብመጀመርያ ዕድሜና ኣኽቢርካ ኣብዚ ምሳና ምርካብካ እንዳመስገና እንኳዕ ደሓን መጻእካ ክብለካ ይፈቱ ማለት እዩ። ካብዚ ብምቕጻል ድማኒ ንመጀመርያ ሓው ወልደስላሴ ቁሩብ ብዛዕባ ነብሱ ንኸላልየና ዕድል ክህቦ እየ። ካብኡ ቀጺልና ከዓኒ ኣብቲ ልሙድ ኣብቲ ኣዳሊናዮ ዘለና ኣርእስቲ ናብኡ ክንቅጽል ኢና። ወልደስላሴ፣ ትሰምዓኒ እንተለኻ? المايك، ማይክ ክፈታ፣ ማይክ። ያ፣ ክፈታ ማይክ። ኦኬ፣ ሰምዓካ፣ ሓቃ፣ ሰምዓካ፣ ምሳኻ ኣለኹ። ኦኬ። ኦኬ። እሞ ንዓይ ድዩ? ያ፣ ያ፣ ብሕፅር ዝበለ ብዛዕባ ድሕሪ ባይታኻ ምልላይ እሞ ብድሕሪኡ እቲ ኣርእስትና መታን ክንቅፅል ክንኣቱ። ተንኪዩ ብጻይ ኣሚኖ፣ ብዙሓ ኩልኹም ናይዚ ገዛ ኣጋይሽን ኣካየድትን፣ መጀመርያ ኩልና እንኳዕ ብፅቡቅ ብሰላም ኣብዚ ኣራኸበና ክብል ደሊ። ካብኡ ሓሊፈ ብፍላይ ነዚ ገዛ ከዓኒ እቲ ዝፃወቶ ዘሎ ሃገራዊ ግደ ብጣዕሚ ዓብዪ፣ ኣብ መጻኢት ኤርትራ ዓብዪ እምነ መሰረት፣ ህዝቢ ኤርትራ ሓድነቱን ሓሳባት ናይ ምውህሃድን ባይታ ዝፈጥር ቃልስታት ዘካይድ ዘሎ ከም ምዃኑ ይግንዘብ። ከምዚ ዝብል ኣበሃህላታት ከይበል ክሓልፎ ዘይደሎ ስለ ዝኾነ እምበር፣ ኩሉ እቲ ምስጋናታት ቅድሚ ሕጂ እውን ተባሂሉ ነይሩ ማለት እዩ። ብዝተረፈ ብዛዕባይ ብዙሕ ኣይመስለንን ሕጂ ግዜ ክቀትለሉ፣ ምክንያቱ ቅድሚ ሕጂ ኣብዚ ገዛ እውን ብሃንደበት ቀሪበ ተዛሪበ ነይረ። ሕፅር ዝበለ ግን ተጋዳላይ ተጋድሎ ሓርነት ኤርትራ ኮይነ፣ ኣብ ስደት ከዓ ድሕሪ እቲ ጀብሃ ምስ ወፀት ክሳብ ሕጂ ኤርትራ ዘይረኣኹ ዘለኹ፣ ካብቶም ዘይረኣዩ ዘለዉ ኤርትራውያን እየ ማለት እዩ። እዚ ከግብረና ዝኸኣለ ከዓ እዚ ሕጂ ክንዛረበሉ ዘለና ኩነታት ንዕኡ ዝተኣሳሰር ምስኡ ዝኸይድ እዩ ማለት እዩ። ስለዚ በዚ ገይረ ነቲ ጉዳይ ናብቲ ናይ ሎም መዓልቲ ዛዕባ ክንዕድለሉ ዘለና ዛዕባ ክኣቱ ይደሊ። ክትርጎም ዲ ሓቀይ ዋላ እንታይ? ያ፣ ያ። እወኒ። تفضل ግርማይ፣ ኦኬ። الترحيب والترجمة للمقدمة. ኦኬ፣ طبعا، سيداتي سادتي، طابت أوقاتكم أينما كنتم. أحييكم وأحيي ضيف السمينار الأستاذ المناضل ولد سلاسي عقبة، مقدم ورقة هذه السمينار بعنوان السيادة الوطنية والسلطة السياسية. طبعا هذا العنوان كما هو معروف، طبعا يعني يمكن قد يكون أدخل الإريتريين في المهجر في حلقة مفرغة، وإن شاء الله اليوم يعني نلقى له يعني معلومات كافية حتى نخرج من هذه الحلقة المفرغة التي كانت تدور حول السيادة وحماية السيادة وما هي السيادة وإلى آخره. على العموم، طبعا الضيف بدأ بالشكر لحوار لوعي مشترك لما يقوم به من عمل وطني دؤوب، كما شكر الحضور. أما فيما يخص يعني خلفيته، المناضل ولد سلاسي هو من مناضلي الجبهة، ومثله ومثل كثير من المناضلين بعد ما حصل ما حصل من مؤامرة على جبهة التحرير الإريترية ترك الساحة واتجه إلى المهجر، وحتى اليوم لم يزر ولم يدخل إريتريا، وذلك يرجع لأسباب وهو معروف لدى الكل. فأنا لا أريد أن أضيع وقتي ووقتكم في هذه المسألة. أرجو أن أدخل في لب الموضوع التي أتيت من أجله هذه الأمسية، وشكرا. تفضل أخ ولد السلاسة. ሽክራን፣ ሽክራን ግርማይ። ናብ ሓው ወልደስላሰ ከመሓላልፎ እየ። ንሱ እቲ ሎሚ መሪፅናዮ ዘለና ኣርእስቲ ብጣዕሚ ኣገዳሲ ኣርእስቲ እዩ። ከምዚ ሓው ግርማይ ብዓረብኛ ክብሎ ዝፀንሐ፣ ብዛዕባ እቲ ልኡላውነት ሃገር ይኹን ወይ ከዓ እቲ ፖለቲካዊ ስልጣን ዝኣክል ዓሚቕ ዝኾነ ኣፍልጦ ቅድሚ ሕጂ ዘይምፅንሑ ግዲ ኮይኑ፣ ኣብ ብዙሕ ፍልልያት እውን ኣብ ኣተሓሳስባ ይኹን ኣብ ርእይቶታት ብዙሕ ፍልልያት ክንርኢ ፀኒሕና። ብዝያዳ ነዚ ርእስቲ እዚ ዝመረፅናዮ ብዕሙቕ ዝበለ እንታይ እቲ ፖለቲካዊ ስልጣን ወይ ከዓ እቲ ልኡላውነት ሃገር፣ ክቡር ተጋዳላይ ወልደስላሰ ዕቑበ ኣስፍሕ ኣቢሉ ብዛዕባ እዚ መግለፂ ክበና እዩ። ተፈደል ወልደስላሰ። ሽኩረን፣ ቀኒየለይ ኣሚኖ። እምበኣር ልክዕ እዩ። ኣብ ጉዳይና፣ ኣብዚ ሃገራዊ ጉዳይና ዘይተዘርበሉ ነገር የለን። ብዙሓት ዓበይቲ ኣስተምህሮታት ዝህቡ፣ ብዙሕ ርእይቶታት፣ ዕምቆት ዘለዎ፣ ስፍሓት ዘለዎ ክወሃብ ጸኒሑ እዩ ኣብ ዝተፈላለየ መድያታት። እዚ ጉዳይ እዚ ከዓ ኣካል ናቱ ኮይኑ ሎም ምሸት ከም መመያየጢ፣ ከም ሓሳባት መቀያየሪ፣ ነቲ ዘለና ሽግራት እውን ተኽኢልና መፈተሺ ክኾነና ዝኽእል ብዝብል እየ ኣነ እቲ ኣርእስቲ ነዚ ቁሩብ መእተዊ ክገብረሉ ዝመረፅኩ። ኣብዚ ተመርኩስና ድማ ዝያዳ ኣብቲ ናይ ሕቶን መልስን፣ ኩልና ሓሳባት እንህበሉ፣ ሓሳባትና እነዋስኣሉ ዝያዳ ከነዕምቆ ከም ዘለና እየ ኣምንን ዝፅበን ማለት እዩ። جميل. طبعا في الأمر الوطني لم نترك أو لم نترك موضوع ولم نتطرق إليه في عدة مواقع الإريترية. أيضا هذا الموضوع تطرقنا عليه، لكن اليوم أنا أود أن أضيف بعض النقاط على هذه المسألة من خلال طرح بعض الأشياء، وثم بعد ممكن التطرق أو التوسع فيه من خلال مشاركة الحضور، سواء كانت من خلال الأسئلة أو من خلال الإضافات ومن خلال المداخلات. فبالتالي أرجو أن تكون الأمسية بهذه الشاكلة. ቀኒለይ ክቡር ሓው ግርማይ። ኣብዚ ዝሓለፈ እዋናት እንድሕር ርኢናዮ፣ ብፍላይ ካብ 2018፣ እዚ ናይ ስምምዕ ኢሳያስ ኣብይ ዝበሃል ምስ መፀ፣ እቲ ኩሉ ንኤርትራዊ ብዝያዳ ከሻቕለና ዝፀንሐ ጉዳይ ልኡላውነትና ኣብ ሓደጋ ይወድቕ ኣሎ ዝብል ስግኣት እዩ። እቲ ከምዚ ዝኣምሰለ ናይ ሻቕሎት ባይታ ካብ ግዜ ናፅነት ነይሩ እዩ። ምክንያቱ ስርዓት ህግደፍ ወይ ኢሳያስ ከም ሓደ ውልቀ መላኺ እንታይ ፅባሕ ንግሆ ደቂሱ ምስ ሓደረ ዝገብሮ ስለ ዘይንፈልጥ፣ ኩሉ ግዜ ምስ ስግኣት ሓቂፍና ኢና ክንከይድ ፀኒሕና። እዚ ከዓኒ ገና ገንፊሉ ዝወፀ ከዓ ኣብ 2018 እዩ ማለት እዩ። ምክንያቱ ኣብቲ ግዜ እቲ ባዕሉ ሃህ ኢሉ ነቲ ስውር ኮይኑ ንዓና ዘጨንቐና ዝነበረ እንታይ እዩ ክገብሮ፣ እንታይ እዩ ሓሳቡ ንብሎ ከቃልሖ ፈቲኑ ኣብ ኢትዮጵያ ከይዱ ማለት እዩ። እዚ ማለት ከዓ ህዝቢ ኤርትራን ህዝቢ ኢትዮጵያን ሓደ ኣይኮነን ዝብል ታሪክ ዘይፈልጥ እዩ። ኣብይ ንስኻ ክትመርሓና ሕጂ ድሓር ሂበካ ሓላፍነት፣ እዚ ጎዲልና ፀኒሑ ዝሓለፈ ዓመታት ግን ኣይከሰርናን ወዘተ እናበለ ከቃልሕ ምስ ጀመረ፣ ብዝያዳ እቲ ሕቶ ልኡላውነት ዝብል ኣብ ናህና ስነ ኣእምሮ ኣብ ዝለዓለ ናይ ስግኣት ናይ ምልክት ሕቶ ክኣቱ ከዛርበና ፀኒሑ ማለት እዩ። ናባኻ ሓው ግርማይ። طبعا قديما يعني كان لنا هاجس في مسألة السيادة الوطنية، ولكن طبعا لم تكن بهذه الدرجة. ولكن بعد اتفاق 2018 مع السيد إسياس مع رئيس وزراء إثيوبيا أبي أحمد، هذا الهاجس يعني أصبح يعني كبير جدا، لأنه بدأنا نشعر أن السيادة الوطنية في خطر، وذلك من خلال التصريحات والتلميحات والتوضيحات في بعض الأوقات التي كانت تأتي من قبل إسياس بعبارات مختلفة، وعباراته طبعا ممكن حتى لا نضيع الوقت، الكل بيعرفها. كان يقول أنه من يقول أن إثيوبيا والشعب الإثيوبي والشعب الإريتري هم شعبين مختلف، من يقول هم شعبين مختلفين، هذا لا يعرف التاريخ، وكلام من هذا القبيل. فبعد هذه الأشياء برضو، يعني بعد هذا الوقت بدأت أنه الشعور بخطورة ووصول السيادة الوطنية إلى حافة الهاوية، يعني أصبحت هاجس كبير للمواطنين الإريتريين. ተሪኢና ኣብ ዝሓለፈ 30 ዓመታት ህዝቢ ኤርትራ ናፅነቱ ብከቢድ መስዋእትን ክሳራ ንዋትን ምስ ዓተረ፣ ብጉዳይ ማሕበራውን ቁጠባውን ዕብየት ሃገሩ ብሓባር ኮይኑ ከይላዘብን ብሓባር ኮይኑ ንባህርያዊ ሽግራት ኣብ ምብዳህ ከይወፍርን፣ ብሕቶ እቲ መንነቱ ዝኾነ ሃገራዊ ልኡላውነቱ እናተሻቐለ ክነብር እዩ ገይሩ ፀኒሑ ህግደፍ። እዚ ከብለና ዝኽእል ከዓ ኩሉ ግዜ ንዓና ዘስጋኣና ኩሉ ግዜ ስርዓት ኢትዮጵያ ንርእሱ በለቕ ዘብሎ፣ መራሕነት ወያኔ በለቕ ዘብሎ፣ እሳስ ባዕሉ ኣግሂዱ ዝዛረቦ፣ እዚ ሰለስተ ኣካላት እዚ ኩሉ ግዜ ንህዝቢ ኤርትራ ጉዳይ ልኡላውነቱ ኣብ ሻቁሎት ኣትዩ ኣብ ርግኣት ከይነብር ዝገብሩ ነጥብታት እዮም። በዚ ምክንያት እዚ ኣነ ነዚ ከም ኤርትራውያን ንሕና ከም ሰብ ዋኒን ናይቲ ጉዳይ ኣፀቢቕና ብመፅናዕቲ ኣቲና ክንምርምሮ ክንፍትሾ እሞ ተቐይድና ዝመፅእ መዓልታዊ ነገር ዘይኮነስ ብንሕና ንመርሖ መደብ ክንከደሉ ንኽእል ባይታ ንክንፈጥር ክንፅዕር ዝሕግዝ ኮይኑ እዩ ዝረኣየኒ ማለት እዩ። طبعا إذا عدنا إلى الوراء 30 سنة، يعني في فترة الاستقلال، طبعا بعد الاستقلال كان الشعب الإريتري، يعني الشيء الوحيد الأمامه اللي كان هو، أو شغل الشاغل كان الدخول بعملية التنمية وبناء الوطن والتقدم. ولكن بدلا من أن يتجه إلى هذا الاتجاه، من الأشياء التي بدرت سواء كانت من النظام أو من الإثيوبيين، أصبح يتوجس من السيادة الوطنية، فبالتالي همه الكبير أصبح إلى موضوع الهوية الوطنية وكيفية الحفاظ عليها، وهذه المسائل الذي شغلته، وبالتالي شغلت الكل، وبدأ الكل يتفاكر ويتحدث في هذه المسألة، تاركا مسألة التنمية والتقدم والاستقرار إلى جانب. ንሕና ከም ህዝቢ እውን፣ ከም ሓደ ህዝቢ ከምዚ ዝኣምሰለ ንሓድነትና ዘዳኽም ባይታ እናፈጠሩ ብደጋፍን ተቃዋምን ጎዛዝዩ ንሃገራዊ ሓድነት ብዝለዓለ ደረጃ ዘሪጉ ዕድሚኡ ከናውሕ ዝፍትን ዘሎ ስርዓት ምዃኑ ንኩልና ንግንዘቦ ነገር እዩ። እዚ ከምዚ ዝኣምሰለ ባይታ ንዕኡ ዕድሚኡ ዘናውሕ ድማ በቲ ሓደ ጎኑ ንህዝብና ናይ ስቃዩ ዕድመ ዘናውሕ ይኸውን ከም ዘሎ እውን ክበርሃልና ይግባእ ማለት እዩ። ንሕና ኣብ ከምዚ ዝኣምሰለ ጎዛዚኻ ግዛእ ዝሕመረቱ እኩይ ተግባራት ናይ ህግደፍ ክሳብ መዓስ ኢና ብከምዚ ክንነብር? እንታይ ክትፍትሑ? ሽግራትና ኸ ኣበይ እዩ ዝብል ክንፍትሽ ክንግደድ ኣለና። ምክንያቱ ቀሊል ኣይኮነን። 30 ዓመት ሓሊፉ ንሱ ኣብቲ ዘለዎ ኮፍ ኢሉ፣ ንሕና ግን ክሳብ ዝከኣለና ንፃረፍ፣ ንዛረብ፣ ኩሉ ንገብር፣ ግን እቲ ስምብራት ክፈጥረሉ ዝኽእል ነቲ ስርዓት ክንገብር ግን ክሳብ ሕጂ ኣይበቃዕናን ኮይኑ ይረኣየኒ ማለት እዩ። طبعا نحن كشعب تم تقسيمنا إلى، أو تم تقويض الوحدة الوطنية من خلال تقسيمنا إلى الموالي والمعارض، وأصبحنا إنه يعني دائما نقوم، يعني نتشاجر حول هذه المسائل، والناس الذين يريدون أن ينالوا من الوحدة الوطنية وتفكيكها يمضون إلى الأمام، ولكن هذه المسألة يجب أن تنتهي. إلى متى نحن هكذا، يعني، نعم، يعني نقع في الفك الذي توضع لنا من خلال أشياء كثيرة، يعني بين فترة وأخرى تظهر على الساحة، ونحن يعني نمشي وراء هذه المسائل. ولكن يجب أن نعرف دلوقتي أنه حان الوقت أن ننتبه وأن نتخلى عن هذه الطريقة وعن مسألة الموالي والمعارض وكل المسائل التي تقوض الوحدة الوطنية والتي تنال من وحدتنا الوطنية. نجب أن نكون جسم واحد ويد واحد، وأن نعمل لإزالة هذه المسألة بدل الوقوع للفك. فبالتالي يكفي الوقوع في فك كل من أراد أن ينال من وحدة الشعب الإريتري واستقراره وسلامة أراضيه. فبالتالي هذا هو الذي يجب أن يكون، هو أنه نحن أن نقوم بالعمل للخروج من هذه المسألة وصيانة الوحدة الوطنية، ثم نمشي إلى الأمام لبناء، سواء كان الوطن أو التنمية، ممكن نتجه إليها فيما بعد. فنحن هذا هو حان الوقت دلوقتي أن نتخلى عن السلبية التي كنا فيها، ونتوجه إلى الأمام لدحر كل من أراد أن ينال من وحدة هذا الشعب. شكرا. ንቃልስና ብታሪክ ምልስ ኢልና እንድሕር ርኢና፣ ንቃልስና ኣብ ክልተ ከፍሎ ደሊ፣ እቲ ሳልሳይ እኳ ብሕጂ ዝመፅእ እዩ። እሱ ከዓ እንታይ እዩ? ሓደ እቲ ናፅነታዊ ቃልሲ ወይ ከዓ ን30 ዓመት ዝኣክል ህዝቢ ኤርትራ መንነቱ ንምርግጋፅ፣ ልእላውነቱ ንምርግጋፅ ዘካየዶ ቃልሲ እሞ ኣብ መጨረሻ ከዓ ኣብ 1991 ክውን ዝገበሮ ቃልሲ እዩ። እዚ ቃልሲ እዚ ብባህርያቱ ተራፃሚ ቃልሲ ኣብ መንጎ ገዛኢ ሓይልን ኣብ መንጎ ህዝቢ ብሓባር እቲ ብግዝኣት ጨቂኑ ዘሎ እሞ ኣይግዛእን እዩ ዝበሃል ህዝቢ ኣብ መንጎ ክልቲኦም ዝኸይድ ሓይሊ እዩ። እቲ ዓይነት ግርጭት እቲ እምበኣር ኣብቲ ግዜ እቲ ከም ቀዳማይን ተራፃምን ግርጭት ኮይኑ ኩሉ ህዝቢ ኤርትራ ብሓባር ኮይኑ ንፀላኢ ዘልግሰሉ ወይ ፀላኢ ዝጉሕፈሉ፣ ብኡ ገይሩ ከዓ ልእላውነቱ ወይ ናፅነቱ ዘረጋግፀሉ መዋእል ቃልሲ እዩ ነይሩ። እዚ ቃልሲ እዚ ግን ኣብ 91 ሓንሳብ ንሓዋሩ ከም ዝተዛዘመን ከም ተዓወተን ጌርና ክንሪኦ ናይ ግድን ይኸውን ማለት እዩ። طبعا لو عدنا إلى الوراء ورأينا إلى نضالات الشعب الإريتري، يمكن تقسيمها إلى مرحلتين. المرحلة الأولى كانت مرحلة الكفاح المسلح، هذه كانت الكفاح، هذه كانت الصراع ما بين المستعمر والمستعمر، أي بين الإريتريين والإثيوبيين، وهذا النضال بطبيعته هو طبيعة عنفية وساهمت فيه كل الجماهير الإريترية بكل بما لديه، وبالتالي طويت صفحة هذه النضال باستقلال إريتريا في عام 1991. እዚ እቲ ልእላውነት ኢልና ጠቂስና ዘለና ማለት እዩ፣ ወይ ከዓ ናፅነት ሃገርና ማለት እዩ። እዚ ከዓኒ ብመሰረቱ ንሕና ከም ኤርትራውያን መንነት ሃገር ዝለበስናሉ ውፅኢት ናይ ደምና፣ ውፅኢት ናይ ቃልስና ኮይኑ ዝመፀ እሞ መንነት ናይ ሃገር ዝለበስናሉ ዓወት እዩ። እዚ ዕማም እዚ ከዓኒ ንመላእ ህዝቢ ኤርትራ ሓንጎፋይ ኢሉ ተቐቢሉ ዝተበሰረሉ ኣብ 91 ኮይኑ፣ ገለ ብዙሕ ሰባት ካብ ሃንደበታዊ ዘረበኦም ገና ናፅነት ኣይረኸብናን፣ ገና ልኡላውነት ኣይረኸብናን ዝብሉ ይስምዑ እዮም። እዚ ኣበሃህላ እዚ ግን ነቲ ስርዓትን ሰዓብቱን ዘገልግል ደኣ እምበር ንኩንነት ህዝቢ ኤርትራ ዝገልፅ ወይ ዘርብሕ ኣይኮነን ዝብል ርእይቶ ኣለኒ። ምክንያቱ እቲ ስርዓት ዝኾነ ይኹን ንህዝቢ ኤርትራ ጦብላሕ ዝብሎ ነገራት እናልዓለ ንሕና ንገብሮ ጌጋታት፣ ንሕና ንገብሮ ሃንደበታዊ ነገራት ከም ናቱ ዕድመ መንውሒ ዝጥቀመሉ ከም ምዃኑ መጠን ስለ ዝርኢ፣ ንናፅነትና ከም ዘይነኽብር፣ ደንበ ተቃውሞ፣ ደንበ ፍትሒ ሓይልታት ማለት እዩ፣ ከም ዘይነኽብር፣ ከም ዘይንቕበሎ፣ ከም ዘይንፈልጦ ገይሩ ንምግላፅ ዕድል ዝህብ ነቲ ስርዓት እዩ እምበር፣ ንሕና ንናፅነትና ክነናእስ፣ ንስዋኣትና ክነናእስ ዝወሰድና ስጉምቲ እውን ኣይክኸውንን እዩ። ከምቲ ግሩሃት ዝዘረብዎ ግን ስምዒታዊ ይኹን ብስምዒት ዝመፀ ፅልኢ ካብቲ ኩንነት፣ ካብቲ ሓቂ፣ ካብቲ ሳይንሳዊ መግለፂ ናይቲ ኩነታትና የውፅኣና ከም ዘሎ ኮይኑ ይረኣየካ እዚ ማለት እዩ። እዚ ከዓ ንረብሓና ኣይኮነን፣ ብኣንፃሩ ንረብሓ እቲ ስርዓት ዘገልግል እዩ። ብኡ ገይሩ እናሸቀጠ ዕድሚኡ ከንውሓሉ ዝኽእል ምዃኑ እሞ ነዚ እውን ከነቃልበሉ ከዘኻኽር እደሊ በዚ ኣጋጣሚ እዚ። هنا طبعا بعد 91 يعني إريتريا أصبحت دولة ذو سيادة أو وطن يعني مكتمل السيادة، فمعناها هنا يجب أن نفتخر وأن نحتفظ بهذه المسألة، أنه إريتريا هي بعد 91 دولة أو وطن له، هو سيد نفسه، والكل يعترف بهذه السيادة حسب ما تقتضيه اعترافات السيادة. ولكن يسمع من بعض الناس أنه بيقولوا أن إريتريا لم تحرر بعد، وهذا القول هو طبعا أولا هو مجافي للحقيقة، والشيء الثاني هو بيخدم النظام، لأنه ممكن أن يتهم المعارضة أو من يقول الاتجاهات التي هي أصلا محسوبة للوطن وللمعارضة التي تقول هذا الكلام، أنه يتهمها أنه هذه الاتجاهات لا تؤمن بالاستقلال، لا تؤمن بالسيادة الوطنية. فبالتالي يجب أن نبتعد في مثل هذه الأشياء ونقدم أوراق لكي نضرب بها، أوراق لكي يستخدمها النظام ضدنا في الوقت أنه إريتريا هي أيضا يعني تمت استقلالها وأصبحت دولة ذات سيادة من خلال نضالات شعبها لفترة ال30 سنة اللي أصلا ذكرناها، والتي انتهت هذه فترة الكفاح المسلح باستقلال إريتريا في عام 91. فبالتالي الابتعاد من مثل هذه الكلام والابتعاد من مثل هذه الأشياء يعني يخدم الشعب الإريتري، ولكن القول والتفوه والتصريح بمثل هذه التصريحات تخدم قطعا النظام، فبالتالي يجب أن لا نخدم النظام من خلال كلمات يعني لا جدوى منها أو تصريحات لا جدوى منها. Thank you ክቡር ግርማይ። ብጣዕሚ እቲ ጉዳይ ንኩልና ብሩህ ስለ ዝኾነ ካባይ ንላዕሊ ሰሪዕኻን ኣስፊሕኻን ትገልፆ ከም ዘለኻ ይግምት። ብዝተረፈ እዚ ከምዚ ዝኣምሰለ ባይታ ምስ መንነትናን ምስ ነብሰ እምነትናን ዝተኣሳሰር እዩ። ምክንያቱ ንሕና ን30 ዓመት ዝኣክል ተቃሊስና ክውን ዝገበርናዮ ቃልሲ ከም ሓደ ናይ መጨረሽታን ሃብቲ ናይ ሃገርና፣ ክብረት ናይ ሃገርና፣ መንነት ናይ ሃገርና ተራገፀሉ ገርና ደኣ ክንከላኸለሉ፣ ከነቃልሖ፣ ዓዊና ክንዛረበሉ፣ ከም ዘይንብለሉ ክነርእየሉ ኣለና እምበር፣ ፅልኢ ናይ ስርዓት ነቲ ኩንነት ናይ ኤርትራውነት ወይ ከዓ ነቲ ብሓፂሩ መስዋእትታት ክንደይ ዋጋታት ዝመፀ ናፅነት ከም ዘየሎ ከዳኽም ዝኽእል ኣዘራርባታት ክንዛረብ ከለና ንነብስና ኢና ንሃርማ ዘለና፣ ንነብሰ እምነትና ኢና ንሃርሞ ዘለና ዝብል ርእይቶ ኣለኒ። ምስኡ ከም ኤግዛምፕል ከምፅኦ ዝደሊ ሓደ ኣብዚ ቦታ ዘለኽዎ ዝተጓነፈኒ እዋናት ነይሩ። ክሳብ ናፅነት መዓልትስ ሽምዓ ወሊዕና ደኣ ሓዚንና ንውዕል እምበር ናፅነት ኢልና ነኽብሮ ኢና ዝብል ዝንቀሳቐሱ ሰባት ከም ዝነበሩ ክዝክር ይደሊ። ኣብዚ ግዜ እዚ ኣብቲ ደረጃ እቲ ኣይህልውን። ካልኣይ ንርእሱ ዲና ሙፍቲ ናይ ኢትዮጵያ ወሃብ ቃል ናይ ወፃኢ ጉዳይ ቤት ፅሕፈት ቅድሚ ሕጂ ሓንቲ ኣርቲክል እውን ፅሒፈ ነረ ንዕኡ ናብኡ ዘተኮረት፣ ኤርትራውያን ናፅነቶም ኣየኽብሩን እዮም፣ ሕጉሳት ኣይኮኑን ብናፅነቶም ክሳብ ምባል ድፍረት ዘለዎ ዘረባ ክዛረብ ገዲድዎ ማለት እዩ። እዚ ከዓኒ ንዓና ንኤርትራውያን ዓብዪ ፅፍዒት ናይ ነብሰ እምነትና ዝሃርም፣ ነብሰ እምነት ከም ዘይብልና ኣብ መንነትና ክንከላኸል ከም ዘይንኽእልን ብኡ ሕጉሳት ኮይና ከነቃልሕ ዓዊና ክንዛረብ ከም ዘይንኽእልን ንኸነፅር ዝፍትን ፈተነታት ምዃኑ እዩ ዘብርህ ማለት እዩ። ከምቲ ናባኻ ብፃይ ሓጎስ። ኦኬ። طبعا السيادة الوطنية والاستقلال هو مرتبط بهويتنا وكرامتنا، ويجب أن نكون نحن أول المدافعين عنه. فبالتالي هذا أن يكون يعني من شيمتنا، وهذا أن يكون من طبعنا، وهذا أن يكون طبعا يعني من مسؤوليتنا التاريخية للدفاع عن السيادة الوطنية، كما ذكرت في كلماتي السابقة، أنه قلت يعني نحن يجب، نحن أولى بالدفاع عن السيادة الوطنية. ففي هذا المسائل، يعني أنا في المنطقة التي أعيش فيها، يعني عايشت بعد هذه الأشياء التي تسب في عدم احترام السيادة الوطنية، والتي تخدم الأعضاء سواء كان الداخليين أو الخارجيين. فبالتالي كنت في بعض الأوقات سمعت أنه عدم الاحتفاء بعيد الاستقلال الوطني، لأنه هذا ليس عيد الاستقلال، وتسميته باليوم الأسود. وهذه الأصوات آمل أن لا تكون موجودة اليوم. أيضا يعني عندما التصريح الوقح للمتحدث باسم الخارجية الإثيوبية دينا مفتي عندما قال الإريتريين لا يفرحون بيوم استقلالهم، كنت كتبت مقال في هذه المسائل. فبالتالي يعني حتى الجهات الخارجية بدأت إنه تصرح وتقوض وتقوم بتصريحات وقحة لا تحترم الشعب الإريتري واستقلاله، وتصفه إنه هو نادم إنه انفصل من الإثيوبيين أو نادم إنه للاستقلال ولا يعير أي اهتمام لهذا اليوم. فبالتالي نحن أيضا يعني يجب أن لا نؤكد هذه المسألة من خلال عدم احتفائنا بيوم الاستقلال، ويعني وعدم المدافعة للسيادة الوطنية. فمهامنا يجب أن تكون لأن نتصدى لكل الاتجاهات سواء كانت الداخلية أو الخارجية التي تتعدى على السيادة الوطنية، لأنه هي يعني هويتنا وكرامتنا، وبالتالي أن ندعها نصب عيوننا وأن نعمل ليل نهار لحمايتها. Thank you. ስለዚ እዚ ቻፕተር እዚ፣ እዚ ዓንቀፅ እዚ ብፅኑዕ ነብሰ እምነት ከም ዝዓፀናዮን ኣብ ረብሓና ውዒሉ ከም ተደምደመን ክንኣምን ጥራሕ ዘይኮነስ እናሻዕ ከነኽብሮ፣ ከነቃልሖ፣ ንዓለም ይኹን ህዝብና ሓበንና ከነርኢ፣ ብፍላይ ህዝብና ከዓ ኩርዓቱ፣ ሓበኑ፣ ነብሰ እምነቱ ከጥርየሉ ዘለዎ ዓይነት ታሪክ ከም ዝዛዘምና፣ እዚ ሓደ ካብቲ ኣገዳሲ መሰረታዊ ነገር እዩ ንቐፃሊ ናይ ቃልስና ጉዕዞ እውን። فهذه الصفحة طبعا هي ليس فقط أنه هي طويت، بل هذه الصفحة أنه يعني تكللت بنجاح بعمل بطولي في ملحمة حرب التحرير التي خاضها الشعب الإريتري، وقد يكون يعني قل نذيرا لها في التاريخ الحديث للشعوب. فبالتالي يجب أن نحترم هذه اليوم، ويجب أن نحترم هذه الإنجاز، ويجب أن ندافع عن هذا الإنجاز. እቲ ሕጂ ንቃለሰሉ ዘለና ደኣ እንታይ እዩ ዝብል ሕቶ ከነልዕልን ብንጹር ከኣ ክንርድኦን ሓባራዊ ኣረዳድኣ ክነሕድረሉን ብጣዕሚ ኣገዳሲ ይኸውን። እቲ ሕጂ ነካይዶ ዘለና ቃልሲ ከምቲ ኣብ ርእስቲ ተንኪፈዮ ዘለኹ፣ ሕቶ ስልጣን፣ ሕቶ ምርግጋጽ ዲሞክራሲ ኣብ ኤርትራ ዘተኮረ እዩ። እዚ ከዓኒ ኣብታ ናጽነታን ልኡላውነታን ዘውሓሰት ኤርትራ ክትከል ዘለዎ እዩ ማለት እዩ። ስለዚ ንዓኣ እናሓለኻ፣ ንዓኣ ኣብ ቀዳማይ ቦታኣ እናኽበርካ እትገብሮ ቃልሲ ስለ ዝኾነ፣ ነዚ እውን ካብቲ ጽልኢ ናይቲ ስርዓት ተበጊስና ክንስሕቶ ዘለና ነገር ከይፈጠር ክነለልዮ ሕቶ ስልጣን ኢና ክንምልስ ንቃለስ ዘለና ኣብዚ እዋን እዚ። ስልጣን ማለት ክንብል ከለና ከዓ በዚ ናይ ሕፅር ዝበለ ዝገልፆ ኣለኹ እንታይ እዩ? ምልኪ ኣልጊስካ ህዝባዊ ስርዓት፣ ዲሞክራሲያዊ ስርዓት ኣብ ሃገርና ምትካል ዘተኮረ እዩ ዘካየዶ ዘለና። Thank you። ናባኻ። أوكي. إذن ما هي الأشياء التي نناضل من أجلها اليوم؟ إذا كان الاستقلال والسيادة تحققت، لماذا نناضل اليوم؟ فهنا يجب أن يكون جوابنا واضح وصريح. نعم، اليوم نناضل من أجل، يعني من أجل قضية السلطة والديمقراطية. لأنه السلطة، عندما نقول السلطة هي يعني السلطة الشعبية أو السلطة الجماهيرية، والديمقراطية هو النظام الذي نسير فيه أوضاعنا، لأنه هذه تغيبت. ولكن هذه الأشياء ما يتم النضال من أجلها دون الاحتفاظ بالإنجاز الأول، ألا وهو الاستقلال والسيادة. فبالتالي نحتفظ بهذه الأشياء ونثمن هذه الأشياء ونضعها ونحميها من أي من تسول له نفسه للنيل منها. فبالتالي ونمضي قدما من أجل السلطة وإقامة النظام الديمقراطي. وهذا طبعا السلطة لكي أن تأتي بالسلطة للجماهير وأن تؤسس على نظام ديمقراطي، علينا أولا إزالة النظام الدكتاتوري، ثم الإتيان بالتحول الديمقراطي. እቲ ፍልልያት ኣብዚ ዘሎ እንታይ እዩ እንተሪእናዮ፣ እቲ ቀዳማይ፣ እቲ ግርጭት ኣብ መንጎ፣ ከምቲ ቀዲመ ዝበልክዎ፣ ባዕዳዊ ሓይሊ ኣብ መንጎ ግዙእ ዝኾነ ህዝቢ ኤርትራን ኮይኑ፣ እዚ ካልኣይ ግን ኣብ መንጎ ብደም ኤርትራውያን ግን ኣብ መንጎ መላኽን ኣብ መንጎ ህዝቢ ወይ ዲሞክራስን ዝኸይድ ዘሎ ቃልሲ ማለት እዩ። ስለዚ እቲ ፍልልዮም ኣብዚ ፈሊና ሎሚ ነካይድ ዘለና ቃልሲ፣ እቲ ኣብ መንጎ ባዕዳዊ ዝኸይድ ቃልሲ ተዛዚሙስ፣ ኣብ ውሽጢ ሃገርና፣ ኣብ ውሽጢ እቲ ልእላውነትና ክንፈትሖ ንቃለሰሉ ዘለና ዲሞክራሲያዊ ወይ ፍትሓዊ ስርዓት ንምትካል ምዃኑ እዚ ንፈላለዮ ንኽእል። ኣብዚ ክጠቕሳ ዝደሊ ልክዕ እዩ፣ እቲ ብድሆታቱ፣ ኣብቲ ቀዳማይ መድረኽ ህዝቢ ኤርትራ ብጠቕላላ ዝብገሰሉ፣ ረብሕኡ ዝሪኦሉ ክኸውን ከሎ፣ ህዝቢ ንክጥርንፍ ኣብቲ ግዜ እቲ ዝቐለለ ክኸውን ይኽእል፣ ወይ ህዝቢ ከተለዓል ኣብቲ ግዜ እቲ ዝቐለለ ክኸውን ከም ዝኽእል ተመኪርናዮ ኢና። ኣብዚ ዳሕረዋይ ግን ኣብ መንጎ ክልተ ብደም ኤርትራውያን ዝኾኑ ብተግባሮም ግን ጸረ ህዝብን ንህዝብን ዝቃለስ ሓይልታት ዓይነት ጸረ ፍትሕን ጸረ ንፍትሒ ዝቃለስን ስለ ዝኾነ፣ እቲ ህዝብና ኣብ ክልተ ተገሚዑ፣ እዚ ምግምማዕ እዚ ከዓኒ ብፍላይ ንደንበ ተቃውሞ ዓቢ ብድሆ ኮይንዎ ኣሎ ስጋብ ሕጂ ማለት እዩ። ናባኻ ግርማ። أوكي. طبعا الصراع أو النضال الذي قسمته على اثنين، طبعا هم مختلفين بطبيعتهم. الصراع الأول كان بين العدو وبين الإريتريين، والصراع الثاني كان بين النظام المستبد الإريتري وطني وأيضا الشعب الإريتري. لكن والثاني هو من أجل السيادة، والأول هو من أجل السيادة، والثاني هو من أجل إزالة النظام المستبد، ولكن في إطار السيادة الوطنية. التحديات ما بين النضالين أو بين الصراع الأول والصراع الثاني بتختلف. الصراع الأول التحدي فيه قد يكون يعني ليس بهذه المشكلة، لأنه الصراع هو أصلا بين الأجنبي والإريتريين، فبالتالي الإريتريين يكونوا في اتجاه واحد وضد العدو. أما الصراع الثاني هو ما بين النظام المستبد الإريتري والإريتريين، فبالتالي هو صراع ما بين الإريتريين في داخلهم، فبالتالي هنا التحدي هو أكبر، لأنه فيه الانقسام على اثنين، ويصعب أن حشد كل الجماهير الإريترية في اتجاه واحد. فمن هذا يعني أنه تحديات الصراع الثاني أو النضال الثاني هو تحدي كبير بالنسبة للإريتريين. ሓው ግርማይ፣ ንርእሱ ኣብቲ ምንቕቓሓትና ተመሊስና እንድሕር ርኢናዮ ወይ ተዘኪርናዮ፣ ኣብቲ ንጸላኢ ንባዕዳዊ ሓይሊ ንገጥመሉ ዝነበርና ግዜያት፣ ጸላኢ ደምሲስካ ሃገርካ ናጻ ንምውጻእ ከነባርሮ ኢና፣ ሓግሒግና ካብ ሃገርና ክንሰዶ ኢና ወዘተ ዝኣምሰሉ ናይ ዕላማና መግለጽታት ቃላት ንጥቀም ነርና ማለት እዩ። ኣብዚ ሕጂ ዘለናዮ እንተኾይኑ ግን እዚ ቃላት እዚ ብምንታይ እዩ ዝቕየር ተሪእናዮ፣ ነዚ ዘሎ ስርዓት ቀይርና ኣብ ቦትኡ ዲሞክራሲ፣ ፍትሒ ክንተክል ኢና ዝብል እዩ እቲ መቃለሲ። ንርእሱ እቲ ነካይዶ ፖለቲካዊ ምንቕቓሓት ብትሕዝቶ ነናቱ ቦታታት ኣለዎ ማለት እዩ። ስለዚ እዚ ታሕተዋይ፣ እዚ ካልኣይ ነጥቢ ናምበር 2 ማለት እዩ፣ ኣብ ውሽጡ ንህዝብኻ ዝጎዛዚ ባህርያት ኣለዎ። ምኽንያቱ ኩልኻ ደቂ ሃገር ስለ ዝኾንካ፣ እንተ ብረብሓ፣ እንተ ትሕቲ ናይ ንቕሓት ሕቶ ዘምጽኦ ሽግር፣ ከምኡ ዝኣምሰለ ስምዒታት ዓይነት፣ ናይ ጥቕምታት ዓይነት፣ ዝተፈላለየ ፋክተርስ ወይ ከዓ ረቋሕታት ነዚ ጉዕዞ ናይ ዲሞክራሲያዊ ቃልሲ፣ ፍትሓዊ ቃልሲ ክዕንቅፍዎ ክገጥሙና ንርኢ ኣለና ማለት እዩ። እዚ ከዓ ካብቲ ፍልልያት ናይቲ ክልቲኡ መድረኻት መግለጺ ክንሪኦ ወይ ከነቃልበሉ ዘኽእለና እዩ። في الصراع من أجل الاستقلال في عملية التوعية، المصطلحات والمفردات التي كنا نستخدمها هو كانت إنه جسد العدو من إريتريا وإخراجه من أرض الوطن، ثم تحقيق الاستقلال. ويعني، وعلى هذه الاتجاه كنا نعمل، ومفرداتنا كانت واضحة، ومصطلحات كانت دائما تصب إنه في اتجاه إنه ما بين العدو والوطن والمواطنين. ولكن اليوم هذه المصطلحات لا تخدم هذا الصراع الموجود في داخل إريتريا اليوم، هو إنه إزالة النظام وبناء نظام ديمقراطي. وهذه الأشياء وهذه المصطلحات في داخلها، يعني، توجد عوامل تقسيم الإريتريين، وهذه، يعني، وخلاف هذه، واختلاف هذه الأشياء التي يجعل الإريتريين إنه يكونوا، يعني، ليس في صف واحد، بل إما في اتجاه جانب من الإريتريين، ومن الجانب الآخر مع النظام، وفي الجانب الآخر نجد مع المعارضة الإريترية. فبالتالي حتى المصطلحات اللي بنستخدمها والعبارات اللي بنستخدمها ليس هي عبارة إنه توحد كل الناس وتجيبها إلى اتجاه واحد، مثل ما كانت في عملية طرد العدو. وهذه هي يعني من ضمن التحديات التي تواجه الصراع الثاني. ስለዚ እዚ ከም ነቲ ነጥብታት ክልቲኡ ልእላውነትን ፖለቲካዊ ስልጣንን ዝብል ከም መእተዊ መግለፂ ኮይኑ፣ እቲ ቀዳማይ መድረክ ጉዳይ ልእላውነት ማለት እዩ። ከምቲ ደጋጊምና ዝበልና ሕጂ ተዛዚሙ፣ ህዝቢ ኤርትራ ኣብ ኢዱ የእትዩ ጨቢጥዎ ንክሕልዎ ንክከላኸለሉ ብቐጻሊ ናቱ ሓላፍነት ኮይኑ ይቕጽል። እዚ ዳሕረዋይ መድረክ ከዓ እዚ ሕጂ ዝኸይድ ዘሎ ማለት ናይ ፍትሒ ኣብ ኤርትራ ንምንጋስ ዝብል እዩ። ስለዚ ነቲ ቀዳማይ መድረክ ዝኸሰርና ከሲርና ተዓዊትናሉ ኢና፣ ኣራጊፅና ኢና። እዚ ካልኣይ መድረክ ግን ክሳብ ሕጂ ንዕኡ ዝበቅዕ ኣገባብ ኣገጣጥማ ከነርኢ ዝበቕዕና ኮይኑ ኣይረኣየንን። ምክንያቱ እቲ ዝለዓለ መሳርሒና ህዝብና እዩ። ህዝብና ከዓኒ ንዓና ከም ናቱ ወከልቲ ወይ ተቃውሞ ደንበ ብሓፂሩ ማለት እየ፣ ዋላ ሲቪክ ይኹን ውድባት ናቱ ወከልቲ ከለልየና ዘኽእለና ባይታ እሞ ኣብ ጎንና ሰፊሩ ኣብ ጎንና ጠጠው ክብል ዘኽእለና ዓቕምታት ኣጥሪና ስጋብ ሕጂ ኣይበቃዕናን ክብል ይደሊ። ምክንያቱ እቲ ንዕኡ ዘየብቅዓና ምክንያት ክመፀ እየ፣ ግን ብውሕዱ እዚ ሓረዋይ ቃልስና ገና ክንሪኦ፣ ክንፍትሾ፣ ክነፅንዖ፣ ክንምልሾ ዘለና ሕቶታት ሓቂፉ ዝኸይድ ዘሎ ምኳኑ እየ ከርኢ ደልየ። طبعا، قلنا الحين بدأنا نأتي إلى مسألة الموضوع اللي ممكن الذي نتناوله هذا اليوم، ما تحدثت من قبل هو كان مدخل لهذه، فهي السيادة والسلطة الوطنية. طبعا السيادة قلنا يعني اكتملت وتكللت بنجاح بعد نضال دؤوب وبعد أن بمهر من أبناء الإريتريين، وبالتالي هذا اكتمل. وأما المرحلة الثانية التي إزالة النظام الديمقراطي أو بناء نظام، إزالة النظام الدكتاتوري وبناء نظام ديمقراطي وتحقيق سيادة القانون، هذه لم تتم بعد، وممكن القول إننا لم نوجد الآليات المناسبة لتحقيق هذه القضية، هذه المسألة. لأنه اليوم لو عدنا إنه يعني لأي عمل وطني يجب أن تحشد كل المواطنين وراء الهدف التي تريد أن تحققه. لكن نحن اليوم إذا رأينا في مسألة حشد الشعب إلى جانبنا، لم نكن بأحسن الحال فقط، بل إنما حتى لم نبدأ بعد، والآليات اللي عندنا يعني اللي كنا نستخدمها لم توصلنا إلى مبتغانا، فبالتالي يتطلب مننا مراجعة هذه الآليات وإصلاحها ثم تحقيق المرحلة. Thank you ሓው ግርማይ። ንርእሱ እቲ ኣተሃላልዋና ንባዕሉ ንዕላማና ዘገልግል ኣይኮነን ዝብል ርእይቶ እየ ሒዘ ቀሪበ። ምክንያቱ እቲ ሓያልነትና ጥርናፌና ህዝብና ከፅልል ዝኽእል፣ ህዝብና ከማዕድዎ ዝኽእል፣ ክሳብ እውን ዓለም ንርእሱ እውን ንህልውናና ክንብበሉ ዝኽእል ባይታ ክንፈጥር ዘይምኽኣልና ዓብዪ ብድሆ ኮይኑ ኣሎ ስጋብ ሕጂ ማለት እዩ። ስለዚ እዚ ንርእሱ እቲ ተሃላልዋና ንብድሆ ዝዕድም ደኣ እምበር ንዓወትና ተቃሪቡ ትብለሉ ወይ ከዓ ክንገብሮ ዘለና ጌርና ኢና እሞ ንኸዶ ዘለና መንገዲ ህዝብና ክጥርንፍ ዝኽእል እዩ፣ ህዝብና ክእከበሉ ዝኽእል እዩ ትብለሉ ስጋብ ሕጂ ባይታ ኣይፈጠርናን ኣለና። እዚ ከዓ እቲ ኩንነትና ባዕሉ እዩ ዝገልጾ ማለት እዩ። እዚ ኩሉ ክሳራታት ወይ እዚ ኩሉ ድኽመታት እዚ ግን ናበይ ይኸይድ ተልና ረብሕኡ ናብቲ ኣብ ኣስመራ ኮይኑ ህዝቢ ጭፍጭፍ ዘሎ እዩ ዝኸይድ። ናትና ድኽመታት፣ ናትና ሕፅረታት ኣብ ረብሓ ናይቲ ኣብ ኣስመራ ዘሎ ስርዓት እዩ ዝውዕል። ስለዚ ብሓፂሩ ንሕና ህዝብና እምነት ዘንብረሉ ሓደ ሓያል ምእኩል ሓይሊ ከነረጋግጽ ዘይምብቃዕና፣ ኣብ ዓለም ደረጃ ክስማዕን ክጥመትን ዝኽእል ብሃገር ደረጃ ዝንበብ ኣፈኛ ኣካል ከነዕውት ዘይምብቃዕና፣ እዚ ኩሉ እዚ ነቲ ስርዓት ዓቢ ህያብ እዩ ክብሎ ይደሊ ማለት እዩ። ስለዚ በዚ ምኽንያት እዚ ንሕና እቲ መድረኽ ሒዝና ዘለና ብዙሕ ተፍትሽ፣ ብዙሕ መጽናዕቲ ዘድልዮ ከም ምዃኑ፣ ዘይመለስናዮ ሕቶታት ከም ዘለና ክንርኢ ይግደደና ማለት እዩ። طبعا الوضع والشكل التي نوجد فيه أيضا يعني لا يوحي بخير، لأنه هو أيضا لا ولا يكون في اتجاه الذي يخدم فيها قضيتنا، لأنه نحن اليوم لا نقدر أن نتحدث مع الداخل ولا نقدر أن نتحدث مع الخارج بحيث نخدم هذه القضية. وهذا طبعا هو ضعف، وضعفنا ووهننا دائما هو يخدم النظام. فإلى يومنا هذا نحن لم نكون نوجد جهة تتحدث باسمنا، سواء كان في المحافل الدولية أو مع الحكومات أو مع المنظمات الدولية. وكل هذه يرجع أنه أسلوب النضال الذي نتبعه هو أسلوب نضال غير ناجع، ولا بد من مراجعته. كل ما نفعله اليوم يعني يأتي يعني يقطف ثماره النظام، لأنه نحن نتجه في اتجاه عدم تصويب أعمالنا وعدم تحركنا اتجاه الهدف. هذا مما يشجع النظام، فبالتالي أنا أؤمن أنه نحن ما لم نخرج من هذه الطريقة أو الأسلوب المتبع والآليات القديمة التي حاولنا أن نعمل بها ولم تجدي نفعا، فبالتالي لا بد من تغيير، لا بد من مراجعة، لا بد من محاسبة، ثم إصلاح وإعادة هندسة آليات النضال التي نستخدمها. شكرا. ኣብ ዝሓለፈ እዋን ቁሩብ ምልስ ኢልና እንድሕር ርኢና፣ ንኣብነት እቲ ቃልሲ ብዝያዳ ኣብ መንጎ እተን ውድባትና ንሓድሓደን ዝነበረ ገንፊሉ ይረአ፣ ኣብ ክንዲ ኣብ መንጎ እቲ ስርዓትን እቲ ተቃውሞ ውድባትን ዝኸውን ክብል ይደሊ። ምክንያቱ ኣብ ዝኾነ ነልዕሎ ነጥብታት፣ ንኣብነት ከም ኣገባብ ቃልሲ ክንብል ከለና፣ ገሌና ዘይብረታዊ ሰላማዊ መንገዲ ንብል፣ ገሌና ብረታዊ ሓይሊ እዩ ዘዋፅኣና ንብል፣ ገሌና ምስ ካልኦት ሃገራት ተኣሳሲርና ንስርዓት እዚ ከነልግሶ ንልና ንብል። ኣብ ሃንደበታዊ ዘረባ እውን ካልኣ ኣበሃህላ ከማን ክሳብ ምስ ሰይጣን ኮንካ ንስርዓት እዚ ዝኾነ ኮንካ ምልጋሱ ዝብል ኣዘረባታት ንሰምዕ። እዚ ግን ብወገነይ ካብ ሕፅረት ንጡፍ ዝኾነ ፅፉፍ ዝኾነ ሚዛንን መፅናዕትን ምውሳድ እዩ። ምክንያቱ ሃገርካ እቲ ክትሰርሓሉ ዘለካ ነቲ ዕላማኻ ዘይጨበጥካ፣ ዘይሓዝካ፣ ኣብ ኢድካ ዘየሎ፣ ኣብ ንኣሽቱ ነገራት እናተፈላለኻ ንሓድነትካ ዝሃሲ ባይታ ፈጢርካ ምጉዓዝ፣ ከምቲ ዝበልኩ ቀዲመ እውን ደጋጊመ፣ እቲ ረብሓታቱ ናብ ህዝቢ ወይ ናብቲ ናይ ፍትሒ ኣካል ዘይኮነ፣ ናብቲ ስርዓት ዘገልግል እዩ እቲ ባይታታት ዝምዕብል ጸኒሑ ማለት እዩ። ንሕና ይረዳኣና ኣይረዳኣና ልክዕ እዩ። ንሕና ርእይቶ ሒዝና ንቐርብ፣ ንርእይቶና እንተ ደኣ ዘየዕዊትና ኣብቲ ደንበ ተቃውሞ፣ በቲ መንገድና ንኸይድ ማለት እዩ። ግን እቲ ዝለዓለ ዕማምና ዘሎ ኣብዚ እዋን እዚ ዘይፈላልየና፣ ነቲ ስርዓት እዚ ኣልጊስካ ፍትሒ ምትካል ካብ ኮነ፣ እቲ ኣገባባት ድዩ ዋላ እቲ ካልኦት ድዩ ዝበሃል ዘሎ፣ ኣነ ኣዋሲብና ዘይንወስደሉ ምኽንያት ኣይረኣየካን እዩ። ግን ሓደ ዘሰክፈካ ኣብዚ እንታይ ኣሎ ክመፀ፣ ገለገለ ኣበሃህላታት ክሳብ ኣብ ክንዲ ምስቲ ብጻይካን ጎንኻን ዝኾነ ሃገራዊ ውድብ ምስ ግዳማዊ ወይ ምስ ጎረቤት ውድብ ኮንካ ምስራሕ ዓይነት ዝመርጽ ዓይነት ስምዒታት ክዝረብ ወይ ክኸይድ ትርኢ። እዚ ኸዓ ንኤርትራ ዘርብሓ ኮይኑ ኣይረኣየንን ንዓይ ማለት እዩ። أيضا لو رجعنا قليلا إلى الوراء، طبعا الاختلافات وفي الرأي والتجاذبات طبعا تكون أكثر فيما بيننا مما فيما بيننا وبين النظام. أحيانا نختلف في أسلوب النضال. البعض بيقول إنه تتبع أسلوب النظام اللاعنفي والآخر العنفي. وأيضا في الآونة الأخيرة أيضا بدأت تدخل العمل مع الآخر. حتى بدأت أسمع أنه حتى مع جن أحمر ممكن إذا كان في إمكانية إزالة النظام لابد أن نمشي حتى إلى هذه المستوى. ولكن في النهاية في تقييمي أو في نظري هذه هي قصر نظر وعدم تقييم للوضع تقييم جيد، وبعدها اتخاذ الأسلوب الذي يمكن أن يوصلك إلى هدفك. طبعا الاختلاف في الأمور التي نختلف عليها هي أمور صغيرة، ولكن نجعلها كبيرة، وبالتالي يستفيد منها النظام. إذن إذا كنا نحن كمعارضة أنه لا نختلف في إزالة النظام وفي بناء النظام الديمقراطي، يمكننا التوليف ما بين الأشياء، الخلافات الصغيرة التي نتحدث عنها، سواء كانت أسلوب النضال، إن كان العنفي أو السلمي أو اللاعنفي. ولكن أنا يعني لا أرى جدوى، وأنا لا أؤيد مسألة أنه العمل مع الآخر أو مع الأجنبي من أجل لإزالة النظام. هذه لا أتفق في هذا الرأي. فبالتالي يعني بدلا الاتفاق مع، لماذا لا نتفق فيما بيناتنا ونقوم بالعمل الجاد والعمل الذي ممكن أن يوصلنا إلى مبتغانا؟ فأنا أنظر إلى هذه المسألة بهذه الطريقة. شكرا. ከም ንቡር እዚ ንሕና ነካየድ ዘለና ቃልሲ ኣብ ውሽጢ ሃገር ኮንካ ክካየድ ዝግብኦ ወይ ዝነበረ ቃልሲ እዩ። ኣብ ብዙሓት ሃገራት ተርኢና፣ ዋላ በዓል ሙጋቤ ዲክቴተርስ እናተባሃሉ ከለዉ፣ ብውሕዱ ብግዙፍ ቦታ ድዩ ብፀቢብ ቦታ ዝቃለሱ ተቃወምቲ ውድባት ኮይኖም፣ እናሻዕ መልክዕ ምርጫ ኣብ ዝካየደሉ እናተቐልቀሉ፣ ኣብ ብዙሕ ምርፃማት እናኣተዉ ክቃለሱ ንርኢ ነርና። ኣባና ግን እዚ ባይታ እዚ ጨሪሹ ተነፊጉ። እንተዘይኮነ ሕቶ ዲሞክራሲ፣ ሕቶ ፍትሒ ኣብ ውሽጢ ሃገር ኮንካ ብሰላማዊ ሰልፊ ድዩ ብጠለባት ናይ ሕቶ ድዩ ሰልፍታት ፈጢርካ፣ ኣብ ምርጫታት ምጥምጣም እናገበርካ ድዩ ክግበር ዝነበሮ እዩ ነይሩ። እንተኾነ ግን ስርዓት ኣብ ሰነ 1991 ናይ ውድባት ሓሸውየ የለን ዝብል ርኩስ ኣዋጅ ምስ ኣወጀ፣ ኩሉ እቲ ዕድላት ናይ ከምዚ ዝኣምሰለ ተዓፅዩ፣ ንህዝቢ ኤርትራ ኣብ ዝረሓቐ ቦታ ናይ ስደት ኮይና ክንቃለስ ተገዲድና ንርከብ ኣለና ማለት እዩ። من الطبيعي النضال من أجل التحول الديمقراطي يجب أن يكون في داخل الوطن، حتى يعني من خلال وجود هامش بسيط. لو رأينا حتى في الأنظمة الدكتاتورية مثل أنظمة موغابي وما شابههم، يعني كان في هامش من الديمقراطية وهامش من العمل الوطني، فبالتالي المعارضة التي تريد أن تغير النظام من نظام مستبد إلى نظام ديمقراطي وبسط سيادة القانون كانت تعمل من الداخل، ولكن نحن لسوء الحظ إنه النظام المستبد في إريتريا لا يسمح بذلك. حتى في فجر التحرير، يعني، قام بإقفال هذه الباب بمقولته الشهيرة أنه انتهت لعبة التنظيمات. فبالتالي هذا حزنا أوجدنا أن نعمل من خارج الوطن، وإلا النضال من أجل التحول الديمقراطي والنضال من أجل قانون هو من خلال مطالبات، من خلال مظاهرات، من خلال تقديم طلبات. كان يجب أن يكون، من الطبيعي هو أن يكون من الداخل، ولكن نحن لسنا، أصبحنا استثناء في هذه المسألة، لأنه محرومين من دخول الوطن، فبالتالي أصبحنا نعمل من مكان غير طبيعي لهذا النضال، واللي هو الخارج. ሽኩረን። ንርእሲ እቲ ድሕሪ ርኢና እቲ ናፅነታዊ ቃልሲ ክብገስ ከሎ መጀመርያ ንርእሱ ብሰላማዊ መንገዲ ኣብ ከተማታት ኤርትራ ኮይኑ እዩ እቲ ቃልስታት ተጀሚሩ። ብምእሳር ብምፍታሕ እናበለት ህዝብና ኣብቲ ግዜ እቲ ይቃለሰሉ ነይሩ። ስርዓት እዚ ግን ነዚ ከምዚ ዝኣምሰለ ዕድል እውን ዘይህብ ስርዓት እዩ። ምክንያቱ እንኳን ዶ ተቃዋሚ ተደሊኻስ ብጥርጠራታት ጎዳጉዲ ዝኣተው ፍትሒ ከይቀረቡ ብገሮም ዝሓቅሉ ዘለዉ ዓይነት ስርዓት እዩ። ስለዚ ዘይንቡራዊ ስርዓት ተራእዩ ዘይፈልጥ ሰይጣናዊ ስርዓት ከም ምኳኑ መጠን ነቲ ቃልስና ናብ ርሑቕ ናይ ቃልሲ ቦታታት ክሰፍር ገይርዎ። እዚ ከዓ ነቲ ዕድመ ናይ ቃልሲ ጉዕዞና ከማን ግደ ኣለዎ፣ ከናውሕን ከዳኽሞን ይረአ ኣሎ ማለት እዩ። እዚ እውን ሓደ ነጥቢ ንርእሱ ረቋሒ ነጥቢ እዩ። النضال من أجل الاستقلال، حتى النضال من الاستقلال في إريتريا بدأ سلمي في الداخل، ولكن عندما تعذر عمل ذلك من الداخل تحول إلى مكانه الطبيعي، إلى أدغال وجبال إريتريا. ولكن لو عدنا إلى نظام أسمرة، هو نظام يعني مستبد، لا يوجد له مثيل، لأنه لم يسمح بهذه المسألة، ناهيك أنك أن تطالب وأن تتظاهر وأن تعمل، حتى لو يعني ممكن يحاكمك ويسجنك على نياتك، إنه يعني ممكن نقول أنت عندك يعني نية أن تقوم بعمل معين، فبالتالي هذا أوجدنا يعني أن نكون مكان في الخارج، ووجودنا في الخارج طبعا هو كان تسبب في شيئين. السبب الأول كان إطالة عمر النظام، والسبب الآخر أيضا إلى إضعافنا كمعارضة. هذه كلها الأشياء أتت نتيجة أنه يعني موقعنا النضالي هو في موقعه غير طبيعي. شكرا. ስለዚ እቲ ኣብዚ ከም ተቃውሞ ደንበ ብዝያዳ ንሕና ክንሪኦ ዘለና ወይ ከዓኒ ክነራግፆ ዘለና ክልተ ዓበይቲ ነጥብታት ናይ ዓወት መስርሕ ክንራግፅ ክንክእል ኣለና። እሳቶም ከዓ እንታይ እዮም ዝብል እምነት ኣለኒ። ሓደ ህዝብኻ ከመይ ጌርካ ትጥርንፎ፣ ከመይ ጌርካ ነቲ ስርዓት ካብ ህዝብኻ ትንፅሎ። ስለዚ እዚ ህዝባውን ዲሞክራሲያውን ስዕረት ይኸውን ኣሎ ማለት እዩ። ኣብቲ ካልኣይ ከዓ ዲፕሎማስያዊ ስዕረት ወይ ከዓ ዲፕሎማስያዊ ዕብለላ ዘለዎ ስራሕ ከመይ ንሰርሕ። እዚ ሓደ ካብቶም ክልተ ዓበይቲ ነጥብታት፣ ህዝብኻ ኣብ ጎንኻ ምስፋር፣ ንቕሓት ህዝብኻ ሓፍ ኣቢልካ ኣብ ጎንኻ ምስፋር እውን ካብ ስርዓት ምንፃልን፣ ኣብ ደገ ድማ ዲፕሎማስያዊ ስራሓትካ ነቲ ስርዓት ክፉእናን ማለት ገበናቱ እንዳነፀርካ ካብ ዓለም ካብ ዝምድናታት ምስ ሃገራት ምንፃል። እዞም ክልተ ነገራት እዚኣቶም ኣብ ደገ ኮንካ እቶም ዝለዓሉ መሳርሕታት ገርና ክንዛረበሎም ክንሰርሓሎም ዘኽእለና ባይታ ክንፈጥር ግድነት የድልየና ኣሎ ማለት እዩ። كمعارضة طبعا يجب أن يرتكز نضالنا على شيئين، أو أن نتبنى استراتيجيتين. الاستراتيجية الأولى هو طبعا القيام بحشد الشعب إلى جانب المعارضة، أي يعني حرمانه من الشرعية الشعبية. وبالتالي هذه هي النقطة الأولى. والنقطة الثانية أيضا التحرك الدبلوماسي، كشف النظام في كل المحافل الدولية وهزيمته دبلوماسيا. فهذه الاتجاهين يجب أن نتحرك فيه قوة. ሽኩረን። እዚ ንክንገብር ልክዕ እዩ። እቲ ቀዳማይ ኣብ ኢድና ዘሎ ነገር፣ ባዕልና ክንገብሮ ንኽእል ነገር፣ ዋላ ሓደ ክልክለና ዘይክእል ነገር፣ ሓደ ሃገራዊ ፅላል ብሓደ ኣፈኛ ዝኸይድ ሃገራዊ ፅላል ምፍጣር እቲ ቀዳማይ ነቲ ንደልዮ ህዝባውነት ምጥርናፍ ይኹን ዲፕሎማስያውነት ተጠማትነት ምሕዳር ዝሕግዘና እዩ። ልክዕ እዩ። ኣብዚ ግዜ እዚ ብረት ዝብል ኣረኣእያታት ኣሎ። ብረት ከም ከም ሓደ መሳርሒ ናይ ቃልሲ ኣብቲ ብረታዊ ቃልስና መዋእል ዝነበረ ጸላኢ ዝሰጎሉ ዓይነት መሳርሒ እዩ ዝያዳ ዝረአ። ኣብዚ ናህና ጉዳይ ግን ተገዲድና እንተደይኮይኑ እቲ ዝበለጸ መቃለሲ ወይ እቲ ዘላቂ ፍታሕ ከምጽእ ዝኽእል ዓወት እዞም ክልተ ዝበልክዎም እዮም። ህዝባዊ ኣብ ህዝብኻ ትዕወተሉ፣ ኣብ ዲፕሎማሲኻ ትዕወተሉ፣ እዚ ከዓ ዘላቂ ፍታሕ ከምጽእ ዝኽእል ዓወት እዩ ማለት እዩ። ብዝተረፈ ግን ብረት ንብል ኣብዚ እውን ንፈላለየሉን ብሓይሊ ኮይኑ ኣይሰምዕን ንብለሉን ኣለና። ብረት ግን ብዓመፅ ስለ ዝኸይድ ብዓመፅ ዘልገስካዮ ብዓመፅ ከልግሰካ ዕድል ዝህብ ወይ ንድሕሪት ዝመልሰካ ኣገባብ ኣቃልሳ እዩ። ተዓሚፀ ዝብል ዘለዋ ሃገር ከዓኒ ሰላም ክትነብር ኣይትኽእልን እያ ማለት እዩ። ስለዚ እቲ ናይ መጨረሻ ናይ ዲክቴተርስ ምንብርካኽ ብህዝባውነትን ብዲፕሎማሲያውነትን እንድሕር ደኣ ተሳሒሩ እዩ ዘላቂ ፍታሕ ክበሃል ዝከኣል። ነዚ ከስርሐና ዝኽእል መሳርሒ ከዓ ጥርናፌና እዩ ዝብል ርእይቶ ኣለኒ። እዛ ነጥቢ እዚኣ ክዓጽ ማለት እዩ። ولكن للقيام بهذه الاستراتيجيتين، يعني، في شيء موجود في إيدنا لا يمكن أن ينزعه مننا أحد، ولدينا القدرة القيام به، وهو إقامة مظلة وطنية واحدة تتحدث باسم الإريتريين وتقوم وتتحرك باسم الإريتريين بطريقة موحدة. فبالتالي هذه أيضا تكون عامل مساعد أيضا للاستراتيجية الثانية التي هي الاستراتيجية الأولى اللي هي حشد الجماهير وتوجيهها اتجاه العدو الرئيسي لها، والقيام بعمل دبلوماسي مساعد لهذه الأعمال. أسلوب النضال طبعا، في أسلوب نضال في المرحلة الأولى لنضالنا نحن طبعا لابد أن كان لدينا أن نحمل السلاح، لأنه ما كان يواجهنا كان بعد أن تعذرت كل المطالبات والنضالات السلمية، أكرهنا وأيضا صعدنا الجبال وافترشنا الأرض والتحفنا السماء من أجل إخراج العدو من كل إريتريا. فبالتالي أما في النضال الثاني اللي هو إزالة النظام الدكتاتوري، هذا يحبذ أن يكون النظام، يعني هذا النضال طبيعته أن لا تكون عنفية، لأنه ما تزيد بالعنف أيضا يعني يولد العنف، وبالتالي دوامة العنف تستمر. فإذا كان حيكون إنه إزالة النظام ثم بناء نظام ديمقراطي وبسط الأمن والاستقرار في البلد، فبالتالي هنا يجب النظام الذي يأتي من خلال النضال، العمل في، أو أي تحقيق هذا الهدف من خلال العمل السلمي له يعني ديمومته وله استمراره. فبالتالي أنا أحبذ هذه الأشياء. ولكن في الجانب الثاني أيضا حتى إذا كان حصل حمل السلاح هذا يعني يكون مكرهين ودفاعا عن النفس يكون يحمل هذا السلاح وليس كخيار لإزالة النظام. فبالتالي أنا أميل إلى إزالة النظام من خلال العمل المدني السلمي. ኣብዚኣ ከይጠቐስኳ ንእሽተይ ከይሓልፍ ዘይደሊ እንታይ እየ፣ ኣብዚ እዋን እዚ ልክዕ እዩ ካብቲ ዝሓለፈ መድረኻት ኣብ ዝሓሸ መድረኽ ከም ንርከብ ይኣምን ይረአየኒ። ምኽንያቱ ሓደ ስጋብ ልዕሊ 20 ዝኾና ውድባትን ሽዱሽተ ዝኾና ሲቪካውያን ማሕበራትን ዝጠርነፈ ባይቶ ኣለና። ነዚ ክረዲት ሂብናዮ ክንሓልፍ ግድነት እዩ። ምኽንያቱ እቲ ናይ መወዳእታ ኣፈኛ ሃገር ዝበልክዎ በዚ መስርሕ እዚ ጌርካ ተኣትዎ ከም ምዃኑ መጠን፣ እዚ ሓደ ካብቲ ኣብ ምስጋና ወይ ከዓኒ ኣውንታዊ ኮይኑ ክምዝገብ ክጥቀስ ዝግብኦ ነጥቢ በፃሕናዮ ስለ ዘሎ፣ ኣብቲ እቲ ኩነታት እናረኣናዮ ንኸይድ ዘለና ምዃኑ ዘነፅር እዩ። ብዝተረፈ እተን ካልኦት ውድባት እውን እናተጠርነፋ ካብ ዝተፈላለየ ውድባት ናብ ክልተ ብሎክ ናብ ከምዚ ዝኣምሰለ ይኣቱ ስለ ዘሎ፣ ተስፋ ገብር ኣነ እዚ መድረኽ ድሕሪ 30 ዓመት ገለ ምሂርና እሞ ኣብ ሓደ ንሃገርን ንህዝብን ዘቐደመ መስርሕ ቀዳምነት ዝህብ፣ ኩሉ ግርጭታትና ከዓ ቀዳማይ ቦታ እቲ ምስቲ ስርዓት ዘለና ዝገብር ኮይኑ ከንፀባርቀሉ ዝኽእል መድረክ ክንፈጥር ክነዕውት እትስፎ ማለት እዩ። እዚኣ ምሳኻ ግርማይ ደርጉማ እሞ ድሓር ናብታ ናይ ካልኣይ ትላሃኒ ክነጥር እየ። ولكن أود أن أذكر هذا الشيء لأنه الوضع ليس هو كله قاتم، ولكن اليوم نحن نوجد في وضع أفضل. على الأقل اليوم توجد لدينا 16 تنظيمات سياسية وأربع تنظيمات مدنية تحت مظلة المجلس الوطني من أجل التغيير الديمقراطي، ويجب أن نشيد بهذه المسألة وأن ندفع بهذا المجلس إلى الأمام. فبالتالي ليس الوضع هو كله يعني سلبي. اليوم نحن، أقول وأؤكد، نحن في وضع أفضل، يعني بدأنا نتجه أو نخطو خطوات في الاتجاه الصحيح لإقامة المظلة الوطنية ودفعها إلى الأمام. ካብዚ ሓሊፈ እዚ ከምዚ ዝኣምሰለ ነገራት ኣብ ንዕውተሉ ግዜ ኩሉ ግዜ ጉዳይ ዝምድና ምስ ግዳማዊ ሓይሊ ዝብል ነጥቢ ትንክፍ ኣቢለ ክሓልፍ ይደሊ። ንሱ ከዓ እንታይ እዩ? ልክዕ እዩ፣ ዝምድና ምስ ዝኾነ ሓይሊ ዋላ ብረታዊ ቃልስና እውን ብዘይ ዝምድናታት ምስ ሃገራት፣ ብዘይ ሓገዝ ሞራላዊ ይኹን ንዋታዊ ካብ ሃገራት ኣይተዓወትናን። ስለዚ እዚ ከም ዝኣምሰለ ዝምድና ምስ ጎረባብቲ ሃገራት ወይ ምስ ጎረባብቲ ሓይልታት ክትጎስዮ ዘይትኽእል ወይ ከዓ ኣገዳሲ እዩ። እንተ ብመንሃሪ ቦታ፣ እንተ ብሞራላዊ ይኹን ብነገራዊ ሓገዝ፣ ብሓፂሩ ኢድ ኣእታውነት ዘየጠቓለለ ወይ ንኢድ ኣእታውነት ኣፍ ደገ ዘይከፈተ፣ ብነፃ ኤርትራዊ ሓንጎል፣ ብነፃ ኤርትራዊ ዓቕሚ፣ ብነፃ ኤርትራዊ መደብ ዝኸይድ ቃልሲ ዝሕግዝ ዝኾነ ደገፍ፣ ዝኾነ ዝምድና ክንፈጥር ናይ ግድን ጥራሕ ድልየትና ዘይኮነስ ኩነታት ዝግድደና ምዃኑ እውን ንፁር እዩ ማለት እዩ። ኣብዚ ግን እቲ ሓደ ኣብዚ ከተኩረሉ ዝደሊ እንታይ እየ፣ ዝኾነ እንገብሮ ዝምድና ብውድባዊ ደረጃ ዘይኮነ ብሃገራዊ ኣፈኛ ኣካል ደረጃ ክኸውን ከሎ፣ ከም ኤርትራውያን ከም ተቃውሞ ደንበ መንነትና ዘነፅር፣ ተሰማዕነት ዘውህብ፣ ህዝብና እውን ተስፋታት ዘስፍን ስለ ዝኾነ እቲ ንገብሮ ዝኾነ ዝምድና ብጥርኑፍ ሓይሊ ብሓደ ኤርትራዊ ገፅ ሒዙ ዝኸይድ ሓይሊ ክኸውን፣ እዚ ንሓና ክዕውተና ዝኽእል እሞ እዚ ንክጠቕሶ ዝፀናሕኩ ናይ ባይቶ ምቋም ይኹን ካልኦትን ዘለዋ ናብ ከምዚ ንኽኣቱ ናይ ኩልና ፃዕሪ፣ ናይ ኩልና ሓላፍነት፣ ናይ ኩልና ተረድኦ ክኸውን እውን ንእግረ መንገዲ ኣብዚ ክትስፎን ክላቦን ይደሊ ማለት እዩ። أيضا أود أن أتطرق إلى مسألة التحالف مع القوى الخارجية، سواء كانت من دول الجوار أو دول المنطقة. طبعا التحالف هو يعني شيء طبيعي، كان في السابق ويجب أن يكون اليوم يكون أيضا موجود. والتحالف يعني أن يكون عندك علاقات دبلوماسية، علاقات سياسية، وعلاقات اقتصادية وإلى آخره. ولكن هذه العلاقات يجب أن لا تمس الخط الأحمر اللي هو السيادة الوطنية والاستقلال الوطني والقرار السياسي الوطني. بعيد عن هذه المسألة، حفاظا على هذه المسألة، من أجل هذه القضية يمكن أن تتم التحالف، وهذه هي يعني موجودة وكانت وحتظل وحتكون أيضا في المستقبل، ولم تكن منبوذة ما لم تكن تتعدى على مصلحة الوطن وما لم تكن تتعدى على سيادة الوطن. دي جانب. الجانب الآخر أيضا يجب هذا التحالف أو العلاقة مع الأجنبي يجب أن لا تكون من خلال تنظيمات، يعني كل بمفرده وكل باتجاهه. يجب أن تكون من خلال الجسم الواحد الذي تحدثت عنه، يكون جسم إريتري يمثل كل الإريتريين ويتحالف ويتفق مع الآخرين باسم كل الشعب وكل الإريتريين. فأنا أيضا أود أن أذكر هذه المسألة، يجب أن تتم بهذه الطريقة وليس بطرق أخرى، من خلال تنظيمات كل بمفرده، أو يعني من خلال اتفاقيات غير واضحة. يجب أن لا تكون هكذا، يجب أن تكون واضحة، لا توجد فيها مساومة بالوطن، ولا تكون كل باتجاهه. عند هذه الحالات لا أرى فيها قدر. ሽኩረን ሓው ግርማይ። እዚ ምጥርናፍ እዚ ምናልባት ኣነ ኣብ ውድባት ጥራሕ ኣተኪረ ዝዛረብ ዘለኹ ስለ ዘምስል ወይ ብከምኡ ክግንዘቦ ዝኽእል ኣካል ክህሉ ስለ ዝኽእል፣ ብጠቕላላ ህዝቢ ኤርትራ ኣብ ደገ ዘሎ ሲቪካውያን ማሕበራት ይኹን ወይ ዝተፈላለየ ምሁራን ይኹን ገለ ብምሉኡ ናብዚ ከምዚ ዝኣምሰለ ሃገር ሰንተር ወይ ሃገራዊ ማእከል ተባሂሉ ክረአ ዝኽእል ጥርናፈ ዝዕድም ኣተሓሳስባ እዩ ክነንግስ ኣነ ዝዕድም ዘለኹ ማለት እዩ። ምክንያቱ ኤርትራዊ ክበሃል ከሎ ኣፈኛ ኣለዎ። ኣፈኝኡ ከዓ ንገለ ውድብ ወይ ንገለ ፍሉይ ዘይኮነሲ ንኤርትራዊ ኣብ ደንበ ተቃውሞ ዝርከብ ኣብ ደገ ተባሂሉ ዝፅዋዕ ዝኾነ ስም ክትቦ ትኽእል። ነዚ ክንፈጥር ክንክእል ኣለና። እዚ ከዓ 30 ዓመት ዝኸድናዮ ጉዕዞ ብዙሕ ስለ ዝኾነ፣ ኣብ ሓፂር ግዜ ክፍጠር ተረድኦታ ክንሕድረሉ ዝግባኣና እዩ ዝብል እምነት ኣለኒ። እዚኣ ከም ነጥቢ ጌርካ፣ ስለዚ መንእሰይ ብሓፂሩ ካብቲ ሓደ ኣካል ናይዚ እዩ ማለት ኣብ ዝተፈላለየ ስርዓት ኣብ ዝተፈላለየ ሲቪካዊ ማሕበራት ዝርከብ መንእሰይ እውን ኣብዚ ዓውዲ እዚ ክፀምድ ወይ ኣብዚ ዓውዲ እዚ ክጥርነፍ ሓደ ካብቲ ፃዕርታት ክካየደሉ ዘለዎ ምዃኑ እውን ይረኣየኒ። ተንኪ። ናባኻ ግርማ። طبعا عندما أتحدث لبناء المظلة الوطنية، يعني قد أكون تحدثت كثيرا أو في كلامي قد تكون تناولت بس التنظيمات، ولكن لا أعني فيه التنظيمات فقط، إنه هذا التجمع أو هذا المظلة يجب أن تكون لكل الإريتريين، الإريتريين النخب، المتعلمين، التنظيمات، المجتمع المدني، التنظيمات الفئوية، سواء كان الشباب والمرأة ورجال الدين، وكل هذه الاتجاهات يجب أن تمثل في هذه المظلة الكبيرة. حتى الاسم ممكن يأخذ اسم مظلة، يعني اسم يشمل كل الإريتريين بشتى مناحي، يعني من شتى مناحي الحياة ومن مختلف الاتجاهات، لكن الاسم يكون يحويهم أو يشمل كلهم. هذا اللي أردت أن أقصده عندما أقول المظلة لكل الإريتريين، أعني بكل الإريتريين، ليس التنظيمات السياسية أو التنظيمات المجتمع المدني فقط، بل كل الإريتريين الموجودين في الخارج بمختلف اتجاهاتهم وبمختلف مشاربهم وبمختلف ألوانهم السياسية وبمختلف دياناتهم وبمختلف تنظيماتهم الفئوية. وشكرا. ምክንያቱ እቲ ሕጂ እንገብሮ ዘለና ቃልሲ ኣብ መጻኢት ኤርትራ ዓብዪ እምነ መሰረት ዝተክል፣ ኣብ ሓድነትና ኣብ ምትእምማንና ዓብዪ እምነ መሰረት ዝተክል ስለ ዝኾነ እሞ ንግዜያዊ ዓወት ዘይኮነስ ንውሉድ ወለዶ እናዓበየ እናማዕበለን ዝኸይድ ፖለቲካዊ ቅርሲ ኮይኑ ክቕፅል ስለ ዝኾነ ኤርትራዊ ኣብዚ እዋን እዚ ነቲ ፅባሕ ዝደልያ ኤርትራ ንኽሃንፅ ካብ ሕጂ እቲ ዘድሊ እምኒ መሰረት ከንብር ይግብኦ። ካብቲ እምኒ መሰረታት ሓደ ከዓ እዚ ናትና ጥርናፈ እዩ ክብለ ደሊ ማለት እዩ። ናባኻ ግርማ። النضال الذي نقوم به اليوم هو بمثابة وضع حجر زاوية لبناء إريتريا الحديث، فبالتالي يجب الكل أن يشترك في بناء وضع حجر الزاوية لبناء إريتريا حتى تكون إنه الوحدة يعني شاملة وجامعة، وتكون بنيت أيضا من كل الاتجاهات الإريترية. ካብኡ ሓሊፈ ሓንቲ ነጥቢ ክጠቕሳ ደሊ፣ ቅድሚ ናብ መዛዘሚ ገፀይ ምኻደይ፣ ሰራዊት ኤርትራ ናይ ህግደፍ እዩ ዝብል ኣዘራርባታት ንብዙሓት ይፈላልየና ወይ የካትዓና እዩ ማለት እዩ። ኣብዚ ኣነ ክብሎ ዝደሊ ናተይ ርእይቶ፣ ሰራዊት ኤርትራ ሓደ ትካል ናይ ኤርትራ እዩ። ብዙሓት ትካላት ኣብ ኤርትራ ኣብዚ እዋን እዚ ከም ዘለዉ ክንኣምን ይዕድም። ግን ኣየኖት ትካላት እዮም እቶም ብናይ ህግደፍ ተነቢቦም ጽባሕ ንግሆ ከልግሱ ዘለዎም? ኣየኖት ትካላት እዮም ከ ሪሃቢሊቴትድ ኮይኖም፣ ማለት ናብ ረብሓ ህዝቢ ዘገልግልሉ ምትዕርራያት ጌርካ ክቕጽሉ ዘለዎም ክንፈላሊ ክንክእል ኣለና። እንተደይኮነ ግን ከም ሓደ ኣብ ሓደ ዘንቢል የእቲና ኩሎም ትካል ናይ ሻዕብያ ወይ ናይ ህግደፍ መሳርሒ ዝጸንሑ ኢና ንገልጾም። ክሳብ ናይ ሰራዊት ናቱ እዩ እንድሕር ክንብል ኮይንና፣ እቲ ህዝቢ ናቱ እዩ ማለት እዩ ክኸውን ኣብ መደምደምታ እቲ ሎጂክ ናብኡ ክመርሓና። በቃ ኣብዚ ኣነ ክንግደሰሉ ወይ ከዓ ክንግምዘቦ ዝግብኣና ዝብሎ፣ ሰራዊት ኤርትራ ሰራዊት ሃገር እዩ። ጽባሕ ንግሆ እውን እቲ ለውጢ ዝለዓለ ደረጃ ምናልባት ብኡ ክመጽእ ዝብል ትጽቢት ኣለና ኣነ። ምኽንያቱ እንታይ ኣረኣእያታት ዘለዎ ምዃኑ ነፍሲ ወከፍ ሰብ ኣይንፈልጦን ኢና። ግን እቲ ናትና ሕጽረታት እንታይ እዩ? ሰልኩ ናብታ ሃገር፣ ስርዕ ናብቲ ውሽጢ ሃገር ክንገብር ጨሪስና ስለ ዘይበቃዕና፣ እሞ ብጂኦግራፊያዊ ኣቀማምጣና እውን ኣብ ርሑቕ ስለ ተቐመጥና፣ ኩሉ እቲ ሰራዊት ወይ እቲ ህዝቢ እንታይ ይብል፣ እንታይ ይጽበ፣ ብወገንና ካባና እንታይ ይጽበ፣ ንሕና ከ እንታይ ክንምልሽ ኣለና ዝብል ናይ ቀረባ መጽናዕቲ፣ ናይ ቀረባ ሓበሬታ፣ መዓልታዊ ኣፍልጦ ንሰንቕ የለናን። እዚ ኸዓ እቲ ዝለዓለ መሳርሒ ዝብሎ ኣብ ፖለቲሻን ዝዛረቡ ከለዉ ኩነት ድኽመትን ሓይልን ጸላኢኻ ምፍላጥ እዩ። ስለዚ ንሕና ግን ከም ተቃውሞ ደንበ ነዚ ዕድል እዚ ዳርጋ ኣይበጻሕናዮን ወይ ከዓ ብሓጺሩ ብኣድማዒ ደረጃ ንሰርሓሉ የለናን ይብል ማለት እዩ። ኣብዚኣ ትሕጽራዮ እሞ ዳሕራይ ምሳኣ ክውስኸላ እየ ግርሜ ናባኻ። النقطة الخلافية الأخرى هو الجيش الإريتري. الجيش الإريتري هو أحد مؤسسات الدولة الإريترية. أيضا يعني هو مؤسسة، فبالتالي كثير من المؤسسات الإريترية الموجودة غدا عندما نأتي إلى إريتريا قد تحتاج إلى إعادة تشكيلها وإعادة هندستها، ولكن نحن إذا قلنا اليوم إنه الجيش هو تابع للنظام، أيضا قاعدين نقر إنه أيضا هو طالما هو جيش من أبناء من الشعب، قاعدين نقول إن الشعب أيضا هو تابع للنظام. ولكن أنا أؤمن إنه الجيش الإريتري يعتمد عليه أيضا للإتيان بالتغيير الديمقراطي، فبالتالي في هذه المسائل يجب أن نقيم الوضع بخصوص الجيش ووضعه كمؤسسة وطنية يحتاج إلى قراءة متأنية وأن نقوم بإصدار أحكام بخصوصه، لكن بطريقة إنه وضعه في خانة إنه هو تابع للنظام، لا طريقة مجزية ولا صحيحة. أيوة. እወ፣ ማለት እንታይ ክብል ደልየ፣ ኣብ ዝሓለፈ እዋን ምስዚ ናይ ኢትዮጵያ ጉዳይ ተተሓሒዙ፣ ነቲ ሰራዊት ከም ናይ ህግደፍ ብምውሳድ፣ ሰራዊት ኤርትራ ክሳብ ጀኖሳይድ ፈጺሙ ዓይነት ካምፔይን ብሰፊሕ ኤርትራዊ ሓይሊ ክካየድ ተሰሚዑ ነይሩ። እዚ ግን ሳዕቤናቱ ዘይምርዳእ እዩ ዝብል ርእይቶ ኣለኒ። ምኽንያቱ መጀመርያ ኣብቲ ግዜ እቲ እውን ኢንተርቪው ገይረ ነይረ ኣነ፣ እቲ ሰራዊት እቲ ተገዲዱ ክሳብ ኣብቲ ትሕቲ እቲ ስርዓት ዘሎ፣ እቲ ስርዓት ዝበሎ ፈጺሙ ክነብር ዘለዎ ሰራዊት እዩ። እንተደይኮነ እቲ ሃገር ክገድፋ ኣለዎ ማለት እዩ። እዚ ከዓኒ ብተግባር ኣይንጽበዮን፣ ክገብሮ እውን የብሉን ዝብል እምነት ኣለና። ኣነ ኩሉ መንእሰይ እናገደፈሉ ስለ ዝወፀ ከማን ገፊሕዎ ድላዩ ክገብር ዕድል ረክብ ማለት ስርዓት ማለት እዩ። እቲ ግዜ እቲ ጀኖሳይድ ክበሃል ከሎ ዝኾነ መጽናዕቲ ተገብረን ነይሩ። ግን ብውሕዱ ብውሕዱ ጀኖሳይድ ክትብል ከለኻ ተራ ቃል ኣይኮነን። ጀኖሳይድ ፈፂሙ ሰራዊት ኤርትራ እንድሕር ትብል ኮንካ ከዓ ጀኖሳይድ ፈፂሙ ህዝቢ ኤርትራ ትብል ኣለኻ ማለት እዩ። ኣብቲ ሎጂክ ናቱ እንድሕር ኣቃሊልኩም ወይ ተኸታቲልኩም ኮንኩም ኣብ ዝሓለፈ 2 ወርሒ ይኸውን ምዕራባውያን ኣሜሪካ ሓዊስካ ንቀዳማይ ውግእ ዓለም ናይ ኣርሜንያ ህልቀት ብቱርኪ ተኻየደ ብኦቶማን ኢምፓየር ጀኖሳይድ ክፅዋዕ ኣለዎ፣ ጀኖሳይድ ክፅዋዕ የብሉን ተባሂሉ እቲ ምስ ተላዕለ ኣርዶጋን ናይ መራሒ ናይ ቱርኪ ንሱ ይኮነን ውዒልዎ፣ ንዑ ይኮነን ከም ሰብ ዝሕተት ዘብሎ ኣሎ። ግን ነቲ ህዝቢ ጀኖሳይድ ቱርኪ ጀኖሳይድ ፈፂማ ክበሃል እንድሕር ኮይኑ ንሓዋሩ ኣብ ደብተር ናይ ዓለም ኣብ ሰነዳት ናይ ዓለም ዝኣቱ ተግባራት እዩ። ስለዚ ንሕና ብሃንደበታዊ ዘረባና ንህዝብና ከም ጀኖሳይድ ዝፈፀመ ጌርና ነቲ ስርዓት ንረክብ ዘለና መሲልና ወይ ከዓ ነቲ ስርዓት ንውንጅል ዘለና መሲልና ክንዛረብ ከለና እቲ ለጋሲ ናይቲ ከም ዝኣምሰለ ተግባራት ኣብ ህዝብና እዩ ዝተርፍ። ስርዓት ክኸይድ ፅባሕ ንግሆ፣ ኢሳያስ ክኸይድ ፅባሕ ንግሆ። ኤርትራ፣ ህዝቢ ኤርትራ ኣብ ህዝቢ ትግራይ ወይ ኣብ ህዝቢ ኢትዮጵያ ጀኖሳይድ ኣብዚ ዓመት እዚ ፈፂሙ ዝበሃል መስከርቲ ኮይንና ቀሪብና ማለት እዩ። መጀመርያ ትግራይ ኣካል ኢትዮጵያ እያ። ክሳብ ሕጂ ከም ሃገር ዝኣወጀቶ የለን። ብኤርትራዊ ኣተሓሳስባታትን ብኤርትራዊ ቋንቋታት ግን ዲፋክቶ ሃገር ጌርና ኢና ክንዛረብ ፀኒሕና። እዚ ከዓ ንርእሱ ነቲ ስርዓት ንምንታይ ኢዱ ኢልና ንኹንኖ? ንሕና ከዓ ክሳብ ንህዝብና ጀኖሳይድ ፈፂሙ ዝብል ምስክር ሒዝና ኢድና ነእቱ ነርና ማለት እዩ። ስለዚ ኣነ እዚ ኤርትራዊ ከቃልበሉ ኣለዎ። ምሁራት ኤርትራውያን እውን ነዚ መልሲ ክህብሉ እዩ ዝግብኦም፣ መፅናዕቲ ገይሮም። እንተኾነ ግን ብዓለም እውን ተመርሚሩ ኣብ እቲ ቦታቲ ጀኖሳይድ ከም ዘይተፈፀመ ተረጋጊፁ ኣሎ ማለት እዩ። እንተዘይኮነ ግን እቲ ንሕና ሒዝናዮ ንኸይድ ነበርና መንገዲ ብጣዕሚ ሕማቕ መንገዲ እዩ። ንሃገርናን ንህዝብናን ኣብ ሕማቕ ታሪክ ከእቱ ዝኽእል መዐቀንታት ኢና ክንህቦም ፀኒሕና እሞ እዚኣ እውን ክትንክፋ ደሊ ከነቃልበላን ክንመያየጠላን ከዓ ይፅውዕ ማለት እዩ። ተንክ ዩ። ናባኻ ግርማ። في الحرب الإثيوبية الأخيرة، طيب، يعني سمع كثيرا إنه الجيش الإريتري قام بإبادة، وهذا الكلام يعني تداعياته كبيرة وخطيرة، ويجب أن نفكر جيدا قبل أن نصرح بهذا الكلام، لأنه كثير مننا قام بمثل هذه التصريحات. لكن الجيش الإريتري طبعا دخل في الحرب الإريترية الإثيوبية مكرها، وإذا لم يدخل مكرها أيضا، الشيء الذي يجب أن يفعله هو ترك الجيش والهروب إلى الخارج، وهذا ما لا نريده، لأنه يدع يعني مجال واسع للنظام حتى يعمل ما يريد. إن الجيش الإريتري قام بإبادة أيضا تعني أن الشعب الإريتري قام بإبادة، فبالتالي هذه كلمات خطيرة يجب أن لا نطلقها على عواهنها. يجب أن نقوم بدراسة وتفحص هذه المسألة قبل أن نقول هذا الكلام. حتى إذا رأينا في تركيا، طبعا كان حدث في فترة من الفترات أنه كان حراك من اتجاهات أوروبية أن تدع تركيا أنه قامت بإبادة جماعية في أرمينيا، في الأرمن. وبالتالي طبعا أردوغان وقف ضد هذه المسألة بكل ما لديه، لأنه ليس لسبب واحد، لأنه هو لم يحضر هذه المسألة ولم هو يكون منفذها، لكن إذا كان وضعت تركيا في قائمة سوداء تخص بجريمة إبادة، هذه حتكون مسألة أبدية وحتعاني منها الشعب التركي. فمن هذا المنطلق قام. أيضا نحن اليوم عندما نتحدث بخصوص هذه المسألة لازم أن نفكر في هذه المسألة جيدا. فأيضا التجراي طبعا هم يعني دولة إثيوبية، يعني هي جزء من الدولة الإثيوبية، ولكن نحن نتحدث كأنه هي يعني دولة يعني مستقلة وذات سيادة، وهذا أيضا هو في حد ذاته تدخل في شؤون الغير. إذا كان كنا نعيب على النظام في تدخله أيضا، ألا يعني هذا أننا أيضا نتدخل في شؤون الآخرين؟ لكن أنا أقول هنا يجب الإريتريين، طبعا هو بيقول، الأخ بيقول أنه لم تثبت الإبادة، ويجب الإريتريين المثقفين والمتعلمين أيضا أن يقوموا بدورهم لدحض هذه المسألة ولتفكيك هذه المسألة، أنه عدم قيام الجيش الإريتري بإبادة جماعية أو بإبادة في إقليم تجراي. ሕጂ እንድሕር ርኢና፣ ኣብ ጎግል እንድሕር ርኢኹም፣ ኣብ ዝኾነ እንድሕር ኣቲኹም ሎሚ፣ እቲ ናይ ቱርክ ዝጠቐስክዎ፣ ታርኪሽ ኢምፓየር፣ ኦቶማን ኢምፓየር ዝብል ዝጠቐስክዎ፣ ንኣብነት ኣብ ዝኾነ ተኣትኩም ጀኖሳይድ ከም ዝፈጸመት ቱርኪ ሕጋውነት ለቢሱ፣ ኣብ ዝኾነ እንድሕር ሊትሬቸር ናይ ግዜያዊ ስታት ርኢኻ፣ ብዛዕባ እቲ ግዜ ክትዛረብ ከለኻ፣ ቱርኪ ኣብ ኣርሜንያ ልዕሊ ሚልዮን፣ ኣብ መንጎ ሚልዮን 2 ሚልዮን ህዝቢ ዘህሊቓ ጀኖሳይድ ፈጺማ ተባሂሉ ተመዝጊቡ፣ ተሰኒዱ ትረኽቦ ማለት እዩ። እዚ ከምዚ ዝኣምሰለ ንዘለኣለም ዝኸይድ ናይ ገበን ፍርዲ ኣብ ልዕሊ ህዝብና ክፍረድ ዘኽእል ባይታ ባዕልና ክንጽውዖ፣ እዚ ኮንሽስሊ ክንሪኦ ዘለና ስለ ዝኾነ እየ ጠቒሰዮ ማለት እዩ። ካብኡ ሓሊፈ፣ ንርእሲ እቲ ምትእትታው ዝበሃል ነገር፣ ስለምንታይ ኢና ንሕና ኣብዚ እዋን እዚ ኣብ ዘለናዮ ወይ ዘለናዮ ህይወት ነሕልፍ ዘለና፣ ኣሰቃቂ ህይወት ነሕልፍ ዘለና ምስ ንርኢ፣ ንድሕሪት ምልስ ኢለ ክዛረቦ ዝደሊ፣ ንታሪክ ቃልሲ ምስ ንውከስ፣ ኣብ 1980፣ 81፣ እቲ ቅድሚ ምርግጋፅ ልእላውነት ሃገር ስልጣን ምብሓት ዘቐደመ ስርዓት ወይ ከዓ ጉጅለ በዓል ህግደፍ፣ ቅድሚ ልእላውነት ሃገር ስልጣኑ ቦታ ክምድምድ ስለ ዝመረፀ፣ ንናይ ግዳም ሓይሊ ፀዊዑ፣ ነታ ንሰፍሒ መሬት ኤርትራ ናፃ ኣውፂኣ ትቋፀር ነበረት ተጋድሎ ሓርነት ኤርትራ ብሓይሊ ካብ መሬት ኤርትራ ከውፅኣ መሪፁ። ውፅኢት ናይዚ እዩ ድማ ሎሚ እዚ ነሕልፎ ዘለና ስቃይ ንሕልፍ ዘለና ማለት እዩ። ስለዚ እቲ ዝኾነ ይኹን ኣብ ኤርትራ ዝህነፅ ባይታ ብኤርትራዊ፣ ብነፃ ኤርትራዊ፣ ብምልኣት ኤርትራዊ፣ በዓል ቤትነት ናይ ኤርትራዊ ክህነፅ ከም ዘለዎ፣ እሱ ምስ ዝኸውን ጥራሕ ምዃኑ ሰላም ዝነብር እዚ ይምህረና ማለት እዩ። ምክንያቱ ሕቶ ፖለቲካዊ ስልጣን ድሕሪ ናፅነት ኢኻ ትዛረበሉ። ኣብቲ ግዜ እቲ ግን በዓል ኢሳያስ ግን ቅድሚ ናፅነት ሕቶ ፖለቲካዊ ስልጣን ኣልዒሎም፣ ንተጋድሎ ሓርነት ኤርትራ ካብ ሜዳ ከልግስዋ ፈቲኖም ማለት እዩ። ስለዚ ኣብዚ እንታይ ክብል ዝደሊ ኣነ፣ እቲ ዘላቂ ፍታሕ ናይ ሓደ ሃገር ህይወት፣ ፍትሒ፣ ሰላም፣ ስኒት ዘንግስ ፍታሕ ብህዝቡ፣ ብዓቕሙ፣ ብናቱ ክእለት፣ ብናቱ ትሕዝቶ ክገብሮ ከሎ ጥራሕ እዩ ዘለኣለማዊ ሰላም፣ ዘለኣለማዊ ስኒት ክገብር ዝኽእል። እዚ ምስ ዝገብር ጥራሕ ከዓ ናብቲ ሳልሳይ ኢለ ተንኪፈዮ ዝነበርኩ መድረኽ ናይ ቃልሲ ዝኣቱ፣ ንሱ ከዓ እንታይ እዩ? ንባህሪ እንዳገጠመ ኣብ ምዕብልንኡን ኣብ ሰላሙን ዘተኮረ መስርሕ ናይ ቃልሲ ብሓባር ቅልፅም ብሓደ ኮይኑ ክቕፅሎ ይኽእል ማለት እዩ። ስለዚ እዚ ከዓ ኣብ ውሕስና ናይ ልእላውነት ዝነግስ ወይ ከዓ ኣብ ውሕስና ናይ ልእላውነት ዝረጋገፅ እዩ እቲ ፖለቲካዊ ስልጣን ዝበሃል ዘሎ። ስለዚ ኣነ እታ ርእስቲ ከም ርእስቲ ክዛዝማ፣ ፖለቲካዊ ስልጣን ኩሉ ግዜ ኣብ ዓንኬል ናይ ልእላውነት ሃገር ዝኸይድ ስለ ዝኾነ፣ ንሕና ሎሚ ልእላውነትና ዋሕስ ዝገበረ ልእላውነት ኣረጋጊፅና ኣለና። ናይ ምክልኻልን ናይ ምክትታልን ሓላፍነትና እዩ። እቲ ንከታተሎ ንቃለሰሉ ዘለና ግን ፖለቲካዊ ስልጣን እዩ እሞ ኣብዚ ከነዋቅዖ በዚ ክንሰሓሓብ ኣይግባእን። ብኣንጻር እኳ ደኣ ፖለቲካዊ ስልጣን ንርእሱ፣ ነቲ ፖለቲካዊ ስልጣን ንምግባር ዓጊትካ ዘሎ ወይ ከዓ እቲ ህዝባዊ ስልጣን፣ ዲሞክራሲያዊ ስልጣን ንምግባር ዓጊትካ ዘሎ ስርዓት ምስ ኣልገስካ እተረጋግፆ ሕቶ እዩ እሞ፣ ነዚ ቀዳምነት ክንህቦ፣ ኩሉ ፍልልያትና ከዓ ንጎኒ ክንገብሮ ዝብል ርእይቶ ኣንቢረ ክዓፁ ደሊ። ተንኪዩ ንኩልኩም ዝሰማዕኹምኒ። ተንኪ ከዓ ብፍላይ ንሓው ግርማይ ነዚ ብጣዕሚ ብሉፅ ዝኾነ ተራጎማኻ ዝገበርካለይ። ተንኪዩ። طبعا، لو عدنا إلى ما حدث في تركيا في الفترة، لو عدنا إلى جوجل ممكن نجد أنه في 100 مليون نسمة تم إبادتهم من قبل الأتراك، وهذا طبعا يترك تركيا أن تكون في قائمة، وهذه هي تداعياتها ليس بالسهل. إذا نحن لماذا نقوم باعتراف، نعترف إنه، أو نقوم باعترافات إنه جيشنا قام بإبادة، وبالتالي ندخل شعبنا ووطننا في مشكلة أو في جريمة ممكن لا، يعني، تلازمه مدى حياته كنقطة سوداء في تاريخه. فبالتالي يجب في هذه المسألة أن نتريث وأن نفكر كثيرا قبل إطلاق مثل هذه المسألة. طبعا، لماذا نحن نعيش اليوم الوضع المأساوي الذي نعيشه؟ يجب أن نرجع إلى التاريخ. إذا ما عدنا إلى فترة الثمانينات والواحد والثمانينات، إنه النظام اللي موجود اليوم في إريتريا إنه فكر في مسألة السلطة السياسية ما قبل السيادة، فبالتالي قام بتحالف مع قوة أجنبية في ذلك الوقت كانت ويانة تجراي، فبالتالي قام بدخول في حروب واسعة مع الجبهة وحسم مسألة سلطته قبل مسألة السيادة الوطنية. فهذا هو ما نعانيه اليوم، هو نتاج لهذه الممارسات التي سبقت، يعني التي قلبت الأمور رأسا على عقب، ألا وهي أنه بدلا من العمل من السيادة وتحقيق السيادة ثم القيام بمسألة السلطة السياسية، قام، فضل حسم مسألة السلطة السياسية قبل السيادة الوطنية. فهذه المنطق أو هذا الوضع المعكوس الذي حصل في ذلك الزمن نعيش نتائجه اليوم ولا ندري إلى متى يستمر. إذن السلطة السياسية يجب أن لا تسبق السيادة. أيضا الحل الذي نعتمد عليه لإزالة النظام يكون الحل الاعتماد على الذات لبناء السلام ولبناء الديمقراطية، كل هذا يجب أن يعتمد على الذات. والسلطة طبعا تأتي بعد تأمين السيادة أيضا، فبالتالي من هذا المنطلق أنا قصدت أنه السيادة الوطنية والسلطة السياسية، لأنه يجب أن، واليوم أيضا نحن حفاظا، أولا يجب أن يتم حفاظ على السيادة الوطنية، ثم إزالة النظام وحسم مسألة السلطة الوطنية. بهذا القدر أنهي كلامي وشكرا. شكرا، شكرا ኡስታዝ ግርማይ፣ ከምኡውን شكرا የቐንየልና ተጋዳላይ ወልደስላሴ። ናይ ብሓቂ እቲ ዘቕረብካዮ ትንተና ኹን መግለፂ ኣዝዩ መሃርን ኣገዳስን እዩ ነይሩ። ኣብዚ ክትገልፆ ዝፀናሕካ ብዛዕባ ልዑላውነት ሃገር ኣብ ንዛረበሉ እዋን፣ እስኪ ብዝያዳ እቲ ልዑላውነት ሃገር ክበሃል እንከሎ ኣብ ምንታይ ተመርኮሰ እዩ? ንኣብነት ሓንቲ ሃገር ብፍላይ ከም ኤርትራ ኣብ ትሕቲ መግዛእቲ ዝነበረት፣ ካብ መግዛእቲ ነፃ ኣብ ዝኾነትሉ ግዜ፣ እታ ሃገር ከም ሃገር ብሓደ ሸነኽ፣ በቲ ካልኣይ ሸነኹ ድማኒ እቲ ህዝቢ ማለት እዩ። እዚ ስርዓት ናይ ህግድፍ ኣብ ኤርትራ ን30 ዓመት እዋን ነፃነት ዝበሃለሉ እንታይ ዓይነት ኣደራዕ ኣብ ልዕሊ ህዝብና ከውርድ ከም ዝፀንሐን ሃገርና እውን ኣብ እንታይ ዓይነት ውድቀት ኣብፂሕዋ ከም ዘሎ ኩላህና ንከታተሎን ንፈልጦን ሓቂ ኮይኑ፣ እቲ ልኡላውነት ሃገር ካብ ኢድ ናይ ዝኾነ ይኹን ናይ ወፃኢ ሓይሊ ወይ ገዛኢ መሬትካ፣ ባሕርኻ፣ ጎልጎል ይኹን ወላ ስንጭሮ ኩሉ እዚ ነፃ ምዃኑ ጥራይ እቲ ልኡላውነት ተረጋጊፁ ክንብል ንኽእል ዶ? ወይስ ብሓቂ እቲ ቁኑዕ መግለፂ ናይቲ ልኡላውነት እንታይ እዩ? እዚኣ ሓንቲ ቀዳመይቲ ሕቶ እያ። ብተወሳኺ ኣብዚ እዋን እዚ ገለ ካብቲ ዝስማዕ ዘረባታት ንኣብነት ናይ ሃገራዊ ኣገልግሎት ተባሂሉ ካብ ድጅምር ኣትሒዙ እሞ ከዓ ብደረጃ ሃገራዊ ባርነት ተባሂሉ ዝግለጽ ብገለገለ ኤርትራውያን ኣብዚ እዋን እዚ ነዚ ብኣወንታ ገይሮም እውን ክገልጽዎ ይስማዕ ኣሎ። ንሱ ከዓኒ ሳላ ከምኡ ዝገበረ እዩ እዚ ስርዓት ኣብዚ እዋን እዚ ኣብ ዝኸይድ ዘሎ ውግእ ምስ ኢትዮጵያ ንልኡላውነት ሃገርና ንክከላኸል በቂዑ ዝብል ኣባህላታት እውን ኣሎ። እዚ ድንግርግር ዝበለ ነገራት ብኸመይ ትሪኦ፣ ብኸመይ ክትገልጾ ትኽእል? ዕድል ናባኻ ሓው ወልደ ስላሴ። ግርማይ لو تترجمها أو سلامات. ኣነ ዋላ ኣይተኸታተልኩኻን ካብ ሕጂ እኒኦ ግን ብዙሕ ክከታተለኩም ኣይመስለንን። ኣነ ከምዚ ምስዓል እንተ ደኣ ጀሚረ ሕንቕ ሕንቕ እየ ዝብል። سلامتك، سلامتك. شكرا يا جرماي. دكتور بشير. دكتور بشير ممكن ياخذ الأسئلة، كان اتفاقنا أيضا. ወይ ምሕረት የውርደልካ፣ ሰዓል ሒዛሃካ ኣላ። هو سلامتك، ألف سلامة. ምሕረት የውርደልካ፣ ቀሊል ነገር ኣይኮነን ተኸታቲልካ ክትዛረብ ምስ ሰዓል። أوكي. دكتور بشير. أيوة، نعم، موجودة. أي، تفضل. أيوة، شكرا بشير. ቁሩብ ዓሪፈ ከዓ ክመፀካ እየ። ኣጆኻ፣ ما في مشكلة إن شاء الله. موجود. سمعتني دكتور بشير ولا أعيد السؤال؟ أيوة، أيوة، تفضل. عيد السؤال، معلش. يا عامة أنا يمكن سويت بعض مداخل فيها. እንታይ እሱ እቲ ልኡላውነት ሃገር ዝበሃል ሲ ብልክዕ እቲ ናቱ መግለፂ እንታይ እዩ? ከም ኤርትራና ኣብ ትሕቲ መግዛእቲ ኣብ ትነብረሉ ዝነበረት ግዜ ኣብ 91 ነፃ ክትከውን በቂዓ። ባንዴራኣ ከተንበልብሉን ኣብ ዓለም ተፈላጥነትን ክትረክብ በቂዓ ማለት እዩ። ኮይኑ ግን واحدة واحدة، ما يزيد، ما يقتل عليه. يلا، تفضل. هو بيتكلم عن السيادة الوطنية ومعناها الحقيقي شنو. هو بيقول إنه يا أخي، إريتريا بعد 91 أو من 91 استطاعت إنها تتبوأ مكانتها في بين الأمم، واستطاعت إنها تحط علمها في سارية الأمم المتحدة وتاخذ سيادتها يعني. طبعا እቲ መሬት ኹን ባሕሪ ሃገር ብምሉኡ ኮታስ እቲ ጎልጎል ዝፅንጭሮ ኩሉ ካብቲ ናይ ፀላኢ ኢድ ነፃ ኣብ ዝኾነሉ ግዜ እዚ እቲ ልኡላውነት ኤርትራ ተረጋጊፁ ክንብል እንተ ደኣ ኮይንና ብኻልእ ሸነኽ ብናይ ህዝቢ ጉዳይ ክንሪኦ ተኮይንና ስርዓት ህግደፍ ኢሉ ካብ ዝመፅእ ኣብ ልዕሊ ህዝቢ ኤርትራ ዘውረዶ ኣደራዕ ህዝብና ኣብ ምንታይ ደረጃ ወዲቑ ከም ዘሎ ብጣዕሚ ንፁር እዩ። فلذلك እንታይ ንብል ኣለና? ልክዕ እቲ ቁኑዕ መግለፂ ናይ ልኡላውነት ዝበሃል ኣብ ምንታይ ዝተመርኮሰ እዩ? እዚኣ እታ ቀዳመይቲ ሕቶ እያ። إذا كان الأرض محررة والبلد مستقلة، فهذا هو من ضمن السيادة الوطنية، لكن يجب علينا النظر لموضوع وضع الشعب ويعني الأوضاع المأساوية اللي بيعيشها. فهل هو الشعب أصلا موجود في، يعني، مستقل فعليا؟ الاستقلال هل ينطبق عليه بأنه هو يمتلك سيادة على وطنه؟ دي هي النقاط اللي نحن مركزين عليها والسؤال المركز عليها في تعريف مع المعنى الحقيقي للسيادة الوطنية. يعني السيادة الوطنية هي ما فقط إنه الأرض تكون محررة أو هي تحت الإدارة الإريترية أو تحت، يعني، بعيدة من نيل الأجنبي أو غير الإريتري، لكن حتى الإريتري إنه يستمتع بحريته واستقلاله كمواطن إريتري. دي هي النقطة بتاعته. تفضل. ኦኬ፣ ነዚኣ ይመልስ ኣቐድም ድሓን፣ ተኻልአይቲ ድሒረ ወላ ክደግማ እየ። تفضل ወልደ ስላሴ። ድምፂ ዓፂ ኣሎ ስላሴ። ክፈታ ማይክ ወልደ። ልእላውነት ሃገር፣ የቐንየለይ፣ ተንኪዩ። ልእላውነት ሃገር ክበሃል ከሎ በቲ ተራ ሊተራሪ ኣዘራርብኡ ሓንቲ ሃገር ኣብ ትሕቲ ምሕደራ ናይ ህዝባ፣ ናታ ባንዴራ፣ ናታ ክልላት ናይ ጂኦግራፍ፣ ኣብ ዓለም ተፈላጥነት ዝለበሰት፣ ብሓፂሩ ዝኾነ ይኹን ግዳማዊ ሓይሊ ወይ ግዳማዊ ተፅዕኖ ዘየመሓድራ ሃገር እያ ክትብል ትኽእል ማለት እዩ። ሕጂ ኣብ ጉዳይና እንተመፂእና ልክዕ እዩ። ኣብ 93 ብረፈረንደም ተኣዊጁ ልእላዊት ተባሂላ ኤርትራ ወይ ሃገር ተባሂላ ኤርትራ ኣብ ዩናይትድ ኔሽንስ እውን ተፈሊጣ ባንዴራኣ ተንበልቢሉ ማለት ምስተን ናይ ካልኦት ዓለማት። ስለዚ ብተራ ኣዘራርባ እቲ ልእላውነት ዝበሃል ብናታ ህዝቢ ብናታ ደቀባት እትመሓደር ነፃ ዝኾነት ዝኾነ ይኹን ተፅዕኖ ካብ ወፃኢ ዘይብላ ጂኦግራፊያዊ ክላ ይኹን መለለይኣ ምልክታታት ዘለዋ ሃገር እያ ማለት እዩ። ኤርትራ ሕጂ ኣብዚ ከም ደረጃ እዚ ኣትያ እያ። ልክዕ እዩ እቲ ናይ ዶባት ሕቶ ዝብል ስጋብ ሕጂ ኣይተፈትሐን። ግን በቲ ፍርዲ ቴዎሬቲካል በቲ ፍርዲ እንድሕር ርኢናዮ፣ ልክዕ እቲ ናይ ዶባት ሕቶ ቅንጫል ኤርትራ ነፃ ዘይወፀ ኣሎ ወይ በቲ ፍርዲ መሰረት ዝኸደ ኣሎ። ስለዚ ብምልኣት ዶ ልእላውነት ኣረጋጊፃ እዚ መሬት እዚ ኣብ ኢድና ከይኣተወ ዝብል ሕቶ እውን ከልዕል ይኽእል እዩ። ግን ብፕሪንሲፕል ብመትከል ክንገልፆ ከለና ኤርትራ ልእላዊት ሃገር እያ ክንብላ ንኽእል ኢና ማለት እዩ። እቲ ስርዓት ዝፍፅሞ ዘሎ ተግባራት ምረት ዘለዎ ኣንተ እውን ኣብቲ ዘረባይ ትንክፍ ኣቢለ ሓሊፈ ከየንውሖ ኣይኣተኽዎ እምበር፣ እዚ ምረት እዚ ንዓና ነቲ ሳይንሳዊ መግለፂ ወይ ኩንነታዊ መግለፂ ኣብ ዘይ መዕቀኒኡ ከነእትዎ ክደፍኣና ወይ ከዓ ከጋግየና የብሉን ኢለ ነረ ማለት እዩ። ምክንያቱ ልክዕ እዩ፣ ዋላ ብደገ ደረጃ ክትኾነ እውን ስሌቨሪ ዓይነት ሚሊተሪ ሰርቪስ ኣሎ ብኤርትራ ተባሂሉ እዩ። እዚ ግን እቲ ስሌቨሪ እቲ ብመግዛእትያዊ ሓይሊ ናይ ደገ ወይ ናይ ግዳም ዘይኮነ ብሃገራዊ ብምልካዊ ሓይሊ ዘካየድ ዘሎ እዩ ማለት እዩ። ስለዚ ብሓፂሩ ንልእላውነት ሃገር ዝትንክፍ ኣይኮነን። ብኣንፃሩ ንውሽጣዊ ምሕደራ ናይቲ ሃገር፣ እታ ልእላዊት ሃገር ውሽጣዊ ምሕደራኣ እንታይ ዓይነት ውሽጣዊ ምሕደራ ኣለዋ ኣብ ትብል ፈቲሽካ ትረኽቦ ማለት ሕፅረታት፣ ጉድለታት፣ ገበናት እዩ ማለት እዩ ብሓፂሩ እቲ ጉዳያት እዚ ማለት እዩ። ስለዚ እቲ ኣውንታዊ ዝገልፅዎ ዝበልካዮም ሰባት እወ ልክዕ እዩ። እቶም ምስኡ ዘለዉ ነቲ ስርዓት እውን እኮ ኣውንታዊ እዮም ዝገልፅዎ ዘለዉ ማለት ሲ፣ እቲ ስርዓት እቲ ክሳብ እውን ድሕሪ ኢሳያስ ተመይቱስ ኤርትራዊ ካልእ ዝመርሕ ዘሎ ኮይኑ ኣይስምዖምን እዩ፣ ኣይረኣዮምን እዩ ንዕኦም። ምክንያቱ ዘለኣለም ኢሳያስ ከመሓደራ ብጀክኡ ብቑዕ ሰብ የለን ዓይነት ዝብሉ ዓይነት ሰባት እዮም ማለት እዩ። ኣደስ ኤርትራዊ ሲ ኢሳያስ ወሊዳ ድሕሪኡ ትወልድኛ ወይ ዝወለደቶ የለን ዓይነት እዮም ዝርድኡ። ስለዚ እቶም ቁኑዕ እዩ ዝብሉ ወይ ከዓ ሃገር እሱ ተለይኮን ሃገር ኣድሒንዋ ኣምርሓናን ዝብሉ፣ እቶም ናቱ ስጋብ መወዳእታ ሰዓት ምስኡ ክሞቱ ወይ ክጠፍኡ ወይ ክሳብ ዝርድኦም ምስኡ ክኸዱ ዝወሰኑ እዮም እዚኣቶም ዝብልዎ ማለት እዩ እምበር፣ ዋላ ብኢንተርናሽናል መዐቀንታት ተሪእኻዮ፣ እቲ ኣገልግሎት ኩኑን እዩ። መብዛሕትኡ ኤርትራዊ ተሰዲዱ ስደተኛነት ዝረኽበሉ ዘሎ ምኽንያት ብዓለም ቅቡል ስለ ዝኾነ ከዓ ካብቲ ባርነታዊ ዓይነት ኣገልግሎት ሃዲሙ ድሕሪ ምምፅኡ፣ ብዩናይትድ ኔሽንስ ሕጊ እዚ መሰል ናይ ደቂ ሰባት ዝገፍፍ፣ ካብ ኣገባብ ዝወፀ፣ ብባርነት ዝግለፅ ዓይነት ገይሩ ስለተገልፀ ክሳብ መርከቢ ዕቑባ ንስደተኛታት ኮይኑ ኣሎ። ካብቶም ንስደተኛታት ዕቑባ መርከቢ ዝኾኑ እቶም ዓበይቲ ብዘርኢ፣ ንምህላቕ ምስ ተሃደድካ ትሃድም፣ ብፖለቲካዊ ረኣያኻን ንህይወትካ ኣብ ሓደጋ ምስ ኣተኻ ትሃድም፣ ብፆታዊ ኩነታትካ ኣብ ሓደጋ ትወድቀሉ ባይታ ምስ ረኣኻ ትሃድም፣ ብዝተፈላለየ ማሕበር ኣባልነትካ ድዩ ዝተፈላለየ ዘለዎ ትሃድም። እዚ እውን ሓደ ካብቲ ንዕቑባ መርከቢ ከም ዘይንቡር ኮይኑ፣ ዋላ እኳ ኣብቲ ናይ ዩናይትድ ኔሽንስ ዓንቀፅ ምዝጉብ ኣይኹን፣ ቅድሚ ሕጂ ከም ዝኣምሰለ ገበናት ሪኦም ዝገበርዎ ነገር ኣይሃሉ እምበር፣ ኣብዚ መድረክ እዚ ተመዚኑ ከም ሓደ ወንጀል ኣብ ልዕሊ ህዝቡ ዝፍፅም ዘሎ ስርዓት ወይ ከዓ ዓመፅ ኣብ ርእሲ ህዝቢ ዝፍፅም ዘሎ ስርዓት ተባሂሉ ተፈሪዱ ማለት እዩ። እዚ ከዓ ኣብ ዘለናዮ ንሪኦም ኣለና። ካብቲ ደረት ኣልቦ ዝኾነ ሚሊተሪ ኣገልግሎት ተሓዲምና መፂና ንህይወትና ከነድሕን ዝበሉ ፖለቲካዊ ዕቑባ ይህብዎም ኣለዉ ማለት። ስለዚ ምዚ ዛሚድና ክንሪኦ ከለና እቲ ግፍዕታት ውሽጣዊ ሃገር ዘሎ ሽግር እዩ። እቲ ልእላውነትና ግን ብሃገር ደረጃ ተቐቢሎሞ ስለ ዘለዉ ዘጠራጥር ኣይኮነን። ልእላውነትን ውሽጣዊ ምሕደራን ከዓኒ ዋላ ኣብቲ ዘረባይ ዓንተቦ ተንከፍክዎ ከነዋቅዖ የብልናን ዝብል ርእይቶ ሒዘ እየ ንርእሱ እቲ ፖለቲካዊ ስልጣንን እቲ ሃገራዊ ልእላውነትን ዝብል ነጥቢ ንርእሰይ ክትንክፎ ዘለኹ ማለት እዩ። እሞ ተንኪዩ ኣንውሕልካ ኣለኹ በሽር፣ ፈትና። هو بيقول إنه تعريف السيادة الوطنية حرفيا إذا جينا نعرفه هو ينطبق على إريتريا لأنها تتمتع بسيادة وطنية كاملة، باعتبار إنه إريتريا عندها سيادة على أراضيها جغرافيا، ومن يحكمها الآن هم أبناء إريتريا وإريتريون. لكن الإشكالية ليست في السيادة الوطنية، إنما في طريقة الحكم الداخلي للنظام. وزي ما بنعرف كلنا إنه ما يقوم به النظام من قمع واضطهاد تجاه مواطنيه، تجاه الشعب الإريتري، وحتى يعني يوصف بأنه هذا النظام، خاصة نظام الخدمة الوطنية الأبدية، إنه نظام استعبادي، وحتى إنه يعني خلاه لدرجة إنه يصنف من ضمن الأسباب اللي يمكن الإنسان ياخذ لجوء بسببها، اللي هي هو ذكر من ضمن الأسباب الرئيسية اللي بيدوا بها اللجوء المسجلة رسميا عند الأمم المتحدة، اللي هي يعني الناس اللي بيتعرضوا للتصفية العرقية وما شابه ذلك، والناس اللي حياتهم يعني في خطر وعندهم اضطهاد سواء كان عرقي أو ديني وما شابه ذلك. لكن حتى وإن لم يكن موضوع الخدمة الوطنية موجود بشكل رسمي في سجلات أو في القوانين الرئيسية لمنح اللجوء عند الأمم المتحدة، لكن تعتبر للإريتريين يعني سبب كافي لأنه هم يقولوا يا أخي نحن هربنا من الخدمة الوطنية، لأنه هم يحصلوا على اللجوء. وده ضمنيا يورينا إنه ما يقوم به ممارسات يعتبر مرفوض عالميا. لذلك ونحن إذا كان تكلمنا مثلا عن إنه قاعدين، يعني في ناس مثلا بيتكلموا، يحاول، خاصة الناس المؤيدين للنظام، لأنه هم يحاولوا يعني يلعبوا على وتر إنه يا أخي السيادة الوطنية، يعني معارضة النظام هي عندها علاقة بالسيادة الوطنية وكده. هم أصلا وصفهم بأنه هم أصلا ما بيشوفوا أصلا إريتريا ما بعد إسياس، بيفتكروا إنه إسياس موجود للأبد، حتى يعني ما يخطوا أي سيناريو، لأنه يا أخي إذا كان إسياس راح بفعل فاعل أو توفى أو حصلت له أي مشكلة، إنه إريتريا ممكن تستمر بدونه. فبالتالي ديل الناس مفروض ما تنتبه لهم، باعتبار إنه هم لحد ما يعني يوعوا بالإشكالية، حيظلوا يدافعوا عن النظام لحد ما يعني يفهموا القضية. فبالتالي أكرر إنه موضوع الخلط ما بين السيادة الوطنية وطريقة الحكم المحلي من أبناء، يعني من شخص إريتري لكن يقمع شعبه. نحن لازم نحاول نفرز بين الاثنين ديل بصورة واضحة، يعني ما يكون في أي اصطدام بيناتهم أو كمان تعارض بيناتهم. شكرا، شكرا دكتور بشير، شكرا ከወልደስላሴ። ኣብቲ ናይ ሕቶን መልስን ዕድል ቀጻሊ ክንከይድ ኢና። እቶም ኣእዳው ሓፍ ኣቢሎም ዘለዉ ዕድል ክህቦም እየ። ብመጀመርያ ግን ሕቶታት ጥራይ እንተ ደኣ ኣለኩም ሕቶ ክተቕርቡ ማለት እዩ። المجال حيكون مفتوح دحين للسؤال والجواب، والناس اللي عندهم، اللي رافعين أيديهم دحين بس يقدموا أسئلة، وبعد كده إن شاء الله حنفتح مجال إنه إبداء بالرأي أو الكومنتس. تفضل أستاذ جميل أمان. افتح المايك أستاذ جميل. ኣህለን ወመርሓባ፣ ሰላም ንኩልኹም ሓባር። ወልደስላሴ ሓወይ የቐንየልና ነዚ ዝሃብካዮ ኣስተምህሮ፣ ብጣዕሚ እዋናውን ጠቓምን ወድዓውን ዝኾነ ኩነታትና ገሊጽካ። المايك، الأحباب ديل لنا فترة ما شفناهم. ስማዕ። ግርማይ ሰላም ይብለካ ኣሎ። مرحب جميل أمان. እወ፣ መርሓባ፣ መርሓባ። تفضل. ብጣዕሚ ወልደ፣ ብጣዕሚ ኣብቲ መጀመርያ ምስ ረኣዩኻ ከረባታኻ በድላኻ ጌርካ መርዓዊ መሲልካ ኢሎምኻ እሞ በታ ኒክኔም ክጽውዓ ዝሓፍተይ ሸውሃት፣ ሸውሃት ሰበይቱ ደኣኒ ከመይ ገይሩ ደኣኒ ከምዚ ኢሉ መርዓዊ ደይመስል ክብለካ ፈቱ መጀመርያ ነዛ ክብርቲ ሓፍተይ። ኣብቲ ሕቶይ ክኣቱ፣ ኣብዚ ግዜ እዚ ኣነ ብናተይ ኣረኣእያ ብዙሕ ተጓዚናን ተመቓቒልናን ኣለና ዝብል ራእይ ኣለኒ ኣነ ማለት እዩ። ምኽንያቱ እዚ ናይ ኢትዮጵያ ምስ ተጀመረ ውግእ ህዝብና ዳርጋ ኣብ ሓደ ውድብ ዘሎ ጥራይ፣ ኣብ ሓደ ጽላል ዘሎ፣ ከም መእከቢ እኮ ብሓንሳብ ኢና እንተበለ ኣብቲ ራእይ ናቱን ዝረአ ዘሎ ከዓኒ ብጣዕሚ ኣስጋኢ ዝኾነ ኩነታት እየ ዝርኢ ዘለኹ። ሕጂ እታ ሕቶ ናባኻ ክቡር ሓወይ ወልደስላሴ ድሕሪ የቐንየለይ ምባል፣ እዚ ሓይሊ ውድባዊ ይኹን ሲቪካዊ ይኹን ግላዊ ይኹን ወያነ እንተተሳዒሮም፣ ትግራይ እንተተሳዒሮም በቲ ብልጽግና ወይ በቲ መንግስቲ ኣብ ኢትዮጵያ ዘሎ፣ ኤርትርያ ትበሃል ረስዕዋ፣ ኤርትርያ ኣይክትህልውን እያ። ስለዚ ምስዚ ሓይሊ እዚ ጠጠው ክንብል ኣለና ዝብሉ ብኸመይ መልክዕ ትሪኦ እስኻ? እሶም ከኒ ብኸመይ መነጸሮም እኮኒ በቲ መነጸሮም ክትሪኦ ኣይትኽእልን ኢኻ፣ ግን በቲ ናትካ ዓሚቕ ናይ ፖለቲካ ግደ ዘለካ ፍልጠት ዘለካንሲ ብኸመይ ጌርካ ከተረድኣና ትኽእል? የቐንየለይ። أستاذ جميل، ترجم سؤالك أستاذ جميل. أنا خلاص سألت. ترجم سؤالك، معلش. ها؟ ترجم سؤالك بس بالعربي. ترجمة، هنا يقولها بالعربي. أيوة، أنا أولاً الشكر لأخوي ولد سلاسي، وطبعاً لما أجا قلت له، شفته عمل كرافته وبدلة كده، قلت له عريس، وأنا بقول أختي العزيزة زوجته، ما دام هي معاه لازم يكون أنيق كده. وأشكره بكل المواضيع اللي قدمها، طبعاً بالتفصيل، ورأي عميق جداً ورجل سياسي. وأنا بس أقول إنه الوضع الموجودين فيه نحن كإريتريين الآن، أنا بقول من رأيي انقسمنا أكثر وأكثر مما كنا فيه، وهذا بعد الحرب في إثيوبيا، الحرب الداخلي بين تجراي والحكومة الإثيوبية، الانشقاقات بين المكون الإريتري في الخارج واضحة جداً. وحتى لو نشوف حتى المظلات الموجودة مهما تكون مظلات كبيرة جدا، ولكن في داخلها هي صح كما قال 22 في المجلس الوطني، 22 تنظيم سياسي، وكذلك برضو تجمع كبير جدا، ولكن في داخل المجلس التنظيمات الموجودة رأيها السياسي في الوقت هذا لا هو رأي المجلس، ولكن كما يقال ونحن نتحدث معهم هنا، إنه إذا تجراي انهزموا في هذا الحرب أو وياني انهزموا في هذا الحرب، لا وجود لدولة اسمها إريتريا، لأنه الظهر للشعب الإريتري أو لإسقاط هذا النظام البائد الموجود في إريتريا هو سوف يكون عن طريق وياني وعن طريق القوات الموجودة في تجراي. والآن عايز أعرف من أخي ولد السلاسي بأي منظار ينظر إلى هذه المكون التجراوي أو كمان وياني، هل صح أن هم أفكارهم الجديدة بأن سقوط تنظيم وياني هو إنهاء اسم إريتريا وما حتكون إريتريا موجودة، وعشان كده يبلوروا هذا الموضوع في تأسيس جماعات ومعناها قوة وياني إذا انتهت إريتريا ما لها وجود. عشان كده أنا عايز أعرف من الأخ بأي منظار قاعدين يشوفوها، حتى لو هو ما يقدر يتكلم بمنظارهم، ما يقدر يشوف بمنظارهم، لكن بالعمق السياسي الموجود فيه كمناضل في جبهة التحرير الإريتريا، والآن أرجو نشاطه في المجلس الوطني، عاوز منه يعطيني نبذة عن هذا الموضوع وشكرا. هل إريتريا ما حتكون موجودة إذا وياني انهزمت؟ وشكرا. شكرا، شكرا أستاذ جميل. طيب، ወልደ ስላሴ ካልኣይ ክንወስድ ወላ ነዚኣ ቅድም ትምልሳ? ነዚኣ ክምልስ ኣስፍሕ ዝበለት ነጥቢ እያ። ኣገዳሲት ነጥቢ እያ እሞ ድሓን ነዚኣ ክምልሳ ድሓር ኣብ ዳሕራይ ክንሪኦ ማለት እዩ። ኣሚኖ። ኦኬ። ነጥቢ። መጀመርያ ክቡር ሓው ጀሚል ከመይ ኣለኻ? ጥዕና ከመይ ኣሎ? ስድራ ኩልኻ? ቀኒየለይ ብጣዕሚ የመስግን። ከማይ ንሕቶኻ ከማን ንብዙሕ ነገር ዘዘኻኽር ኣገዳሲ ዝኾነ ሕቶ ከም ምዃኑ መጠን ብዓቕመይ ክፍትኖ እየ፣ ክዝርዝሮ እየ፣ ማለት ክምልሾ ክፍትን እየ። ተዘይኮነ ሳፕሊመንት ዝገብሩለይ ሰባት እውን ዝገዛ ዝኽልክል ኣይመስለንን፣ ዳሕራይ ክመፁ ይኽእሉ እዮም። ዝኾነ ኮይኑ ልክዕ እዩ ከም ዝበልካዮ ኣብዚ ግዜ እዚ ብዙሕ ተጓዛዚና ኣለና። እቲ ቀንዲ ንዓይ ዘሻቐለኒ እሞ ከተኩረሉ ዝደለኹ ነጥቢ ኢኻ ልሒልካ። ምኽንያቱ ሕቶ ስልጣን ኣብ ኤርትራ ንህዝቢ ኤርትራ ዝምልከት ምዃኑ ከነስምረሉ ይግባእ። ናብቲ ሕቶ ስልጣን ህዝቢ ኤርትራ ዝሓተሉ ንኸነብፅሕ ንሕና ከዓ ንፅዕር ኣለና ማለት እዩ። እንተደኮነ ግን ኣብ ደገ ኮይና ናይ ስልጣን ውድበይ ተደይ ቀዲማ ወይ ውድበይ ተደይ ጎብሊላ ኣብ ዋጋ ሓንቲ ውድብ እናበልና ክንዋስኦ ዝፀናሕና ን30 ዓመታት ንዓና ኣየርብሐናን ንህዝብና ኣየርብሖን። ብኣንፃሩ ነቲ ስርዓት ሓይልን ሞራልን ከስንቆ ፀኒሑ ክብል ይደፍር። ኣብዚ እዋን እዚ ግን እዚ ባይቶ ተበጊሱ ኣሎ። እዚ ከዓ ቀሊል ኣይኮነን። ንነዊሕ ዝኸደ ዓይነት ቃልሲ እዚ ባይቶ እዚ እዩ። ቅድሚኡ ምሕዝነት ነይሩ፣ ኪዳን ነይሩ። ሳልሳይ ኣካል እዩ መፂኡ እዚ ባይቶ እዚ ካብቶም ቀንዲ ፈለጋት ናይ ጥርናፍ። እዚ ባይቶ እዚ ከዓኒ ንኣስታት 20 ዓመት ዳርጋ ከይዱ ኣሎ ማለት ድዩ ክኸውን ዘለዎ? 10ን 20ን ኣለና ሕጂ፣ ልዕሊኡ ከይዱ እናተሰናኸለ ክመፅእ ፀኒሑ። ኣብዚ እዋን እዚ ግን ናብ ዝሓሸ ደረጅኡ ብናፃ ኤርትራዊ ዓቕሚ፣ ብናፃ ኤርትራዊ ርእይቶ፣ ኣብ ነፃ ዝኾነ መሬት ብምስምማዕ መሪሕነቱ መሪፁ ክዋሳእ ተበጊሱ ማለት እዩ። ከምዚ ብዙሓት ቅድሚ ሕጂ ዝጠቕስዎ ዝነበሩ፣ ኣብ ውሽጢ ኢትዮጵያ ከለና እቲ ዝነበረ ተፅዕኖታት ንኩልና ንፁር እዩ። እዚ ምድጋም ኣየድልዮን እዩ ወይ ምብራህ ኣየድልዮን ብኣይ። ዝኾነ ኮይኑ ግን እዚ ኩሉ ተፅዕኖታት እዚ ዘልገሰሉ ኣብ ስቶክሆልም ባዕለይ ዝወዓልኩሉ ነይረ እየ ማለት እዩ። ንስኻ ባዕልኻ ነርካዮ። ብዝለዓለ ዓቕምታትና ዝፈቕዶ ዲሞክራሲያዊ ኣሰራርሓ፣ ክፉትነት፣ ቅሉዕነት ዝነበሮ፣ ክሳብ ኣነ ዝከረኒ መወዳእታ እውን እናለመንካ ናብ መሪሕነት ትመፅእ ንስኻ እናተባህለ ዝልመንሉ ዝነበሩ ሰባት ነይሩ ማለት እዩ። ሕጂ እንታይ ማለት እዩ? ዝለዓለ ዓቕሚ ንምጥቃም ተፈቲኑ፣ ለበዋታት እውን ነይሩ። ዝለዓለ ዓቕምታት ክወሃብ ኣለዎ፣ ዋላ ኣብቲ ናይ ውድባት ተኾነ ተባሂሉ እውን ሰፊሕ ለበዋታት ካብቲ ዝሓለፈ ተመክሮ ናይ ኣብ ውሽጢ ኢትዮጵያ ዝነበረ ድኽመታት ምስ ተረኣዩ እውን ንዕኡ ዝእርም ስጉምትታት ክውሰድ ተባሂሉ እውን ተገይሩ ማለት እዩ። በቃ እዚ ሓደ ካብቲ ኣውንታዊ ክንደፍኣሉ ዘለና ተበግሶ ናይ ምጥርናፍ ምዃኑ እዚ ንኩልና ኣገዳሲ እዩ። እዚ ክሳብ ዘየዕወትና ተሪፈን ዘለዋ ውድባት እውን እንተኾነ ኣብዚ ከምዚ ዝኣምሰለ ብሃገር ዝግለፅ ፅላል ክሳብ ዘየረጋገፅና እውን እቲ ንኸዶ ዘለና ጉዕዞ ኣህላኺ ኣድካሚ ኮይኑ ፍርያት እውን ከምቲ ንፅበዮ ከምፅእ ከምዘይክእል እዚ ክበርሃልና ግባእ ይብል ኣነ ብወገነይ። ምክንያቱ ሎሚ ቅድም ሃገር ካብዚ ዘሎ በላዒ ዝኾነ ሰብ ወፂኣ ባይቶ ኤርትራ ተፈጢሩ ህዝቢ ኤርትራ መን ይመርፆ ባዕሉ ዝመርፀሉ ዓውዲ ናይ ቃልሲ ክንፈጥር ቀዳማይ ዕማምና ክንወስዶ ዘለና ስለ ዝኾነ ማለት እዩ። ስለዚ ኣብታ ውሽጢ ልእላዊት ኤርትራ ሕቶ ስልጣን ክንምልሸሉ ንኽእል ባይታ ክንፈጥር ሎሚ ቅድም ናብቲ ሕቶ ስልጣን ንምልሸሉ ደረጃ ንክንኣቱ ናብኡ ዘእትወና ናውቲ ክንፈጥር ኣለና። ናውትና ዝለዓለ ናውትና ከዓ ጥርናፌና እዩ ማለት እዩ። ብዝተረፈ እንድሕር ደኣ ወያነ ተሳዒሮም ሲ ኤርትራ የላን። እዚ ብጣዕሚ ንዓይ ኣብ እዝነይ ክኣቱ ከሎ ይቐፈኒ እዩ እዚ ክሰምዖ ከለኹ። ምክንያቱ መጀመርያ ኣብዚ ሓደ ፓራዶክስ ኣሎ። ንሱ ከዓ እንታይ እዩ? ንህግደፍ ገዲዱ ንሰራዊት የእትይዎ ናብቲ ኩናት ኮኒንናዮ። ኣብዚ እዋን እዚ ከዓ ኩናት ኣብ መንጎ ህግደፍን ኣብ መንጎ ወያኔን ኣክቲቭሊ ይካየድ ኣሎ ማለት እዩ። በቃ ኣብዚ ግዜ እዚ ምስ ወያነ ደው ኢልካ ወያነ ብገንዘብ ድዩ ብጉልበት ድዩ ብዘለካ ዓቕሚ ክትድግፍ ከለኻ ዲፋክቶ ምስ ሰራዊት ኤርትራ ትዋጋእ ኣለኻ ማለት እዩ። ኣንጻር ሰራዊት ኤርትራ ትዋጋእ ኣለኻ ማለት እዩ። እዚ ዘይተገንዘብዎ ይመስለኒ እቶም ከምኡ ኢሎም ዝዛረቡ፣ ግን ምርጫኦም ስለ ዝኾነ ወሲዶሞ ኣለዉ ማለት እዩ፣ ከምኡ ስለ ዝኣምኑ። ንዓይ ግን ስግንጢር ፓራዶክስ እዩ ንዓይ። ምክንያቱ ኩናት ኣብ መንጎ ኤርትራን ኣብ መንጎ ትግራይን እናኸደ ከሎ እሞ ትግራይ ከዓ ገና መሬት ኤርትራ ተወሲዱኒ ትብሎ መሬት ኤርትራ ከተምልስ እናተቃለሰት ከላ ትግራይ ሲ መድሕና ኣልካ ክትርኢ ሓደ ትግራይ ሃገር ኣይኮነትን ከም ዝበልኮ ብዓለም ዲፋክቶ ሃገር ዝገብርዋ ዘለዉ። ምናልባት ኣብዚ ከይድ ዘሎ ፕሮሰስ እውን ንስምዖ ኣለና። ፅባሕ ንግሆ ዕርቂ ገይሮም ሃገር ውሽጣዊ ጉዳዮም ክፈትሑ ኣኽእሎ ኣለዎም። ዘይከኣል ኣይኮነን። ሓንቲ ክገብርዎ ዝኽእሉ ነቶም ገበነኛታት ኢሎም ዝደልይዎም ዘለዎ መንገዲ ንርኢ ኣለና። ፈቲኖም ኣለዉ በዓል ስብሓት ነጋ፣ ወይ ከዓ ከምዚ በዓል ኮሆን ዝብልዎ ዘለዉ ከዓ ነቶም ዓበይቲ ገበነኛታት ኮይኖም ዝረኣዩ ካብቲ ሃገር ኣውፂኻ ናብ ዝድሕንሉ ቦታ ወሲድካ ዓባይ ኢትዮጵያ ከም ትቕፅል ምግባር። ስለምንታይ በዓል ኣሜሪካ ዋላ እኳ ንወያነ ሲምፓታይዝ ገይሮም ወይ ሓጊዞም ወለ ንበል እምበር፣ እቲ ስትራቴጂ ናቶም ዓባይ ኢትዮጵያ ምውናን፣ ኣብ ትሕቲ ምቁፅፃሮም ምእታው እምበር ንትግራይ ነፂሎም ኣብ ትሕቲ ምቁፅፃሮም ምእታው ከም ዝኾነ ኣይኣምንን ኣነ። ምክንያቱ ንዕኦም ዘገድሶም ሓድነታ ዝሓለወት ግን ከዓ ንሶም ንዕኦም ዘገልግሎም ንዕኦም ዝሰርሓሎም ወኪሎም ክኸውን ዝኽእል ስርዓት ዝመርሓ ወይ ፅልዋታት ናይቲ ከምኡ ዝኣምሰለ ስርዓት ዘለዋ ሃገር ክትከውን ኢትዮጵያ ደልይዋ ኣለዎ ማለት እዩ። ዳትስ ዋይ ከዓ ንወያነ ተመሊሱ ናብ ስርዓት ክድይብ ዝደልይዎ ዘለዉ። እዚ ግን ንዓና ውሽጣዊ ጉዳዮም እዩ። ሕጂ ኣብኡ ኣቲኻ ኣናሊሲስ ጌርካ መን እዩ ገበነኛ መን እዩ እቲ በደል ገይሩ እንድሕልካዮ ናቱ መዐቀኒ ናቱ መልስን ክረክብ ይኽእል። ግን ንዓይ ዝምልከት ስለ ዘይኮነ ወይ ንዓና እውን ዝምልከት ስለ ዘይኮነ ኣነ ናብኡ ክኣቱ ይደልን። ግን ብጉዳይ ሃገርና ክርኢ ከለኹ ግና ንሕና ድሕነት ሃገርና ኣብ ህዝብና ደኣ እምበር ኣብ ማንም ግዳማዊ ሓይሊ ኣይኮነን። ብዛዕባ እቲ ናይ ባሕሪ ዶ ገለ ዶ ዝበሃል ተኮይኑ ኢትዮጵያ ብዓባያ ባሕሪ ትደሊ፣ ወያነ ከዓ ውሽጥላ ማለት እዩ። ወያነ ንርእሶም ከም ሰባት መራሕቶም በለቕ ዘብልዎ ቋንቋ እዩ ስጋብ ሕጂ። መንዶ መንዶ ስጋብ ኣድሪስ ይኸይድ ነሩ፣ መንዶ ነዚ ይብል ነሩ። ምሳይ ኣሎ ካርትኦም፣ ኣነ ጋሽ ከለኹ ዝረኸብክዎ ንሙሉእ ካብ ጢዖ ንታሕቲ ንሙሉእ ደንከል ኣብ ትሕቲ ናይ ዓባይ ትግራይ ግሬት ትግራይ ኢሎም ዘእተውዎ ማለት እዩ። I have the card። ውሽጣዊ መፅሔቶ እውን በጋጣሚ ሽዑ ረኺበዮ ነይረ። ኦፍኮርስ ሽዑ ናብ ውድብ ኣሕሊፈዮ ሒዘዮ ተሰደድኩን። ግን እቲ ፖሊሲ ናቶም ሽዑ ዘንበብኮ እውን ደጋጊመ ተዛሪበሉ ነይረ። ሓደገኛ ፖሊሲ እዩ ነይሩ ማለት ብጉዳይ ኤርትራ ዝምልከት። ስለዚ ድሕነትና ኣብ ህዝብና ደኣ እምበር ኣብ ማንም ጎረቤት ሃገር ኣይኮነን። እቲ ዝገርም ከዓኒ ንሕና ኣንተ እውን ጠቕሾ ነረ ልእላውነት ሃገር ኩሉ ግዜ ከም ነጥቢ ንዓና የሻቕለና። ንልእላውነት ሃገር እናተሻቐልካ ንፖለቲካዊ ስልጣን ቀዳማይ ቦታ ኣይተትሕዞን ኢኻ። ወይ ልእላውነት ሃገር ተኣማሚንካ ክትኣምነሉ ኣለካ እሞ ተረጋጊፁ ክኸውን ኣለዎ። ድሕሪኡ ናብ ህዝባዊ ስልጣን ትኸደሉ መንገዲ ክትቃለስ ትኽእል ማለት እዩ። ልእላውነት ካብ ሓደጋ ተልዩ ግን ጎረቤት ሃገር ዘይኮነ ወይ ወያነ ዘይኮነ ባዕልኻ ኢኻ ዋሕሱ፣ ባዕልኻ ኢኻ ዋንኡ። ዝኾነ ይኹን ኣብ ኤርትራ ዝግበር ለውጢ ብኤርትራዊ፣ ብዓቕሚ ኤርትራዊ፣ ብህዝቢ ኤርትራ። ስለዚ ውግእ ናይ ኢትዮጵያ ንሓድሓዶም መበገሲ ኣለዎ። መበገሲኡ ከዓ ኣብ ውሽጦም ዝንበብ ኣብ ውሽጦም ዝተርፍ እዩ። ግን ንሕና ብደም ትግራዋይ ወይ ትግራዋይ ንዓና ክሓልየልና ወይ ንዓና ክከላኸለልና ኢልና ንነብስና ከነዕሽዋ ኣነ እዚ ብጣዕሚ ሓደገኛ ኣተሓሳስባ ገይረ ዝወስዶ። ምክንያቱ ብጉዳይ ኤርትራ ኣብይ ይኹን ወያነ ኣነ ፈላልየ ኣይሪኦም እየ። ሕራይ እሶም እንዲዮም ዝኣመኑልና ዝብል ክትዕ የልዕሉ እዮም። ሕጂ እቲ እምነት ሪኦሞ እቲ ቃልሲ ኣብ ሰውራ ኤርትራ በጋ ክቕፅል ትውግእ ወይ ክቕፅልዎ ትውግእ ናይ ሃይለ ስላሴ ናይ ደርጊ ከም ዘየዋፅእ እውን ሪኦሞ ከም ቃልሲ እውን ምሳና ናብ ጎንና ነይሮም ስለ ዝኾኑ ኣቀሪቦሞ ይኺድ ይፈለ ህዝቢ ኤርትራ ይፈለ እሞ እንታይ ከመይ ከጠጠው ከም ዝብል ክንሪኦ ኢና፣ ካብ ምቁፃርና ከም ዘይወፅእ ክንሪኦ ኢና ዓይነት ናፅነት ምእማን እየ ዝብሎ ኣነ። ገለ ሰባት እንታይ ይብሉኻ? ዕላዊ ዝበልዎ እየ ዘገድሰኒ። ዕላዊ ዶ ኣይኮነን እዩ ዝለዓሉ መራሕቲ እንዲ በዓል ፃድቃን ክንደይ ግዜ በለቕ ዘበልዎ ዘረባታቶም። ገና መሬት ክነምልስና ባድመ ዝብሉ ቆሪፆም መሬት ኤርትራ ሒዞም ናፅነትካ ኣሚንናካ ክብሉና ከለዉ፣ እሞ ዓለም ዝፈረዶ ፍርዲ ክነፅጉ ከለዉ፣ ኣበይቲ ናፅነት ናህና እምነት ክንማጎት ንሕና ነብስና ክንተኣማመን ኣለና። ተደይኮነ ግን እንኳዕ ኣሚኖምልና እዮም እሞ ዋላ ተወሲዶሞ ዘለዉ ይውሰድዋ ዓይነት እንድሕር ኮይኑ እቲ ኣተሓሳስባታት ከምኡ ዝብል፣ ኣነ እዚ ኤርትራዊ ኣተሓሳስባ እዩ ክብሎ ከማን የሸግረኒ። ስለዚ ብሓፂሩ ቀፃልነት ኤርትራን ድሕነት ኤርትራን ኣብ ኤርትራዊ ህዝቢ ዝተመርኮሰ ደኣ እምበር ኣብ ግዳማዊ፣ ኣብ ጎረቤት፣ ኣብ ሱዳን፣ ኣብ ኢትዮጵያ፣ ኣብ ዝኾነ ተመርኮሰ ኣይኮነን። ኢትዮጵያ ከም ሃገር ከዓ ናይ ባሕሪ ሕልምታት ኣለዋ። ኣብ ክንዲ ናይ ምጥቃም ሕልሚ፣ ናይ ምውናን ሕልሚ እዩ እቲ ሽግር ፈጢሩ ዘሎ ፀኒሑ። ግን እዚ ኣነ ዳይሉትድ እናኾነ ዝኸደ ጉዳይ እዩ። ማለት ካብ ሕጂ እንድሓር ዋላ ኢትዮጵያውያን ከም ኢትዮጵያውያን እውን ሕጂ ብባሕሪ ዝማጎትሉ መዋእል እናደኸመ ዝኸደሉ እዋን በፂሕና ዝብል እምነት ኣለኒ። ኢሳያስ ተረከባ ዝብል ሕቶ፣ ኣነ ኢሳያስ ከረክባ ድዩ ኣይከረክባን፣ ሕራይ፣ he is unpredictable። ኢሳያስ እዚ ይገብር እዩ ትብሎ ኣይኮነን፣ ዕቡድ ሰብ እዩ ትብሎ ኢኻ። ግን ኢሳያስ ይኹን ኣብይ ክልቲኦም ነገስታት ናይ ኢትዮጵያ ናይ ምዃን ሕልሚ ዘለዎም እዮም። ብናተይ ኣፕሮች ወይ ብናተይ መዐቀኒ በቃ እዞም ከምዚ ዝኣምሰሉ ኣካላት ሓዲኦም ተመሪሑ ሓዲኦም ኢዱ ሂቡ ዝኸደሉ ሰባት ከማን ኣይኮኑን። ስለዚ ኣነ እዚ ከማን ሕራይ ብዙሕ መፅናዕቲ ዘድልዮ፣ ብዙሕ ክትዕ ዘድልዮ፣ ሳብጀክቲቭ ኩነታት ጥራሕ ዓብሊልዎ ዝኸይድ ዘሎ፣ ዝኾነ ይኹን ሪሰርች ዘይብሉ ዓይነት ስለ ዝኾነ፣ ዝኾነ ነገር ኣብ ሪሰርች መፅናዕቲ ተመርኩስካ ክትዛረበሉ ከለካ ፅቡቕ እዩ። ግን ከም ላዕለዋይ ናቱ ሚዛን ክሪኦ ከለኹ፣ ሕልምታቶም ዘለዎም እዮም፣ ብተሳንዮም ክኸዱ ወይ ከዓ ስኒቶም ናብ ዘላቂ ዝኸይድ ነገር ኮይኑ ከማን ኣይረኣየንን። ግን እዚ ይኹን እቲ ግን እቲ ሕቶ እምቢርና ንሕና እሞ እንታይ ንግበር ዳኣልና ክንብል ዘለና እምበር፣ ንወያነ ደጊፍና ንሳ ትከላኸለልና እና ንሕና ናብ ናይ ውሽጣዊ ጉዳይ ናይ ኢትዮጵያ ኣቲና ኩናት ክንሳተፍ ሞራሊ፣ ኢኮኖሚካሊ፣ ፊዚካሊ ዘየገድስ ኢድ ምእታው ኢድ ምእታው እዩ። ማተርያል ዝኾነ እሞ ኣብዛ ሰዓት እዚኣ ከዓኒ ኤርትራን ወያኔን ኣብ ኩናት ዘለውሉ መዋእል እዮም ዘለዉ። ስለዚ ነቲ ኢሳያስ ኣትዩ ኢልና ዝኾነናዮ፣ ንሕና በቲ ሓደ ወገን ከዓ ኣብ ሓንቲ ሃገር ተባሂላ ዘይተፀውዐት ብፍላይ ኣውራጃ ኣቲና ኣንጻር ሰራዊት ኤርትራ ክንቃለስ ክንዋጋእ እንድሕር ኮይንና፣ ኣይ ዕማምናን እዩ፣ ኣይ ሓላፍነትናን እዩ። ስለዚ ኣነ እንታይ ክብል ደሊ፣ እዚ ከም ዝኣምሰለ ተሓሳስባታት፣ ኦፍ ኮርስ ፖለቲካዊ እምነት ችግር እዩ፣ ግን ብናተይ መዐቀኒ ቁኑዕ ኣይኮነን ጥራሕ ዘይኮነስ ሓደገኛ እዩ እውን። ነቲ ጉዳይ ሞር ኮምፕሊኬት ዝገብር፣ ነቲ መንእሰይ ዘደናግር ባይታ እዩ ዝፈጥር ዘሎ። ስለዚ ኣነ ኣብ መወዳእታ ክምልሳ ዝደሊ እታ ቃል ከምቲ ደጊመ እንታይ እያ ዝብል፣ ኤርትራ ብኤርትራውያን ደኣ እምበር ብማንም ካልእ ውሕስነታ ሕልውቲ ሃገር ክትከውን ኣይትኽእልን እያ ዝብል እምነት እዩ ዘለኒ እሞ፣ ነዞም ከም ዝኣምሰሉ እምነት ዘለዎም ነዛ መልሲ እዚኣ ጥራሕ ሂበ እየ ክሓልፍ ደሊ። ተንኪዩ፣ ተስፋ ገብር መሊሰልካ ክኸውን ሓወ የሚ። ተንኪዩ፣ ተንኪዩ ወልደስላሴ። ቁሩብ ኣብቲ ናይ መልሲ ወይ ዕድል ሃቦ፣ ኣብቲ ምትርጓም ናይ ብሓቂ ክሽገር እዩ፣ ይነውሕ ስለ ዘሎ። ሶሪ። ተንኪዩ፣ ተንኪዩ፣ ተንኪዩ። እወ ሓቅኻ። ማለት ሲ ኣስፊሐ ክድምድማ ይናበርኩ። ኸላስ፣ ዶክተር በሽር። ጸቢቕ ካብ ባበሽረ። ያ፣ ጸሙቕ ኣቢልካ በሽር። ደጋጊመየ እየ ዳርጋ። ያ። ወላሂ ያ ኣኺ፣ ኣነ ከማን ብዙሕ ሕዞ ዝኸኣልኩ ኣይመስለንን። ግን الأشياء الأساسية، يعني، كرد للسؤال أستاذ محمد جميل، تقريبًا النقاط المهمة هذه بس اذكرها إن شاء الله. أنت تحاول جرب. نعم. جرب، جرب. أمين. لا، لا، تفضل يا شيخ. أنا إذا ناقص شيء أنا ممكن أساعدك. ጀሚል እንደ ባዕሉ ይሓግዞ። ተረቲ ናቱ ሕቶ ስለ ዝኾነ ርድኦ ኸውን። أيوة، أستاذ جميل. ጀሚል፣ ኡስታዝ ጀሚል ኣማን ኣለኻ ትኾንካስ ክትሰምዓና? ስራሕ ኣሎ ንሱ። طيب، انت حاول دكتور بشير، لو في شيء ناقص ممكن نضيف لك اياه ان شاء الله. فهو من ضمن الأشياء اللي ذكرها إنه، يعني إنه التجراي أصلًا أفكارهم يعني في سيادة إريتريا والأشياء هذه من زمان كانت موجودة، حتى هو لما كان في النضال وصلته الخريطة بتاعتهم بتوري طموحهم، حتى يعني جزء كبير من إريتريا دخلوه في الجزئية بتاعت عباي تجراي اللي هو كان من ضمن أحلامه. يعني قال لما وصلته الرسالة دي ناقشه داخل التنظيم ويعني ما طلع بها الخريطة وناقشوه. فهو بيذكر بأنه التجراي أحلامهم ما توقفت، يعني، ولا كانت مثلًا موضوع بدأ الآن. هم من الأول كان عندهم الأحلام دي، حتى وإن كان، يعني، في بعض الناس مثلًا يقولوا: "يا أخي، طيب، ليش الناس دي اعترفوا لنا؟ فما دام هم اعترفوا بسيادتنا أو هم، يعني، وكأنه مثلًا هم اللي قدموا لنا التحرير، استقلالنا كهدية أو أدونا له يعني كهبة." بالعكس، هم لأنه كانوا بيحاربوا جنبًا إلى جنب معانا، أو كمان كانوا بيشوفونا في النضال، بيشوفوا بسالة الشعب الإريتري وقوته وعزيمته في نيله، يعني، لاستقلاله، في طلب نيله لاستقلاله. فبالتالي هم عرفوا بأنه هم ما عندهم الطاقة لأنه يواصلوا نفس السلسلة أو سلسلة الحروب أو مواجهة الشعب الإريتري، زي ما كان مثلًا منقستو، هايلة مريم وهايلة سلاسة، كانوا يعني بيحاربوهم وما يقدروا، ما عندهم القوة لأنه هم يحاربوا. فبالتالي هم حاولوا، يعني، يخلوا الأمور تمشي، بحيث إنه، يعني، في النهاية كانوا على قناعة بأنه يا أخي الشعب الإريتري لن يستطيع أن يحكم نفسه، وفي النهاية حيرجعوا لنا وكلام زي ده يعني. فبالتالي موضوع إنه هم أدونا الاستقلال أو هم اعترفوا لنا وكده، الناس ما المفروض تأخذه بهذه البساطة. هو نيل كان مستحق، أخذه الشعب الإريتري بنضاله وبمجهوداته. والحاجة الثانية إنه هم الويانة كان عندهم الرؤية، لأنه الحكم في إريتريا وفي أثيوبيا في المركز ما يطلع من يدهم، فلذلك حاولوا إضعاف السلطة المركزية، وفي النهاية تسببت للحروب اللي شفناها في الفترة الأخيرة. فده يمكن باختصار لما قاله الأستاذ. شكرًا دكتور بشير. تفضل أستاذ زين العابدين الشوكاني. شكرًا أبو ناصر، وشكرًا حوار الوعي مشترك، وشكرًا للمناضل ولد سلاسة عوبة على هذا التقديم الرائع. بصراحة كان تقديم جميل جدًا، وأنا حترجم أسئلتي بنفسي، أبو ناصر ما تقلقوا. نعم، أنا لفتت نظري قضية، يعني لما كان المناضل ولد سلاسي يتكلم عن قضية الموالاة والمعارضة، أدخل بطريقة ما في إنه هي واحدة من مهددات الوحدة الوطنية يعني. فأنا ما قدرت أفهم، يعني مثلًا في كل الديكتاتوريات في موالين وفي معارضين له، يعني في كل الديكتاتوريات في العالم يعني، والموالين يقفوا معه حتى الرمق الأخير وبعدين يتبرؤوا منه، والمعارضين طبعًا يعني حتى نفسهم ليسوا يعني جسم واحد، يعني ممكن بكرة لما يخشوا في البلد تحصل بيناتهم حتى صراعات دموية، يعني ما في ضمان يعني لهذه المسألة. لكن الحاجة اللي ما فهمتها أنا قضية الموالاة والمعارضة كمهدد للوحدة الوطنية، كأن الوحدة الوطنية الإريترية يعني يفترض في مقابلة نتنازل عن موالاتنا ولا عن معارضتنا، ما قدرت أفهم. أنا متأكد يعني دي يعني شوية يعني تثبيت أو نيانس تحتاج يعني من المناضل ولد سلاسة، لأنه جات في سياق أنه يفهم منها أنه كأنه الموالاة والمعارضة كلاهما متساويين في تهديدهم للوحدة الوطنية الإريترية. النقطة الثانية، فحاب يوضحها المناضل ولد سلاسي. النقطة الثانية هي طبعا مسألة لما أتكلم عن أساليب النضال أتكلم عن خيارات أربعة يعني، فالخيار الرابع اللي هو الدخول في دبابات الوياني، نخليه نقول، ولا مع يحرر إريتريا بالتعاون مع الوياني، سميها ما شئت. أنا ما بشوف هذا يعني سوء فهم أو مثلا ناس عايزين يصلوا للسلطة في إريتريا بهذه الآلية. أنا أعتقد يعني في خلل في فهمهم لإريتريا وفي خلل في فهمهم لسيادة إريتريا يعني. وبالتالي أنا يعني عندي إحساس إنه هذه تصنف في خانة خيانة الوطن، يعني خيانة وطنية أعتبرها أنا. فالمناضل ولد سلاسي ما طرحها بهذه الحدة، هل يتفق معي إنه دي خيانة وطنية هي؟ النقطة الثالثة الاتهام بتاعت الجيش الإريتري بارتكاب جريمة الإبادة الجماعية، الجينوسايد يعني، واعتبارهم، يعني هذا أعتقد له علاقة بهذه المجموعة المجموعة الرابعة اللي سميناها، واللي هي بتعتقد إنه الخيار في التغيير في إريتريا حيكون محمول يعني على التحالف مع الوياني يعني، أو التنسيق معه، أو التحالف معه مش التنسيق يعني، بأقصى ما يمكن يعني، وبعدها نشوف لما ندخل إريتريا يعني. فأنا أعتقد اتهام الجيش الإريتري بارتكاب جريمة الإبادة الجماعية هي ضمن هذا الفهم للذات وللوطن والتخلي عنه، يعني التخلي عنه وفي سبيل إسقاط النظام الموجود في إريتريا، تبني خيارات يعني سيئة جدا من هذا النوع. يعني أنا ما أعتقد يعني حتى يعني كلمة خيانة ما كثيرة عليهم. يعني أعتقد هؤلاء الناس يعني ضمن هذا السياق، ضمن خيانتهم لوطنهم بهذا الفهم، يأتي الاتهام للجيش الإريتري بارتكاب جريمة الإبادة الجماعية. እተን ሰለስተ ነጥብታት ዘልዓልክወን ሓው ወልደስላሴ ኣቐዲመ ንዓኻ ብጣዕሚ ከመስግነካ ይፈቱ። ምኽንያቱ ዝሃብካዮ ሎሚ ምሸት ኣስተምህሮ ናይ ብሓቂ መሳጥን ዕሙቕ ዝበለን ኤርትራዊ መንፈስ ዘለዎ ክእክበና ዝኽእል ሓሳባት ኢኻ ኣቕሪብካ ሎሚ ምሸት። ኩሉ ክትትንትኖ ከለኻ በብመድረኹ በብኣገላልፃኻ ብጣዕሚ መሳጢ እዩ ነይሩ ክብለካ ይፈቱ። ተቓላሳይ ተጋዳላይ ወልደስላሴ፣ እተን ናተይ ሕቶታት እንታይ ነይረን መስለካ? ደገፍትን ተቃወምትን ዝብል ኣምራት ቁሩብ ኣብዚ እቲ ኣገላልፃ ከመይ ኮይኑ ተሰሚዑኒ፣ ነቲ ሓድነትና ከም ኤርትራውያን የህስሶ ኣሎ ወይ ድማ ይህድዶ ኣሎ ወይ ድማ የዳኽሞ ኣሎ ዝብል ኣቀራርባ እዩ ነይሩ ተሰሚዑኒ መጀመርያ ክትዛረብ ከለኻ። ሕጂ እዚ ኣረዳድኣ እዚ ክትእርሞ ዶ ወይ ንዓይ ትእርመኒ፣ ከምኡ ይበልኩን ኣነ ትብለኒ፣ ኣነ ከምኡ ተረዲኤዮ፣ ከምኡ እየ ሰሚዐዮ፣ ወይ ድማ ኣብኡ ቁሩብ ናይ ምእራም ፃዕሪ ዘድልዮ ኮይኑ ይስምዓኒ። ምክንያቱ ኣብ ኩሉ ናይ ዲክቴተርሺፕስ ኣብ ዓለም እንተ ደኣ ርኢናዮ፣ ደጋፍን ተቃዋምን ባህርያዊ እዩ። እቶም ደገፍቲ ድማ ምስቲ ስርዓት ይጠፍኡ፣ ክሳብ መወዳእታ ምስኡ ይፀንሑ፣ ዳሕራይ ጠሊሞሞ ዋላ ንዕኡ እውን ይኸዱ። እቶም ደገፍቲ ዝበሃሉ እውን ሓደ ሆሞጂነስ ዝኾነ ግሩፕ ኣይኮነን። ምክንያቱ ፅባሕ ዓዲ ምስ ኣተዉ እውን ክሳብ ክንደየናይ ከም ዝፈሓፍሑ፣ ክሳብ ክንደየናይ ኣብ ሽግራት ክወድቁ ከም ዝኽእሉ ኣብ ብዙሕ ተመክሮታት ርኢናዮ ኢና። ስለዚ እዚ እውን ሓደ ተዓሽሙ ዘድልዮ ኒያንስ ክገብረሉ ዘሎ ኮይኑ ይስምዓኒ። እታ ካልኣይቲ ነጥቢ ድማ እቶም ክትንትኖ ከለኻ ሓው ወልደስላሴ ኣብ ኣርባዕተ መቒልካዮም ናይ ብረታዊ ቃልሲ ዘይኣምኑ፣ ብረታዊ ቃልሲ ዝኣምኑ፣ እቲ ራብዓይ ክፋል እቶም ምስ ወያኔ ምሕዝነት ገይሮም ነቲ ኣብ ኤርትራ ዘሎ ስርዓት ከውድቑ እሞ ኣብ ኤርትራ ሓዲስ ስርዓት ክተኽሉ። ሕጂ ኣነ ብናተይ ኣረኣእያ እዚ ሓይሊ እዚ ዴሞክራሲያዊ ወይ ሃገራዊ ኮይኑ ኣይረኣየንን እዩ። ከምዚ ዓይነት ምርጫ ዝወስድ ድማ ኣነ ከም ሃገራዊ ጥልመት እየ ዝሪኦ። እዚኦም ድማ ብመጠኑ እቶም ኣብ ኤርትራ ጀኖሳይድ ተፈጺሙ፣ እቶም ንትግራይ ከም ዴፋክቶ ሃገር ዝቖጽርዋ፣ እዚኦም ፕሮፐርሊ እዚኦም ግሩፕ እዚኦም እዮም ከምዚ ዓይነት ኣተሓሳስባዊ ኣረዳድኣ ዘለዎም። ከምኡ ዶ ትሰማማዕ ዲኻ ምሳይ ወይስ ኣይትሰማማዕን? እዚ ክግለጽ ዘለዎ ኮይኑ ተሰሚዑኒ። የቐንየለይ። እዚአን ሕቶታት እየን ነይራኒ። أستاذ زين. أيوة. بالله يا أخي ساعدنا معك تترجم حقت الإجابة لو سمحت. والله ما أقدر يا أبو ناصر، أنا موجود في وضع حتى المتابعة بالنسبة لي كانت مكلفة يعني. موجود دكتور بشير، ما مشكلة إن شاء الله. ይኣቱ ኣለኹ። መጀመርያ ሓወ ዘን ዑመር ብጣዕሚ ከመስግን ደሊ ነቲ ዝሃብካኒ ክረዲት ከዓ ብሰናይ የመስግነካን ይቕበሎን። ንሕቶታትካ ክምልስ ክፍትን እየ ዓቕመይ ተልይኒ። ኦፍኮርስ እታ ቀዳመይቲ ብዛዕባ ናይ መእረምታ ትብል እያ። ምናልባት ናብታ ነጥበይ ተመሊሰ ክሪኣ ፀኒሐ፣ ምስ ምንታይ ኣምፅያ ነረ ንሳ፣ እቲ ንቡር ዝኾነ ናይ ድሕሪ ናፅነት እንፅበዮ ነበርና ባይታ፣ ካልኣይ መድረክ እሱ ማለት እየ ዝበልክዎ፣ ሕጂ ኮይኑ ዘሎ ማለት እዩ። ድሕሪ ድማ ሳልሳይ መድረክ ከም ዝመፅእ ዝገበረ ዝፈጠረ እቲ ዲክቴተርሽፕ ወይ ከዓ እቲ ምሕደራ ናብ ምልኪ ኣትዩ ማለት እዩ። በዚ ገይሩ ነቲ ብሓባር ኮይኑ ኣብ ሃገራዊ ልምዓት ዕብየት ክሓስብን ብሕጂ ዝመፅእ ሳልሳይ መድረክ ማለት ዝበልክዎ ንዕኡ ማለት እየ ክሓስብ ዝነበረ ሓይልታት ገማሚዑ ናሃና ኣብ ከቢድ ዝኾነ ናይ ሽግር ወይ ቅልውላው የእትይና ይርከብ ኢለ ነረ። ሕጂ ንምንታይ ኣምፅኦ እዚ ማለት እዩ? ኣብቲ ናተይ ነጥቢ እቲ ባህርያዊ ምፍልላይ ኣብ ደንበ ተቃውሞታት ኣብ ዘለካ ሰዓት ወይ ኣብ ፖለቲካ ዋላ ኣብ ሃገር ፅባሕ ንግሆ እውን ክህሉ እዩ፣ ናይ ግድነት እዩ። ምክንያቱ ኩሉ ብሓደ ረኣያ ብሓደ ፓርቲ ዝኸይድ ዝበሃል የለን። ንሱ ተኮይኑ ከማን ዲሞክራሲ ይኮነን፣ ብካልእ መገድ ናብ ዲክቴተርሺፕ ንኣቱ ኣለና ማለት እዩ። ግን ኣነ እቲ ደገፍትን ተቃወምቲ ዝበልክዎ እንት ምንታይ እየ፣ ድሕሪ ናፅነት ንኣብነት ሓደ ህዝባዊ ስርዓት ተኺልና ተንኸውን ነርና፣ ዋላ እኳ እቲ ደገፍትን ተቃወምትን ዝብል ቃል ይሃሉ እምበር ኣብ መንጎ ፓርቲታት ዝኸይድ ወይ ኣብ መንጎ ካልእ ዝኸይድ ደኣ እምበር ኣብዚ ሕጂ ዘለና ጠባይ ኣይኮነን። ስለዚ ናብ ካልእ ሳልሳይ መድረክ ዘእቱ ሓድሽ መድረክ ወይ ዘይተፀበናዮ መድረክ ምስ ደርበየና ንህዝብና ጎዛዝይዎ ኣብ ብዙሕ ቅልውላዋት ዘእቱ ባይታ ከዓ ፈጢሩሉ ማለት እዩ። እዚ ከዓ ንዓና ዝሽውረና ዘሎ ስካብ ሕጂ ማለት እዩ። ስለምንታይ እቲ ኩሉ ስክፍታታት ኣብዚ ገዛ እውን ይዕዘብ እየ ወይ ኣብ ካልእ ዝዛረብ እንታይ እዩ፣ ንሕና ክንቃለስ ከለና ፖለቲካዊ ቃልሲ ኣብ ብረታዊ ቃልሲ እዚ ከምዚ ዝኣምሰለ መንፈስ ሕጂ ኣብ ህዝብና ዝረአ ዘሎ ኣይነበረናን። ክልተ ውድባት ነይረን። ተጋድሎ ሓርነት ኤርትራ ዝሰፍሐ ሕብረተሰብ ኤርትራ ጠርነፈ ነይሩ። እዚ ከምዚ ዝኣምሰለ ሕጂ ዘሰክፈና ዘሎ ስክፍታታት እውን ኣይነበሮን ማለት እዩ። እዚ ስርዓት እዚ ምስ መፀ ግን ፍሒሩ ኩዒቱ ኩዒቱ ናብ ዝተፈላለየ ከሰክፍ ዝኽእል ሓደገኛ ዝኾነ ምፍልላያት፣ እቲ ዓበይቲ ንዑ ዝድግፉን ዝቃወሙን ገይርዎ፣ ካልእ እውን ዝተፈላለየ ነገራት ኣሎ ማለት እዩ። ስለዚ ምናልባት እታ መእረምታ ዝበልካ ይቕበላ እየ ከምቲ ንስኻ ዝገለፅካዮ መልክዓ፣ ግን ኣነ እቲ ናተይ ሓሲባ ዝነበርኩ ነዚ ንክሪኣ ኢለ እምበር ናይ ግድነት እዩ። ዋላ እውን ኢለ ንረኸውን እየ ኣሚነ ክምልሰሉ ከለኹ እቶም ፅቡቕ ኣሎ ዝብሉ እዚኦም ምስኡ ዝሞቱ እዮም። ናይ ግድን ሰዓብቲ ኣለዉ ምስኡ ዝሞቱ ስጋብ መወዳእታ እውን ክኸዱ እዮም ዝበልክዎ ሓው ኣሚነ እውን ነይሩ ማለት እዩ። እንታይ ስለ ዝኣመንኩ እየ ኣብዚ ዝኾነ ስርዓት ደገፍቲ ኣለዎ። ኣነ ዝከረኒ ናይ ሎሚ 10 ዓመት ይኸውን ሓንቲ ወረቐት እንታይ ኢለ ነረ፣ "Even the devil can recruit his followers" ዝብል ሓንቲ ወረቐት ፅሒፈ ነረ ማለት እዩ። እንታይ ማለት እዩ? ኣነ ሕጂ ዝኾነ ስርዓት ሰዓብቲ ኣለዎ። ስለዚ ስርዓት እዚ ከዓ ናይ ግድን ሰዓብቲ ኣለዎ ማለት እዩ። ስለዚ ደገፍትን ተቃወምትን ግን ክመፅእ ተዘይነበሮ ባይታታት ዕድል ነርና ንምባል ዘምፃእክዎ እዩ ነሩ። ስለምንታይ ቀጥታ ናብ ህዝባዊ ዲሞክራሲያዊ ሲስተም ኣቲና ተንነብር ነበርና። ንሱ ግን ነዚ ባይታ እዚ ከም ዝፍጠር ገይረና ንምባል የምፅኣ እሞ እታ ፕሪንሲፕል ዘምፃእካያ ከም መእረምታ ግን ኣብ ቦታ ኣላ፣ ነቲ ዝበልካዮ መዐቀኒ ወይ መምዘኒ ማለት እዩ። እቲ ሓንቲ ካልኣይቲ እቲ ምፍልላይ ኢንፋክት ነርኒ ግን ግዜ ከይወስድ ኢለ ሰጊረዮ። ምክንያቱ እቲ ደንበ ተቃውሞ ንርእሲኡ ኣብ ክልተ እዩ ተመቒሉ ማለት እዩ። ድሕሪ ዝውግእ ናይ ኢትዮጵያ ምምፅኡ ብጀካ እቲ ኣብ መንጎኡ ዝነበረ ብውድብ ዝግለፅ ብዝተፈላለየ ካልእ ዝፍለጥ ግን ኣትሊስት ዝለዓለ ደረጃ ናብ ሕማቅ ኩነታት ዘውድቕ ኣብ ክልተ ተፈንጭሉ። ንስኻ እንታይ ሓደ እቲ ንኢትዮጵያ ዝድግፍ ወይ ከዓ ንወያነ ዝድግፍ ኮይኑ ማለት እዩ። እቲ ናይ ተቃዋማይ ንመንግስቲ ኢትዮጵያ ዝድግፍ ናይ ስርዓት ደጋፊ ቦትኡ እዩ ዘሎ ማለት እዩ። ግን እቲ ሓድሽ ተርእዮ ዝመፀ እዚ እዩ። ክሳብ ውድባት ከይተረፋ ኣብቲ ጉዕዞ ናብኡ ዝዘንበላ ነይረን ማለት እዩ፣ ንወያነ ንክድግፋ ማለት እዩ። በቃ እዚ ንርእሱ ብወያነ ስልጣን ዝመፅእ ዝብል እምነት ኩሉ ኣለዎ ድዩ ኣይብሉን እኳ ኣብዚኣ ብንፁር ክምልሰለይ ከኣልኩ። ምክንያቱ ገለ ዝብሉካ እንታይ እዮም ዝብሉካ፣ ምትሕብባር ምግባር ዝነውሪ እዩ እሞ ንሕና ምትሕብባርና ዝበልና እምበር ወያነ ብሓይሊ ንኤርትራ ኣትዩ ክቕይረልና ኣይበልናን ዝብሉ ሰባት ዝማጎትካ ሰባት ኣለዉ። ዋላ እቲ ምትሕብባር እሞ ብኸመይ መንገዲ፣ ዋላ ሓንቲ እውን ገልፆ ከለኹ ብንያት ድዩ፣ ብሞራል ድዩ፣ ብገንዘብ ድዩ፣ ብጉልበት ድዩ፣ ምስ ወያነ ምትሕብባር ማለት ኣብ ሰዓት እዚ ኣንፃር ኤርትራውነት ምኻድ እዩ ዝበልኩሉ እዋን እውን ነይሩ ማለት እዩ። ስለምንታይ ኣብ መንጎ ኤርትራን ኣብ መንጎ ወያነን ዝኸይድ ኩናት ኣሎ። ሰራዊት ኤርትራ ከዓ እቲ ኩናት ተገዲዱ ዘካየደ ዘሎ። ስለዚ ነቲ ስርዓት እዚ ዓብዪ ዕድል ይህቦ ኣሎ። ምክንያቱ እቲ ስርዓት ካብቲ ሓደ ካርታ ንዕኡ ዘድልዮ እንታይ እዩ? ተወረርካ ንብልካ ምስ ፀላኢ ኮይኖም ይወቕዑካ ኣለዉ፣ ኤርትራውያን እናበሉ ብሸቐጥ ግን ይሃርሙካ ኣለዉ እናበለ ነቲ ስርዓት ህዝቢ ናብኡ ገፁ ንክጥርነፍ፣ ሰራዊት እውን እንተኾነ ሓይሉ ነቲ ስርዓት ክከላኸል፣ ዋላ እቶም ዓንተቦ ኣሚነ ዝጠቀሶም ንስርዓት እዚ ተዘይህሉ ልኡላውነትና ተኸላኸሉን ዝብሉ እውን እዚ ከም ዝኣምሰለ ባይታ እዩ ናብኡ ዘብፅሕ ዘሎ። ስለዚ ኣነ ብወገነይ እዚኣቶም ብተግባራቶም ኢንቪዚብል ዝኾነ ተግባራቶም ነቲ ስርዓት ኣስመራ እዩ ዝያዳ ዕድልን ግዜን ዝቦ፣ ህዝቢ ንክጥርንፍ ሓይሊ ንክገብር ከዓ ዕድል ዝቦ ማለት እዩ። ምክንያቱ ሎሚ ምስ ወያነ ኮንካ ንሰራዊት ኤርትራ ምውጋእ ወይ ብወያነ እዩ ናፅነትና ዝመፅእ፣ ድሕነትና ብወያነ እዩ ዝሕሎ ምባል ንኤርትራዊ ሰራዊት፣ ንኤርትራዊ ህዝቢ፣ ንኤርትራዊ መንፈስ ትቐትሎ ኣለኻ ማለት እዩ። ስለዚ ከም ዝበልካዮ ኤርትራውያን ኣይብሎም ነልካኒ። ሕጂ እዚ ፖለቲካሊ ይኮኑ ፅቡቅ ኣለኻ። ፖለቲካሊ ትሕዝትኦም ናይ ኤርትራውነት ፖለቲካዊ ትሕዝቶ ኣይኮነን። ናይ ደም ኣይኮንኩን ዝዛረብ ዘለኹ፣ ናይ ወለዶ ኣይኮንኩን ዝዛረብ ዘለኹ። ሕጂ ናይ ፖለቲካዊ ትሕዝቶን ናይ ፖለቲካዊ ኣሰራርሓን ግን ንኤርትራዊ ረብሓታት ዝውዕል፣ ንኤርትራዊ ጥቕሚ ዘገልግል፣ ንኤርትራዊ ሓድነት ዝሕሉ ወይ ዝፅውዕ ወይ ዝዕድም ኣሰራርሓ ኣይኮነን ኣብዚ እዋን እዚ ዝሰርሕዎ ዘለዉ። ስለዚ ፖለቲካሊ ዘይኤርትራውነቶም ዓይነት መንፀባረቕታ ዝህብ እዩ። ፅቡቅ ኣለኻ እቲ ዝበልካዮ፣ ንስኻ ሰማዕ ኣብዚ። ብዝተረፈ ግን ፈትዮም ፀሊኦም ከዓ ነቲ ስርዓት ኤነርጂ ይብዎ ኣለዉ። እንታይ ስርዓት ምስ ወያነ ኮይኖም ይሃርሙኹም ኣለዉ፣ ረእይዎም እዚኣቶም። ፀረ ናፅነትኩም እዮም፣ ከምቲ ዓንተ ዝርከቡ ናፅነት ኣይኣምንን እዮም እናበለ ክሽቅጠሉ ዝኽእል ባይታ ፈጥሩሉ ኣለዉ። የንውሓልካ ኣለኹ ማለት ኣብዚኣ ትርጉማ እሞ ምናልባት እንድሕር ደኣ ዝያዳ መብርሂ ዘድልያ ኮይኑ ንብፃይ ዘየም ክሓቶ ክእል እየ ማለት። ተንኪዩ። ዶክተር በሺር። شكرا جزيلا. ودكتور بشير، بالمناسبة بعد الترجمة إن شاء الله هناخذ راحة 5 دقائق. ድሕሪ ምትርጓም እዚ መልሲ ኣይርትክን ወስደን 5 ደቂቃ። أوكي. تفضل دكتور بشير. أولا، أشكر الأستاذ زين على، يعني، إفادة به في بدايته. دخل في الإجابات، قال النقطة الأولى اللي ذكرها الأستاذ زين العابدين، اللي هي الزين شوكاي، اللي هي التصحيح اللي قاله. وهو قال فعلا قد أتفق معك، لكن أنا ما ذكرته في سياق كلامي إنه كان ما كنا ننتظره بعد الاستقلال. فهو سماها، يعني، قسمها لمراحل، اللي هي في المرحلة الثانية، والمرحلة الثالثة هي ما نحن فيه. قال لو كان استطعنا بعد الاستقلال اللي هي في المرحلة الثانية وضع حكومة أو حكم شعب، لاستطعنا، يعني، إنه نعمل استقرار سياسي يكون فيه معارضين ويكون في، يعني، يكون في أحزاب أو اختلاف آراء أو كده. لكن ما وضعنا فيه النظام إنه خلى، يعني، ما قبل التحرير مثلا ذكر إنه كان في فقط حزبين أو تنظيمين، اللي هو الجبهة اللي هي كانت تحتوي على ألوان طيف كبير جدا أو كل الشعب الإريتري، وكان في الجانب الآخر برضو الجبهة الشعبية. لكن ما بعد الاستقلال، النظام وضع الناس بين خيارين لا ثالث لهم، اللي هو مؤيد أو معارض. فهذه هي الإشكالية، وأنا من هذا المنطلق ذكرت ما قاله الأستاذ الزين في التصحيح. وذكر أيضا أنه المؤمنين بالنظام أكيد سيكونوا معه، يعني، حتى الرمق الأخير. وحتى في هذا الموضوع أنا كان قبل فترة، يعني حوالي 10 سنين من الآن، كتبت كتاب أقول فيه حتى الشيطان يستطيع أن يجند، يعني ريكريت، يعني يقدر يعمل، يكون عنده أتباع، يعني حتى الشيطان ممكن يعمل أتباع. فده يعني داير أوصف لحالة إنه، يعني كل الأنظمة، كل الدكتاتوريات في العالم لديها أتباع وعندها مؤيدين، قد يتساقطوا في الطريق أو يتبرؤوا منه بعد سقوطه، وجزء منهم يمكن، يعني، تتضح له الرؤية أو يصل إلى درجة الوعي قبل سقوط النظام. هذه فيما يخص النقطة الأولى. فيما يخص النقطة الثانية، ذكر إنه المؤسف في الفترة الأخيرة، خاصة ما بعد الحرب الأخيرة اللي هي يعني بين الأثيوبيين، الحكومة المركزية والتجراي، الشعب الإريتري خاصة المقاومة انقسمت لجسمين، يعني جسم مؤيد لتجراي، وجسم، يعني ركز على الجسم المؤيد بالذات لتجراي. وذكر أنه هؤلاء، يعني هل الجميع يؤمن؟ هو قال النقطة هذه ما أقدر أتكلم فيها بكل تأكيد أو بكل جزم بأنه يا أخي الجميع هم يتفقوا على أنه مثلا ينتظرون أو يتفقوا بأنه الويانة هم المفروض يدخلوا يغيروا لنا النظام أو يساعدونا في تغيير النظام، لكن يتفق الأغلبية منهم أنهم فقط يريدون من التجراي جانب التعاون. فهو قال فقط يعني يركزوا على موضوع التعاون. هو من وجهة نظره يرى في أنه التعاون مع التجراي في المرحلة الحالية يعتبر خيانة وطنية، باعتبار أنه التعاون مع التجراي في الوقت الحالي يعطي النظام مبرر لأنه يستخدم المبررات اللي قاعد يستخدمها دائما في إنه يا أخي، في عدو خارجي يستهدف السيادة الوطنية ويعني يحدث عدم ثقة للشعب تجاه المعارضة، بالإشارة لأنه المعارضة هم ضد السيادة الوطنية، حتى لا يؤمنوا بسيادة إريتريا، وإن هم مع الوياني وكده، وخاصة إنه الوياني لديهم تاريخ طويل من الحروب، يعني مع النظام أو كان مع الشعب الإريتري، فالشعب الإريتري دفع فيه أبنائه وذاق الويلات، يعني في الحملات اللي قادوها الوياني. فهذه المبررات أو هذه الأسباب كلها قد يستخدمها النظام كمبررات لإطالة عمره. فبالتالي هم يعني إن كانوا يدرون أو لا يدرون، هم يساعدون النظام في إنه يجد مبررات للاستمرار. وهم نحن إذا كان دايرين نوصفهم زي ما أنت قلت أو كما وصف الأستاذ زين، بأنه هم هل إريتريين أو هم ما إريتريين، الموضوع أنا هنا لا أريد أن أتحدث عن جيناتهم، أو عن يعني انتمائهم لإريتريا من ناحية العرق والدم والأشياء هذه، لكن سياسيا ما يقوموا به من أفعال تؤكد على أنهم ضد المصالح الإريترية، أو هم لا يخدمون أي أجندة إريترية خالصة في النهاية تؤدي لبناء نظام ديمقراطي نحن كمعارضة نصبو إليه. لأنه بكل وضوح هم قاعدين يقووا شوكة النظام ويزيدوا من التفاف الشعب حوله بأفعالهم اللي هي في النهاية تديهم مبررات لأنه دائما أو يواصل في الحكم بمبرر إنه المعارضة هي معارضة غير وطنية ومعارضة تأتي على دبابات العدو وتستهدف الإريتريين، وخاصة العدو عندما يكون الوياني. فهذا يمكن ما أستطيع أن أترجمه، وشكرا جزيلا. يمكن حناخد راحة. شكرا دكتور. شكرا دكتور. أوكي، just a minute. جرماي طبعا رافع يدينه. لا، ሕጂ ዕረፍቲ 5 ደቂቕ። الآن راحة 5 دقائق نسمع فيها مادة إن شاء الله، والناس تستريح قهوة. እንኮ ባዶ ፎቶ ይቢል ሓዲቶ ይሓዘውን ረይቲ ኣምብኪ ጉማ ቤቶ ይለፍፍ የገደሎ ይኣርደ ቲለኮ ቲለኮ ሕርየ ቲጊሊ መርቶ ይኣርደ ቲለኮ ቲለኮ ሕርየ ቲጊሊ መርቶ ኣነ ኮሃንየ። ኦኬ፣ እተን 5 ደቂቕ ዝብልናየን ኣብዚ ወዲኤን ኣለዋ። ንእግሪ መንገደይ፣ ሓው ወልደስላሴ፣ ምናልባት ጽቡቅ ገይረ የቕረብክዋ እንተ ዓንተቦይ ዝበልክዋ፣ እቶም ደገፍቲ ናይቲ ስርዓት ዝብልዎ ዘረባ ነይሩ እንተትኸውን እውን ብዙሕ ኣይምተገደስኩሉን ኣነ። ካብኡ ዝኸፍእ እውን ስለ ንሰምዕ፣ እቲ ጸገም ኮይኑ ዘሎ ሕጂ እቶም ኣብ ተቃውሞ ደንበ ኣለና ድብሉ፣ ደለይቲ ፍትሒ፣ ንፍትሒ ንቃለስ ድብሉ፣ ኣብዚ እዋን እዚ ከዓኒ ንልኡላውነት ሃገር ክንብል ክሳብ እውን ምስቲ ስርዓት ጠጠው ክንብል ኢና ዝብሉ ኣካላት፣ ሓደ ካብቲ ዘቕርብዎ ምስምሳት ንባዕሉ እቲ ኤርትራዊ ሃገራዊ ኣገልግሎት ክካየድ ዝጸንሐሲ ምስቲ ኩሉ ደስዓበልና ሽግራት ንሱ እውን ኣወንታዊ እዩ ነይሩ። ሳላ ከምኡ ዝገበረ እዩ ንሃገርና ክከላኸለላ በቂዑ ዘሎ ዝብል መግለጺታት ነዚ እቲ ኣነ ወስ ደበልኩልካ። ንእግሪ መንገድኻ ብዛዕባ እዚ ክትዛረብ ከዓኒ ዕድል ናባኻ ክገድፎ እየ እንሻላ። تفضل أبو ناصر. شكرا أستاذ أمينو. أستاذ الدكتور بشير. يا حبيبي. تفضل. ترجمة السؤال. أمينو؟ بترجم السؤال والإجابة مع بعض. لا، الإجابة بعدين، الإجابة. أيوه. لا، السؤال يعني أول كنت أنا ذكرت في ناس يقولوا حتى مثلا التجنيد الإجباري اللي موجود في بلدنا، بعض الناس يقولوا إنه في الآخر شيء إيجابي هذا الشيء، لأنه النظام سوى التجنيد الإجباري، ولذلك قدر برضو يحافظ على سيادة الوطن، أو بالذات دحين مع دخوله للحرب داخل إثيوبيا. فهذا الكلام أنا لما جبته مو عشان المؤيدين للنظام اللي يقولوا الكلام هذا، بالعكس الكلام هذا قاعد نسمعه في الفترة الأخيرة من الناس اللي هم معارضين والناس اللي بيقولوا إنهم قاعد يناضلوا من أجل التغيير، ويقولوا إحنا بنوقف مع السيادة للدرجة ما تستبعد إنهم ممكن يوقفوا مع النظام. فلذلك هم بيطرحوا الأشياء هذه، بيقولوا فيها إنه التجنيد الإجباري بالرغم كل المعاناة والمشاكل اللي حصل بسببه، فهذا كان إيجابي، وهذا مكنا أن احنا نحافظ على سيادة الوطن، فبيشكروا النظام. هذا هو اللي قصدته أنا، فلأنه كان فهمني غلط أستاذ ولد سلاسي، حبيت أوضح له. شكرا. شكرا أستاذ أمينو። ሕጂ ዕድል ናይ ሕቶን መልሲን ወንሪቶ ከማን ሪቶ ዘለዎ ከማን ይድልዒል ድሓን ፍቁድ እዩ። ኡስታዝ ወልደስላሴ ናባኻ ማይክ። እንታ ማይካ ክፈታ ወልደስላሴ። ማይክ ክፈታ ወልደስላሴ። ኦያ፣ ኦያ፣ ኦያ። ሽክረን ክቡር ኣሚኖ። ማለት ሲ ጽቡቕ ኣለኻ። ኣብዚ ብዙሕ ረቋሕታት ኢኻ ክትጥቀስ ዝከኣል። ምኽንያቱ ኣብዚ ሕጂ ኣነ ናብቲ ሪያሊቲ ናይ እቲ ኤርትራዊ መንእሰይ እንደ ዝምለስ ዘለኹ፣ ኣብዚ ሲ እንታይ ኢሎም ክዛረቡ ትሰምዖም፣ ሃዲሞም መፂኦም ኣብዚ ዕቑባ ረኺቦም ነቲ ስርዓት ኣቢሎም ከለዉ ሳዋዳ ነርካ ኢሎም ክዛረቡ ትሰምዖም። ሳዋ ኣይነበርኩ እንተኢልዎም ክላም ንስኻ ደኣ እንታይ ክትዛረብ ከማን መሰል የብልካን። ሕጂ ነቲ ሳዋ ከምዚ ስታቱስ ማለት ከምዚ ሓደ ናይ ክብሪ ቦታ ወይ ክብሪ ተመክሮ ገይሮም ወሲዶሞ ዋላ ተቃወምቲ ከለዉ። ሕጂ እቲ ሽግር ዘሎ ኣብዚ እንታይ እዩ? ተሓሳስባታት እዩ። በጋ ኤርትራዊ ተቃዋሚ ክትብሎ ንርእሱ እቲ ኮንሽስነስ ንቕሓት ናቱ ካበይ ናበይ ዝምጠጥ እዩ? ተጎሲሱ ዝኸይድ ድዩ ስለ ተቃውሞ ክቃወም ወይስ ብንጹር ብምርዳእ ዝበፅሖ ድዩ? እሞ ሎሚ ኢልዎ ፅባሕ ዝደግሞ ድዩ? ክትሪኦ ከለኻ ብዙሓት ኣብ ሓደ መዋእል መድረክ ተቃወምቲ ኮይኖም ፀኒሖም ባዕለይ ዝፈልጦም ከም ሰባት ኣብዚ ግዜ እዚ ተመሊሶም ክላእ ስኢልካ ኣባይ እዚ ምቁዋም ትርፊ የብሉን ውፅኢት የብሉን። ስለዚ ምስቲ መንግስትና ምፅጋዕ ሕሸና ዓድና ከድና ከማን ስም ወለድና ንርኢ፣ ሰብና ንርኢ ክብሉ ትሰምዖም ኣለዉ ማለት እዩ። ሕጂ ኣብዚ እንታይ እዩ ተሎ ሽግር? እቲ ናይ ተቃውሞ ደረጃ ዶ ንብሎ ተረድኦ ግንዛቤ ካብ ሰባት ናብ ሰባት ይፈላለዩ። በጋ ካብ መን ይወፅእ እቲ ቃል? እንታይ ዓይነት ሰብ እዩ? እንታይ ዓይነት ንቕሓት ዘለዎ እዩ? እንታይ ዓይነት ተረድኦ ዘለዎ እዩ? ንርእሱ ክትብሎ ክትመምዮ ካብዚ ከምዚ ዘለና ሕጂ ኮንካ ኣሸጋሪ እዩ። ምክንያቱ ገሊኦም ኣለዉ ምስ መን ይህልዉ እንታይ ይዛረቡ ዝፈልጡ። እንድሕር ደኣ ምስ ተቃወምቲ ኮይኖም ተቃወምቲ ዝመስሉ፣ እንድሕር ደኣ ምስቶም ደገፍቲ ኮይኖም ከዓ ደገፍቲ ዝመስሉ ማለት እዩ። ሕጂ እቲ ኤርትራዊ መንእሰይ ኣብ ከምዚ ህመት እዚ ስለ ዘሎ፣ ኣብ ቅድሚ መን ኮይኑ ይዛረብ ኣሎ? ነታ መልእኽቲ ናብ መን ክትሓልፈሉ እዩ ዝደልያ? ንርእሱ ግደ ኣለዎ ከምቲ ናተይ ተመክሮ። ምክንያቱ ሰላም ዝብሉኻ ፀኒሖም ወይ ፅቡቅ ዝተብሉኻ ፀኒሖም እንተ ደኣ ካብቲ ናይቶም ናይ ህግደፍ ኣባላት ኣልዮም ከምዛ ዘይፈልጡኻ ደኒኖም ይኸዱ። ሓደ ዝሎ። ካልኣይ ተቃወምቲ ኢና እናበሉ ፀኒሖም እንደገና ወረቐቶም ገልታቶም ምስ ሓዙ ዓይነት ከዓኒ ናይቲ ተቃውሞ ደንበ ተስፋታት ስለ ዘይረኽብሉ ወይ ከዓ ከምቲ ተፀበይዎ ኮይኑ ስለ ዘይፀንሖም እንደገና ናብቲ ስርዓት ዝምለሱ ኣለዉ። ሕጂ እዞም ሰባት እዚኣቶም ናይ ግድነት እዩ ከምኡ ዝኣምሰለ ተልእኮታት እንዳሕለፉ እዮም ተቐባልነት ወይ ከዓ ዝኣምኑ ማለት እዩ። ኣለዉ ከዓ ካብ ናተይ ተመክሮ ዝረኸብክዎም ተዳናጊርና ፀኒሕና ኢሎም ከዓ ተሪሮም ኣብቲ ተቃውሞ ደንበ ኣትዮም ነቲ ሪያሊቲ ዝገልፅዎ። ግን እታ ሳዋ ግን ሽግር ዘለዋ ናይ ሳዋ እንታይ እዩ? ካብቲ ናተይ ተመክሮ ወይ ዘለና ሓበሬታ ትዕዝብቲ ብሳዋ ምሕላፍ ከም ብሓደ ሃይ ኣካዳሚክ ናይ ዓብዪ ክብሪ ዝበካ ወይ ስታቱስ ዝበካ ዓይነት ምሕላፍ ገይሮም ዝገልፅዎ ዋላ ተቃወምቲ ኣለዉ ማለት እዩ። ስለዚ እዞም ከምኡ ዝብሉ ትብልካዮም ተቃወምቲ እዮም ክትብሎም መዕቀኒ ናይ ተቃዋማይ ምስኦም ኣሳሲርካ ክረአ ዝግብኦ እዮም ክብል የደሊ ኣብዚኣ ብሓፂሩ። Thank you. شكرا دكتور بشير. شكرا جزيلا. أولا النقاط اللي أنت ذكرتها ممكن يعني يمكن التحدث فيها بأوجه عديدة. هنا لما نتحدث عن الشباب، فيعني في بعض الأحيان، وهنا أتحدث عن الشباب اللي جو من ساوا، جو يعني هاربين من الوضع هناك وقدموا لجوء هنا وأخذوهم، بعد أخذوا الورق وكده. منهم من يقول يعني أسمعهم يتحدثون فيما بينهم في إنه يسألون بعضهم مثلًا إذا كان الشخص كان في ساوا أو لا. فإذا لم يكن، يعني إذا كان ما مشى ساوا وكده، فبقول له: "يا أخي، حتى يعني أنت المفروض ما تتكلم، يعني حتى يعني الموضوع بتاعك"، يعني وكأنه ينقصه يعني شرف لم يصله كده يعني. فلذلك في بعض الأحيان يعني تستغرب أو يصعب فهم كيف يفكروا هؤلاء الشباب، لأنه جزء كبير منهم يعني لا زالت العقلية بتاعت ساوا مسيطرة عليه، وكتار منهم يعتبروا ساوا هي يعني درجة، يعني في منهم، يعني في منهم من ياخذ ساوا دي كأنها يعني درجة علمية كبيرة أو يعني حاجة يعني شرفية المفروض الواحد يفتخر بها يعني. وللأسف هذا الفهم موجود حتى في بعض المعارضين أو في بعض من يستمر في مقاومة النظام. لكن جزء كبير منهم أيضًا تشوفوا إنه هو يكون مؤيد أو معارض لفترة معينة. منهم أصلًا من يعارض فقط لأنه ياخذ ورق مثلًا. هنا في، آسف، في ناس بياخذوا فقط عشان ياخذوا ورق في أوروبا هنا، يكونوا يعني مع المعارضة، بس مع الزمن أول ما أخذوا أوراقهم تلقاهم يعني يميلوا لاتجاه النظام أكثر. وأيضًا في منهم أصلًا يعني يقول لك مثلًا ييأسوا بسرعة، يعني يكونوا مع المعارضة، يقول لك هو معارض، بعد فترة يقول لك: "يا أخي، المعارضة يعني ديل ميتين وما عندهم أي أمل وأحسن." فيبدأ يرجع للأجندة حقت النظام ويبدأ يأيدهم ويروج لنفس أفكارهم. وفي جزئية كبيرة منهم بتمارس النفاق السياسي، يعني إذا كان وجدت معارض، يعني تتحدث معه بلسان المعارضة، وإذا وجدت مثلًا مؤيد تتحدث معه بلسان المؤيدين، فيستخدمون النفاق السياسي، يعني حتى يعني أينما مال الشخص يميل. فيعني موضوع فهم الشباب لموضوع ساوا ويعني الأحداث بتاع ساوا وكده، فده موضوع صعب خاصة في جيل الشباب، حتى من يستمر منهم ويثبت يعني في معارضة النظام، يعني يكون لسه في رواسب من ساوا معلقة في راسه، بتخليه دائمًا مستمر على فهم إنه ساوا هي الشرف، يعني الشرف الذي يجب أن ينال يعني. شكرًا جزيلًا. شكرًا دكتور. أستاذ ግርማይ ዘንከኤል። تفضل. أوكي. أخذنا أكسجين كويس. خلاص، طيب، واصل معنا الترجمة. افتح دكتور بشير. إلا دي. ها؟ إلا دي. أنا أول، اسمحوا لي أبدأ بملاحظة أو بتوصية. أنا قاعد أشوف إنه خروج عن الموضوع، وإحنا طبعًا كان موضوعنا السيادة الوطنية والسلطة السياسية، لكن رجع إلى وياني وشواذ من الإريتريين ممكن بيقولوا نحن عاوزين نعمل معهم، كأنه هذا هم قوة مهددة، وقوة أخرى أيضا تقول نحن مع السيادة اللي حأتكلم عليها دلوقتي أنا، مع السيادة، والسيادة مهددة، وناسين الخط الوطني الكبير الذي يقدم القضية الوطنية، واللي هو مع إريتريا، حتى مع إذا كان ينظر مسألة تحالف، إذا كان ينظر مسألة تقارب، ينظرها بمنظارها الصحيح بعد أن ينزل عليها معيار كبير. فأرجو، هذه هي توصية. ኣነ እንታይ ክብል ጸኒሐ፣ ቁሩብ ኣብቲ ኣርእስትና ውፅእ ዝበልና ኮይኑ ይስምዓኒ። ምክንያቱ ሃገራዊ ልኡላውነትን ፖለቲካዊ ስልጣንን ብዝብል ጀሚርና፣ ናብ ወያኔን ናብቶም ካብ ወያኔን ውግእን ኣብኡ ኣቲና፣ ከምኡ ከዓ ከም ሓደ ዓብዪ ሓይሊ እነልዕሎም፣ ብጣዕሚ ዘይንቡር ዝኾኑ ሸነኻት፣ ብዕሊ እኳ ብዙሕ ኣይትሰምዖምን፣ ኣብ ታንክታቶም ኣቲና ዲና ገለ ዝብል፣ ነዚኣቶም ኣልዒልካ ምዝራብ ንገዛእ ርእሱ ኣነ ብዙሕ ስታይ ኮይኑ ኣይብሎን። በቲ ካልእ ሸነኽ ድማ ልኡላውነት ኣብ ሓደጋ ይወድቕ ስለ ዘሎ፣ ምስቲ መንግስትና ምስቲ ሰራዊት ደው ክንብል ኣለና ዝብል፣ እዚኣ እቲ ኣገዳሲት ነጥቢ ናይዚ ሎሚ ምሸት ኮይና ይስምዓኒ። ኣብኣ ከዓ እታ ሕቶይ ክሓትት፣ ምክንያቱ ልኡላውነት ከም ኣመጻጽኣ ኣብ 12 ክፍለ ዘበን እተን ኢምበራጦርያታት ፈሪሰን ሃገራዊ ደውላታት ኣብ ዝፍጠራሉ ዝነበራ፣ እቲ ምትእትታው ናይተን ደውላታት እንተኣሽሙ ኣቢሉ ንክዓግት ዝመፀ፣ ቅድሚኡ ብስልጣን ዝፍለጥ ዝነበረ፣ ድሓር ግን ድሕርታ ዘመናዊት ደውላ ምስ መፀት ብልኡላውነት ዝተተክአ እዩ። ክልተ ምልክታታት ከ ኣለዎ፣ ውሽጣውን ግዳማውን። እቲ ውሽጣዊ ሸነኹ ኣብ እታ ደውላ ኣብቲ ናታ ውሽጣዊ ግዝኣት እቲ ዝለዓለ ስልጣን ኣብ ውሽጢ ኣብ ልዕሊ ዜጋታታን ኣብ ልዕሊ ተቐማጦኣን ኣለዋ፣ ንዓኣ ይእዘዙ ማለት እዩ። እዚ እቲ ሓደ ልኡላውነት እዩ። ንወፃኢ ከዓ ምስ ካልኦት መሰልታ መንግስታትን ኣህዛብን ነፃ እያ፣ ኢንዲፐንደንት እያ። ማለት ንሰን ኣብኣ ኢደን ኣየእትዋን፣ ንሳ እውን ኢዳ ናብአን ኣይተእቱን፣ ኣፍልጦ ከዓ ትረክብ። ሕጂ ብመንፅር እዚ ክንሪኦ እንከለና፣ እቲ ናይ ኤርትራ ልኡላውነት ኣበየናይ ሸነኹ እዩ ተሃዲዱ? መን ይሃዲድዎ? ከመይ እዩ ተሃዲዱ? መንግስቲ ኤርትራ ዝለዓለ ስልጣን ኣብ ኤርትራ ክኸውን ዝኸልኦ ሸነኽ ኣሎ ድዩ? ንልኡላውነት ናይ ኤርትራ ኣይንፈልጠልካን ኢና ዝብሉ ኣካላት ተረኺቦም ድዮም? ስለዚ እዚ እንተ ደኣ ክንሪኦ ከለና፣ ንገዛእ እቲ ካልእ ልዕሊኡ ነገር፣ ካልእ ፀገም ክመፅእ ይኽእል እዩ፣ ጎበጣ ክመፅእ ይኽእል እዩ። ጎበጣ ከዓ ልኡላውነት ጥራሕ ዘይኮነ ዝኸይድ ዘሎ፣ ብምሉኡ ሃገርን ህዝብን እንታሽሙ እዩ ዝኸይድ። እዚ ካልእ መልክዑ ካልእ ስታይል እዩ ዘለዎ። ሕጂ ንገዛእ ርእሱ ልኡላውነት ከዓ ብመንፅር ናይ ኩሎም ናይ ፖለቲካል ስነ ፍልጣውያን ብኩሉ ብኣህጉራዊ ሕግን ብክልተ መንገዲ እዩ ክጠፍእ ዝኽእል፣ ክህደድ ዝኽእል። ምጥፋእ ምህዳድ እንተ ደኣ ወሲድናዮ፣ እሱ ከዓ እንተ ደኣ እቲ ኣብቲ ሃገር ዘሎ ልኡላውነት ዘለዎ፣ which is እቲ ናይታ ስቴት መራሒ ወይ እታ ስቴት፣ ካብዚ ልኡላውነት እዚ ነፀላ የውርድ ኣለኹ፣ ኣይደልዮን እየ እንተ ደኣ ኢላ፣ እሞ ምስ ካልኦት እንተኣሽሙ ቢላ፣ እዚ ክኸውን ይኽእል ይኸውን። ካልእ ስጋብ ሕጂ ኣብ ዓለም ዘይተራእየ ብተግባራት ናይቲ ልኡላዊ መንግስቲ ምስ ከባቢኡን ምስ ህዝቡን ምስ ካልእን ኮታ ምስ ኩሉ ብዝፈጥሮ ፀገም ብሃገራዊ ሕጊ ክርአ ይኽእል ይኸውን እዚ ልኡላውነት እዚ። ሕጂ ብመንፅር ናይዚ እንብሎ ዘለናን ብመንፅር ናይዚ ንመቃቐለሉ ዘለናን፣ ንክቡር ሓወይ ወልደስላሴ ክሓቶ ዘለኹ፣ እዚ ልኡላውነትና እንታይ እዩ ኮይኑ ስጋብ ነቲ ልኡላውነት ከፍርስ ዝኽእል፣ ነቲ ልኡላውነት ኣብ ሓደጋ ከውድቕ ዝኽእል ብስመ ልኡላውነት ምስኡ ደው ንብል ዝብል በቲ ሓደ ወገን፣ በቲ ካልኣይ ወገን እውን ነቲ ብልክዑ ነቲ ምእንቲ ሃገርን ምእንቲ ልኡላውነትን ክከላኸል ዘለዎ ንገዛእ ርእሱ ናበይ ገጹ ጠሚቱ እዩ ክከላኸል ዝኽእል ኣብ ክንዲ ምምእዛኑ ናብ ካልእ ሸነኻት ልኡላውነት ከም ዝኾነ ይኹን፣ ኣብ ሓኒሽ እንተተወጋጊእካ፣ ተዋጊእካ ልኡላውነት ተሃዲዱ፣ ኣብ ባበል መንደብ እንተተዋጋእካ፣ ኣብ ባድመ እንተተዋጋእካ፣ ከምኡ ዝብል እንተኣሽሙ ከዓ ዘሎ ኮይኑ ኣይስምዓንን። ስለዚ እዚ ነገራት እዚ ንገዛእ ርእሱ ነዚ መንእሰይ እዚ ብንጹር ልኡላውነት ክህደድ እንተ ደኣ ኮይኑ መን ይህድዶ፣ ከመይ ይህደድ እንተርኤናዮ ዝሓሸ ኮይኑ ይረኽቦ። ስለዚ ኣነ እውን ሕጂ ክፈልጣ ደልየ ዘለኹ፣ ኣብዚ ኩሉ ናይ ሎሚ ዘረባ ጽቡቕ እዩ ነይሩ። ልኡላውነት እውን ብደገ ጸገም ከም ዘጓነፎ ኣየርአየን ናህካ መደረ። ግን ምስዛ ናይ ኣሚን ሓዊሰ ንገዛእ ርእሳ እንተኣሽምኦ ንሕና ምስቲ መንግስትና ደው ክንብል ኢና፣ ምክንያቱ ልኡላውነትና ኣብ ሓደጋ ወዲቑ ኣሎ ንዝብል ግን እዚ ንገዛእ ርእሱ ተወሳኺ ነቲ ንልኡላውነት ዘጥፍእ ተወሳኺ ሓይሊ ምድራዕን ነቲ ልኡላውነት ዘጥፍእ ተወሲኺ ሓድሽ ሓይሊ ምሃብን ስለ ዝኾነ ንገዛእ ርእሱ እቲ ኣተኩሮ ናብዚ ገጹ ክኸውን ምተገብአ ይመስለኒ። ብወገንካ ከመይ ትሪኦ? ترجم كلامك أستاذ ግርማይ። أنا طبعا، يعني موضوع السيادة، السيادة كما هو معلوم إنه هي يعني مفهوم حديث أتى مع الدولة الحديثة في القرن الثاني عشر والثالث عشر، عندما أول الدولتين بدأت دولة من الإمبراطورية الفرنسية، دولة من الأسبان لما بدأوا دولتهم نتيجة للأشياء التداخلات اللي كانت تعيشها أوروبا. فبالتالي، طبعا مفهوم الدولة هو نفس مفهوم الحكومات والملوك التي كانوا يسمونها سلطة. فتحولت عند نشوء الدولة الحديثة إلى سيادة، والسيادة تعني شيئين. على مستوى الداخل تعني إنه الدولة أو الحكومة، أو يعني، أو الدولة أو السلطة السياسية اللي تقود الدولة هي أعلى سلطة في مملكتها أو في إطارها الجغرافي أو في الجغرافيا التي هي تحكمها، وكل الناس يطيعوها سواء كانوا المقيمين ولا المواطنين يكونوا تحت. وبالنسبة للمفهوم الآخر، المدلول الخارجي، هو أنه هي يعني مستقلة من مثيلاتها الدول في العالم وتنال الاعتراف منهم وتعطي الاعتراف. فهذه هي الدولة، فهذه هي السيادة. إذن إذا كان هي هذه السيادة، اليوم نحن بنقول إنه الدولة، يعني السيادة مهددة. كيف تهددت؟ إذا هل السلطة في إريتريا، أنا ما، يعني عنده، يعني في إفراط في السلطة في إريتريا على المواطنين وعلى المقيمين وحتى على الدبلوماسيين ذاته يعني. فبالتالي أين تهددت السلطة؟ بالنسبة للخارج ما في حد قال إنه أنا ما بعترف بالدولة، باستقلال إريتريا وبالحكومة الإريترية وبالدولة الإريترية. فبالتالي أنا أرى إنه نحن قاعد نوجه الناس في اتجاه، في غير اتجاه، إنه لأنه الشباب إنه بنقول في مسألة وهمية، إنه نقول إنه الدولة تهددت والدولة صارت كده، وبالتالي ما في مستمسك، وبالتالي في النهاية يصب في مصلحة الوطن. فهل أنت يعني كيف ترى هذه المسألة؟ أنا هل تشاطرني في هذه المسألة؟ كان هذا هو سؤالي بالاختصار، وشكرا. شكرا لك. أستاذ سلاسي، دكتور بشير، خليك جاهز للترجمة بتاعت الإجابة. لا، معلش، أنا ሓው ግርማይ፣ ተስፋ ገብር ተረዲእካ ኸውን። ብልክዕ ኣብቲ ዓሚቕ ዴፊኒሽን ናይ ሶቨሬኒቲ ዘተኮረ ኣይነበረን እቲ ናተይ መግለጺ። ምክንያቱ ንሱ ነብሱ ዝኸኣለ ካልእ ስለ ዝኾን ክገፍሕ ስለ ዝኽእል ብቐጥታ ናብ ሃገርና ዝኣተወ ናይ ልእላውነትን ፖለቲካዊ ስልጣንን ዝብል ቀጥታ እያ ቆሪፀ ወሲደዮ ማለት እዩ። ምዕብልና ናይ ስርዓታት፣ መንግስታት፣ ሕብረተሰባት ንድሕሪት ተመሊስካ ክትሪኦ ትኽእል ሰፊሕ ታሪኻት ኣሎ። እዚ ናቱ ነብሱ ዝኸኣለ ስለ ዝኾነ ማለት እዩ። ኣብዚ ምህዳድ ትብል ቃል ተጠቒመ ነረ። ኣብዚ ናተይ ርእይቶ ወይ ናተይ እምነት ኮይኑ ኮንኩን ጠቒሰያ ንዓኣ ነረ። እንታይ ደኣ ከምኡ ዝብል ይገዝኦ ኣሎ ነዚ ተቃውሞ ደንበ ብፍላይ። ንዕኡ ዘበሎ ምኽንያት ከዓኒ ካብቲ እናሻዕ በለቕ ዝብል ሓደ እቲ ናይ በዓል ጉጅለ ኢሳያስ ወይ ኢሳያስ ባዕሉ ዘይንፁር መርገፅ፣ ብታሪክ እውን ተሓማይ ዝኾነ መርገፅ ስለ ዘለዎ፣ እቲ ተሓማይ መርገፅ እንታይ እዩ? ዋላ ኣብ ሜዳ ከለና እውን ንሓሚዮ ወይ ንዛረቦ ነበርና። ዋላ እቲ ከይሰፍሕ እምበር እቲ ኮሎኒ ዶ ወይስ ተነፂላ ትኸይድ ኣውራጃ ነበር ዓይነት ዝብል ምስ በዓል EPDP ይኹን ምስ በዓል ተቃውሞ ናይ ኢትዮጵያ እውን ንማየጥ ከለና ብጀብሃ ደረጃ ኮሎኒ ዝብል ቃል ኢና ሒዝና ስጋብ ዝተቃለስናሉ ሜዳ ዝነበርና። ብእምነትና እውን ብኡ ኢና ቀፂልና። መግዛእቲ እዩ ኢልናዮ። ኣብ 78 ግን ህዝባዊ ግንባር እቲ ኮሎኒ ዝብል ኣልጊሶም ሰልፍ ዲተርሚኔሽን ኣፕ ቱ ሰሰሽን። EPRP ማለትካ ድዩ ወልደስላሴ? ኣቤት? EPRP፣ EPRP። EPRP እውን፣ EPRP ናይ ኢትዮጵያ ፓርቲ ዝነበረ። ናተይ ውድብ ስለ ዝነበረ ኣብኡ EPDP ስለ ዝበልካ እየ። ጽቡቅ ኣለኻ፣ ብርሃነ። ይቕረታ፣ ይቕረታ፣ ይቕረታ። ጽቡቅ ኣለኻ። EPRP ናይ ኢትዮጵያ ዲሞክራቲክ ፓርቲ ዝበሃል ነበረ። ንመእረምትኻ ግን ብጣዕሚ የመስግነካ ብርሃን ሓው። ማለት ኣብቲ ግዜ እቲ መግዛእቲ ዝብል እሳቶም ብመግዛእቲ ክገልፅዎ ደልዩ ነበሩ። ንሕና ግን ብመግዛእቲ ንገልፆ ነርና። ዳሕራይ ግን ሓደ ኮሚኒክ ኣውፅኦም ኣብ ከባቢ ወርሒ 8 78 ህዝባዊ ግንባር እቲ ኮሎኒ ዝብል ኣልጊስና እምነትኩም ጥራሕ ሰልፍ ዲተርሚኔሽን ኣብቲ ሰሰሽን። ሕጂ ንሕና እዚ ከዓ ሓንቲ ናይ ኢትዮጵያ ኣውራጃ ኮይና ዝነበረት መሰላ ክወሃባ ሓዳራ ክትወፅእ ዘፍቅድ ዓይነት መትከል ስለ ዝኾነ፣ ንሕና ግና ከምቲ ናይ ኣፍሪቃውያን ታሪክ ናይ መግዛእቲ ዘለና እሞ ብዓመፅ ተጓዕፂፅና ኣብ ኢትዮጵያ ስለ ዝኣተና፣ እቲ መግዛእቲ ብዘይገድስ ሕብሩ መግዛእቲ እዩ ኢልና ኢና ደው ኢልና ማለት እዩ። ሕጂ ናብኡ ከይከይድ ከይገፍሓኒ፣ ብሓፂሩ እቲ ልእላውነት ንብሎ ሕጂ ካብዚ መግዛእቲ እዚ ወፂኣ ኤርትራ ከምቲ ባዕልኻ እውን ዝገለፅካዮ ሓው ግርማይ፣ ብደገ ሪኮግኒሽን ዝረኸበ፣ ብውሽጢ ከዓ ህዝቢ ናፅነቱ ረኺቡ ተቐበላ ዓይነት ሃገር እቲ ልእላውነታ እዚ ኮይኑ፣ እቲ ምህዳድ ዝበሃል ካበይ እዩ መፂኡ ዝብል ሕቶ፣ እቲ ንህዝብና ዘሻቕሎ። ዓንቶ ኣብ ዘረባይ ቁሩብ እንታይ ኢለ ነይረ? ከረክባ እዩ ዝብል ኣብይን ኢሳያስን ሓደ ሕልሚ ዘለዎም ንጉስ ኢትዮጵያ ክኾኑ እዮም ኢለስ ንዑሲ ዳይሉት ገይረ ነይረ ነቲ ከምኡ ዝብል ኣተሓሳስባታት። ግን ናተይ ርእይቶ እዩ እሱ። ግን ብሓፂሩ እቲ ቀንዲ ዘሻቕል ዘሎ እንታይ እዩ? ካብ ብውሽጢ ከምቲ ዓንቶ ዝበልካዮ ነፀልኡ ደርብዩ ድሕር ኢሉ፣ ተይሉ እቲ ሰብኣይ ዝበልካዮ፣ ምናልባት ፅባሕ ንግሆ ነፀልኡ ዝኾነ ድርቢ ኢሳያስ ዝብል ስግኣታት ካብቲ ታሪኹ ተኣሳሲሩ ዝመፀ ስለ ዘሎ፣ እዚ እዩ እቲ ኣብ ጉዳይ ኤርትራ ልእላውነት ከም ኣብ ሓደጋ ተሳጢሑ ወይ ኣሻቓሊ ኮይኑ ዘሎ ዝበሃለሉ መንገዲ መዐቀኒ ናይ ልእላውነት ኣነ ውሽጣዊ ጉዳይ፣ ብውሽጣዊ ጉዳይ እዩ። ብዓለም ሃሂሉ ተዛረበ ኣይንፈልጥን፣ ግን ኣነ ከም እምነተይ እንድሕር ደኣ ኤርትራ ናብ ኢትዮጵያ ኣትያ ባንዴረአን ዘርጊሐን እልል ዝብላ ሃገራት ከም ዘለዋ ኣፀቢቐ ይኣምን። ምክንያቱ ልዕሊ ኢትዮጵያ ወይ ማዕረ ኢትዮጵያ ዘይተዋሕጠለን ሃገራት ናይ ምዕራብ ከም ዘለዋ የንፀባርቕ እዩ። ግን ሃሂለን ንሳተን እቲ ኣይንፈልጠልክን ክብልኣ ወይ ከም ኣይክላን ኣብዚ እዋን እዚ። ስለዚ ፍርሓት ካብኣተን ዘይኮነ ብጉሁድ ዝመፀና ዘሎ ካብቲ ስርዓት ናይ ኣስመራ እዩ። ንሱ ከዓ እቲ ዓንቶ ዝጠቐስክዎ ኩልና እውን ዝሰማዕናዮ። እሱ ጥራሕ ዘይኮነ ከዓ ብማጣፅኡ ብታሪክ ኩሉ ግዜ ዝዝረበሉ ኩልና ኤርትራውያን ንፈልጦ ንምንታይ ዕላማ እዩ ከይዱ ኢሳያስ ተቃሊሱ ዛቱ፣ ብንጹር ተኣማሚንካ እዚ እዩ ኢልካ ደሪቕካ ትዛረበሉ ነገር ኣብ ናይ ኢሳያስ ታሪክ የለን። ምክንያቱ very unclear ማለት unpredictable፣ ክትግምቶ ዘይትኽእል ዓይነት መስርሕ ሒዙ ተጓዒዙ ኢሳያስ ማለት እዩ። ካብ ናይ CIA ውዲታት ሒዝካ ድዩ ድሕሪኡ ዝኸይድ ነበረ ዝተፈላለየ ድዩ፣ ዋላ መን እዩ እዚ ኣብ ጀርመን ተገብረ ዘተ ኢንተርቪው ክገብር ዝሰማዕክዎ ኢትዮጵያዊ፣ ብርሃኑ መን እዮም ዝብልዎ ገለ ዝብልዎ፣ ድሕሪ ናይ ኢትዮጵያ ፕረሲደንት ክትገብሩ ንኽእልኩም ንዓይ ጉዳይ ባሕሪ ኣብ ኢደይ ዘሎ ኢልና ነሩ ዝበለ ኣብ ኢንተርቪው ተዛረበ ሰሚዐ ኣነ ማለት እዩ። ብርሃኑ ባዮ ድዩ ዝበሃል ዋላ ገለ ዝበሃል እዩ። ዝኾነ ኮይኑ እንታይ ክብለካ ዘድየ ኣብዚ ምናልባት ከምቲ ናትካ ስታይ እቲ ልእላውነት ናይ ኤርትራ ብመንግስቲ ኤርትራ በዚ ሕጂ መንግስቲ ኤርትራ ዘሎ እዩ ኣብ ሓደጋ ንኸይወድቕ ዝያዳ ዝፍራሕ። ዝያዳ ሕራይ ኢትዮጵያ ክትጎብጠና ትኽእል እያ፣ ወያነ ክትጎብጠና ትኽእል እያ ሓደ ዝብለካ ኣሎ እንድዩ። ግን እቲ ዝያዳ ብንጹር ዝረአ ዘሎ እቲ ከምቲ ዝገለጽካዮ ግዳማውን ውሽጣውን እዮም ዝበልካዮ እሞ ነጸልኡ ዝተደርብዩ እቲ ስርዓት ተረኪቡ ዝበልካዮ እታ ነጥቢ እሳ ኣነ ኣብ ቦታኣ ነቲ ኤርትራዊ ተሻቆሎ ዘላ ብዝያዳ ኣለኒ። እቲ ካልእ ናይ ምክልኻል ህዝቢ ኤርትራ ወይ ናይ ሓለዋ ህዝቢ ኤርትራ ዘገድስ እዩ። ስለምንታይ ካብ ናጽነትና ክወፅእ ከለና ካብ ኢዶም ወሲድናያ ተመሊሶም ክሕዙና ኣብ ዝመጣጠሩሉ እውን ስጋብ መወዳእታ ደምና ንቃለሰሉ ዕላማ ስለ ዝኾነ ንሱ ከም ተሃዲዱ ኢልካ ትገልጸሉ ብሰዓት እዚ ኮይኑ ኣይረኣየንን ማለት እዩ። ምስኣ እንታይ ኢኻ ጠቒስካ ነርካ? እስኪ ዝረሳዕኽዋ ተልያ ሓው ግርማይ እስኪ ግለጸለይ። ንዓኻ እዚኣ እሞ ተርጉማ ዋላ። ወገነይ ዳርጋ ኩለን ተንኪፍካየን እቲ መልሲ እውን ኣዕጋቢ መልሲ ዝብል ዝተረስዐ ነገር ኣይረአየንን። Thank you, thank you. ስለዚ ኣብ ምትርጓመን ተኸድና ዝበለጸ እዩ ይብል። Thank you. طبعا التغيير، أنا عندما تحدثت عن التغيير والمهددات، طبعا أنا المهدد أولا أنا استخدمته كمصطلح لأنه بك يعني فكرة سائدة في الساحة والكثير يتحدث عنها، ولكن أما في مسألة السيادة أنا لم أتعمق في ذلك كثيرا، لأنه يعني اكتفيت أنه السيادة مع بتحقيق الاستقلال ونالت إريتريا استقلالها، فأنا تناولت عند هذا الحد، وقد لا يكون يعني بتعمق كثير، لأنه في التاريخ أنه إساياس أنه له كثير من علامة الاستفهام، ولا حد يعرف عندما إلى يومنا هذا هي مسألة يعني خلافية والكثير نتحدث عنها، ولو أنه لم نجزم ولم نلقى أنه رد كافي لأهدافه ومجيئه إلى الساحة، والأشياء التي أقام بها يعني فيها يعني كثير من الريبة. ولكن يعني هو إذا كان في تهديد للسيادة الوطنية هو المهدد الداخلي، أي تهديدها يتم من داخل النظام، مثل ما ذكرت إذا كان رفع شعار وتنازل عن المسألة، عن السيادة الوطنية، فهذا صحيح، هو هذا اللي يحصل وهو هذا اللي المهدد الكبير. حتى عندما كنا نحن طبعا نناقش مع الحزب الثوري لشعب إثيوبيا اللي هو EPRP أعتقد، هم كانوا يطرحوا أن هذه ليس هي قضية استعمار، بل أنه هي قضية حق تقرير مصير لأقليم من أقاليم إثيوبيا أو لشعب من شعوب إثيوبيا يكون قد وقع عليه الظلم. ولكن نحن نقول مهما اختلف اللون، مهما اختلف درجة النظام الإثيوبي، يعني تفوقه ووصوله إلى درجة أن يستعمر دول أخرى، مهما يعني افتقدت إلى هذه المعايير، فهي بالنسبة لنا هي قضية استعمار، ولا يتم من خلال، وتنتهي من خلال طرد المستعمر وإعلان الاستقلال. هذه الفكرة في عام 1978 حتى من قبل إساياس أو التنظيم اللي كان يقوده. طبعا تحول هذه المسألة من فكرة الاستعمار إلى حق تقرير المصير حتى الانفصال، يعني، وده يعتبر إنه، يعني، شيء تراجع، يعني، خروج من الاستعمار يجب أن يكون من خلال طرد الاستعمار وليس من خلال مسألة حق تقرير المصير، مطالبة حق تقرير المصير حتى الانفصال. فأنا طبعا خروج من الاستعمار من الأراضي الإريترية، هذا اللي قصدته، أنه هذا هنا تم تحقيق السيادة الوطنية. من أين يأتي التهديد بالنسبة؟ هو يعني دائما، وهنا أن نكون واضح، التهديد يأتي من قبل، من الداخل، أي من قبل النظام. لا أعرف اتجاهات خارجية بالوضوح صرحت أن وقوفها ضد السيادة الوطنية ووقوفها لتهديد السيادة الوطنية ونزع السيادة الوطنية من الإريتريين. لكن أيضا ليس هو مخفي للكل أنه اليوم إذا رجعت إريتريا إلى إثيوبيا، في كثير من دول الغرب تبارك هذه المسألة، لأنه مسألة الاستقلال هذه حصلت يعني رغم أنفهم، فبالتالي ممكن أن يشجعوا في هذا الاتجاه، وممكن أن يباركوا في هذا الاتجاه. لماذا هذا الإساس هو ليس هو بالأمر السهل لمعرفة هذه المسألة، هذا الإسايات ونضالاته. طبعا هي يعني فيها كثير من علامة استفهام. حتى في أحد الأوقات ذكر داويت ولد جرجيش، هو كان قائد عسكري منذ الخمسينات في إثيوبيا، وهو في إريتريا، وهو بيدري عن كثير من خفايا القضية الإريترية. فهو في أحدى مقالاته ذكر أنه إذا كان تبقوني الإمبراطور في إثيوبيا، أنا ممكن أأمن لكم البحر، أي يعني، وهذا هو في متناولي، وهل بيقول طرح لنا بهذه المسألة. فمن هذا كله ممكن التحدث بالوضوح أنه مهدد السيادة الوطنية هو الداخل، ومن الداخل هي تتهدد ومن النظام. أما مسألة الاستقلال مرة أخرى إذا كان تم الاعتداء عليه، فيعني هذا هو الشيء الذي نقوم به، هو شيء معروف، هو طرد الاستعمار. وحتى إذا أجى المهدد من هذا القبيل، ممكن العودة إلى نفس الطريقة التي دافعنا بها عن استقلالنا وطردنا فيها المستعمر، وهو مهزوم وذليل، وممكن القيام بهذه المسألة. لا، أنا لا أشك في هذه المسألة، أن الشعب الإريتري هو قادر على أن يقوم بها. وشكرا، هذا كان الرد. شكرا أستاذ ግርማይ። أستاذ أحمد علي هيابو. ሃሎ። مرحبا، تفضل. ሰላም፣ እስማዕ ኣለኹ? እስማዕ ኣለኹ፣ تفضل. ኦኬ፣ شكرا، شكرا ኡስታዚ። ኣቐዲመ ከምቲ ልሙድ ንዓኹም ነዚ ግሩፕ ናይዚ ተካይዱ ዘለኹም ከመስግነኩም እየ ዝደሊ። ጽቡቕ ስራሕ ትሰርሑ ኣለኹም ድማ ቀጽልዎ ክብለኩም እዩ ዝደሊ ማለት እዩ። شكرا لك. ካልኣይ ንሓወይ መምህር ሎሚ ብጣዕሚ እቲ ዝሃብካዮ ኣስተምህሮ ሓው ወልደስላሴ ብጣዕሚ ደስ ዘብል ኣስተምህሮ ኢኻ ሂብካና። ከመስግነካ ይደሊ ማለት እዩ። ቅድሚ ሕጂ ዝሃብካዮ እውን ሰሚዐ ነይረ፣ ብዛዕባ ባድመ ዝሃብካዮ እውን ብጣዕሚ ዓጋቢ ዝኾነ ኣነ ዘይፈልጦ ዝነበርኩ ብዙሕ ካባኻ ፈሊጠ ማለት እዩ። ብጣዕሚ ከመስግነካ። መቸም እንታይ እዩ ዝበሃል፣ ኣብ ኢድካ ዘሎ ወርቅስ ዳርጋ ጨርቂ እዩ ዝበሃል። ንስኻ ምሳና እንከለኻ ብዙሕ ኣይተጠቐምናልካን እዩ። ጽቡቕ ስራሕ ኢኻ ሰሪሕካ ዘለኻ ሓው ወልደስላሴ። እንሻላህ ድማ ካብዚ ኮሮና ደሓን ክትህሉ፣ ጎረባብቲና ግን ብዙሕ ኣይተረኣና። እንሻላህ ደሓን ክትህሉ ካብዚ ኮሮና ከዓ እምነየልካ ማለት እዩ። ሕጂ እታ ክሓታ ዝደሊ ዘለኹ ኣነ እንታይ እያ፣ እቲ ቀንዲ ኣብዚ ዕግርግር እትይዎ ዘሎ ነዚ ኤርትራዊ፣ ነዚ ናይ ደንበ ፍትሒ ማለት እዩ፣ ብዝያዳ ድማ ነቲ መንእሰይ እቲ ዝነፍስ ዘሎ ንፋስ እንታይ እዩ? እዚ ቃልሲ ዝካየድ ዘሎ ኣብ ትግራይ ናይ መንነት ቃልሲ እዩ። እቲ ታርጌት ተገይሩሉ ዘሎ ነቲ ትግርኛ ተዛረባይ እዩ ዝብል እቲ ዝያዳ ነቲ ዝዘናገፅ ዘሎ እንታሽሙ ዝገብሮ ዘሎ ማለት እዩ። እቲ ናብ ህዝባዊ ግንባር ክትውለድ ከላ ዝነበረሉ ህሞት ምዚ ናይዚ ሕጂ ዝነፍስ ዘሎ ንፋስ እንድሕሪ ርኢኻዮ ኣነ ዳርጋ ይመሳሰል ኮይኑ ይረኣኒ። ምክንያቱ ንሓደ ሕብረተሰብ ወይ ንሓደ ወገን ኣርዒድካ ኣብቲ ትደልዮ መስመር ንክትእትዎ ዝግበር ዓይነት ናይ ፖለቲካ ስራሕ ኮይኑ ይረኣየኒ ማለት እዩ። እዚ ኣብ ሰብዓታት ህዝባዊ ግንባር ክትውለድ ከላ ዝነበረ ህሞትን እዚ ሕጂ ዝግበር ዘሎ ኣናፃፂርካ ሓደ ዓይነት ዶ ይመስለካ? ምክንያቱ እቲ ካብቲ ነገራት ንሰምዖ እንታይ እዩ? እዚ ቀንዲ ፀረ ናይ ተጋሩ ዘሎ እቲ ጥባሕ ጥባሕ እዩ፣ ጨካን፣ ብዘይ ንሕስያ ዝቐትል ዝብል ኣበሃህላ ካብ ገለ ክወፅእ እንከሎ፣ ካልኣይ ነገር እውን ነቲ ሓማሴን ወገን እዩ ዝያዳ ዝብል ከምኡታት ዝድርበ ቃላት ክትርኢ እንከለኻ፣ ከመይ ጌርካ ነቲ ህዝቢ ኤርትራ ጎጃጂልካ ምቕራቡ ይመስል። ስለዚ እቲ ክልቲኡ ኣነ ዳርጋ ሓደ ዓይነት ኮይኑ ተሰሚዑኒ። ከምኡ ዶ ይረኣየካ ንዓኻ? ካልኣይቲ ሕቶ ድማ መሸም እዚ ዝመፅእ ዘሎ ዝኾነ ነገራት ኩሉ ግዜ እቲ ምንጪ ናቱ ካበይ ከም ምዃኑ ከይፈለጥና ጥራሕ ኢና ንበኣስ። ማለትሲ ካበይ ዝመፅእ ዘሎ እዚ ከምዚ ዓይነት ፈላላይ ዝኾነት ኣገባብ ዝመፅእ ዘሎ ሲ ካብ እቲ ምንጪ ናቱ ካበይ እዩ? ምናልባት ዶ ናይ ከምዚ መፅናዕቲ ዝገብሩ ከድልዩና ዶ ነይርዎም ይመስለካ? ምክንያቱ ኣብ ዘየድሊ ጓል መገዲ ምእንትን ከይንኸይድ። እዚአን ክልተ ሕቶ ናተይ። የቐንየለይ ድማ ዕድል ዝሃብኩምኒ። Thank you. شكرا لك أستاذ ግርማይ። ኣይዋ። أولا، أخ علي هيابو يشكر الغرفة، أيضا نحن بدورنا نشكره، وأيضا شكر الضيف أيضا، وقال أنه الضيف قبل كده أيضا سمعته هو كان حاضر في قضية بادمة، ولكن للأسف الشديد نحن لم نستفيد من تجارب هذا الضيف، وهذا طبعا هي مشكلة بالنسبة لنا. أما، يعني اليوم في تشويش، في كثير من التشويش في معسكر المعارضة، وخاصة في أوساط الشباب. ومنها طبعا تطرح اليوم صراع الهوية، وبهذه طبعا يتم تخويف الناس وحشدهم في اتجاههم، إنه هذه هي هويتهم. وهذه الطريقة أيضا ألا ترى أنها تتشابه مع ما قامت به الجبهة الشعبية أو ሰልፊ ናጽነት المقصود هنا، عند تأسيسها أيضا استخدمت مسائل يعني تخوف وتوجه كلمتها إلى اتجاه معين. فبالتالي اليوم أيضا تسمع أنه تأتي، من يمارسوا هذه المشاكل هم الناس المشلخين أو ناس الحماسين هم اللي قاعدين واقفين مع هذا العمل. فالاتجاهين يتشابهون في، ألا ترى أنهم يتشابهون في استخدام أسلوب حشد القوة في اتجاههم؟ هذه سؤال واحد. السؤال الثاني، أنه كثير من المسائل وكثير من الأسئلة التي تحوم في الساحة والتي تشق الساحة إلى اتجاهات عديدة، من أين تنبع؟ من هي منابعها؟ هل، يعني، نحن لا نتحرى عن هذه المسألة من أين تأتي، ومن هم مصادرها، ومن هم، وكيف توزع؟ هذه المسائل أيضا نحن لا ندرسها ولا نتحرى ولا نتدقق فيها، بل إنما نمشي أول ما تهب رياحها، يعني، أو تأتي موجاتها ونركب هذه الموجات. ألا ترى هذه المسألة؟ شكرا. ስላሴ፣ ማይክ ክፈት፣ ማይክ። መርሐባ። ሽኩረን፣ ሓው መሓመድ ዓሊ ህያቡ፣ ተስፋ ገብር፣ ታንኪ ነቲ ዘመስገንካኒ፣ ተስፋ ገብር ከኣ ምስ ስድራ ቤትኩም፣ ምስ ስድራ ቤትካ ጥዕናን ምልኣት ዘለዎ ምስ ደቅኻ፣ በዓልቲ ቤትካ ሰላም ክትህሉ። እዚ ከም ዝበልካዮ ጎረባብቲ ኢና፣ ግን እቲ ኩነታት ሓጺርዎ ስለ ዘሎ እቲ ሃዋሁ፣ እቲ ርክባት ዕድል የለን ማለት እዩ። ወፊርካ ምእታው ተሓቢእካ ጥራሕ ኮይኑ ኣሎ እቲ ህይወትና። ዝኾነ ኮይኑ በብዘለናዮ ጥዕና ክህልወና፣ ካብ ዘሎ ሕማማት ከኣ ደሓን ክንከውን ተስፋ ገብር። ንሕና ብሓቂ ጽቡቕ ኣለና ክብለካ ደሊ ማለት እዩ። ካብኡ ሓሊፈ ናብቲ ዘልዓልካዮ ሕቶ ክኣቱ፣ እቲ ሕቶ ዘልዓልካዮ ንመንእሰይ ብፍላይ ድንግርግር የእትዩሉ ዘሎ ኢልካ ዝመዘንካዮ እሞ ብፍላይ ከኣ ንስኻ እውን ምስ ታሪኻዊ ነገር መዚንካ ዘዛመድካዮ እቲ ህዝባዊ ግንባር ወይ ኣብቲ ግዜ እቲ ንበል ህዝባዊ ግንባር ኣይንብላን፣ ሰልፊ ናጽነት ክትውለድ ከላ ዘለዓለቶ ጭርሖ ምስዚ ሕጂ ዝኸይድ ዘሎ ተመሳሳላይ ኮይኑ ተራእዩኒ እሞ፣ ከመይ ትሪኦ? ምክንያቱ ጥባሕ ጥባሕ እዮም ዝገብሩ ዘለዉ ዝብል፣ ሓማሴን እዮም እዞም ከምኡ ዝገበሩ እቲኦም ከዓ ዝብል ወዘተረፈ ዝብል ሲ ከመይ ትሪኦ ዝብል እዩ። መጀመርያ፣ እቲ ናትካ ናይ ምዝማድ ተበግሶ ብጣዕሚ ኣገዳሲ ጽቡቕ እዩ። ምክንያቱ ኩሉ ግዜ መበቆል ናይ ሓደ ነገር ክትፈልጥ፣ ምናልባት ምስኡ ተኣሳስሮ እቲ ነገር ተሊካ ክትፍትሽ ከለካ ኣውንታዊ እዩ ማለት እዩ። ኣብዚ ነጥቢ እዚ ክምልሽ ከለኹ፣ መጀመርያ እቲ ተበገሶ፣ ሰልፊ ናጽነት ተበገሰትሉ ጽሑፍ ሎሚ እኳ ብትሕዝትኡ ብምሉእ ክዝክሮ ኣይክእልን፣ ነዊሕ ግዜ ግን ንሕናን ዕላማናን ይብል ኣርእስቱ። ደቂ ክርስትያን ተቐቲልና ዓይነት መግለጺ ትሕዝቶ ዘለዎ እዩ ብሕጽር ዝበለ። እዚ እንታይ እዩ እቲ ጉዳይ ማለት እዩ? እቲ ጉዳይ ሃይማኖታዊ ጠባይ ኣለዎ ማለት እዩ። ባጋ፣ እዚ ትግራይ ትግርኝ ዝብል ጠባይ ዘይኮነ እዩ ዘንጸባርቕ፣ ቀጥታ ሃይማኖታዊ ጠባይ ዘለዎ ትሕዝቶ ወይ ከዓ መንጸባረቕታ እዩ ዘርእየካ ማለት እዩ። በጋ እቲ ሃይማኖታት ጠባይ ድማ ኣብ ውሽጢ ኤርትራዊ፣ ኣብ መንጎ ኤርትራውያን ዓይነት ገይሮም እዩ ዝግለጽ ሽዑ ማለት እዩ። ስለምንታይ? ተጋድሎ ሓርነት ኤርትራ ሓደ ሃገራዊ ውድብ ነይሩ። ኣብኡ ተሰሊፎም ክቃለሱ ምስ ጸንሑ ተፈንጭሎም ምስ ከዱ እዮም እዚ ጽሑፍ እዚ ዘርጊሖሞ። በጋ፣ ብሓጺሩ እቲ ጉዳይ ንጹር ኤርትራዊ መንፈስ ወይ ከዓ ኤርትራዊ ባይታታት ዘንጸባርቕ እዩ። እቲ ግዜ እቲ ዋላ እዚ ሕጂ ምዕብልና እዚ መጺኡ ምስኡ ክነዛምዶ ዶ ዝብል እንተፈተና፣ ኣነ ብወገነይ፣ እዚ ከይተወልደ ከሎ ትሕዝትኡ ተገሊጹ፣ ተመዚኑ፣ ተቃሊስናሉ ስለ ዝነበርና፣ ምስዚ ከተዛምዶ ቁሩብ የሸግር እዩ። ምክንያቱ እዚ ሕጂ መጺኡ ዘሎ፣ ልክዕ እዩ፣ ጠባይ ሃይማኖት ኢሎም ዘለዉ፣ ጥባሕ ጥባሕ ክብሉ ከለዉ፣ ኩሉ ዲኸ እቲ ጥባሕ ጥባሕ ዘለዎ ኤርትራዊ ኣስላማይ? እዚ እውን ሓደ ካብቲ ኣነ ከም ሕቶ ክንሪኦ ዝግባኣና እዩ። ስለምንታይ ጥባሕ ጥባሕ ክህልዎም ዝኽእል ክርስትያን ኣብ ደቂ ቢልዮን ስለ ዝርከብ፣ እቲ ጥባሕ ጥባሕ ንርእሱ ኣብ ምዕጉርትን ኣብ ዓይንን እዩ እምበር፣ ዋላ ኣብ ክርስትያን ከማን ጥባሕ ጥባሕ ኣብ ዓይኒ ዘለዎም ኣለዉ። ስለዚ እዚ ጉዳይ እዚ፣ ማለት፣ ንሓደ ነገር እንድሕር ከምዚ እንታይ ይኸውን ንሰካ፣ ንሓደ ነገር እንድሕር ናብቲ ደለኻዮ ክትወስዶ ኾንካ፣ ናቱ ጉልባብ ተጎልብቦ ግን ክርብሓካ ድዩ ኣየርብሓካን? ከገልግለካ ድዩ ኣይገልግለካን ክትሪኦ ከለካ ከዓኒ ቁሩብ ጥንቁቕ ዝኾነ ሚዛን ክትህበሉ የገድስ። ግን ባዕልኻ መሊሽካያ ኣለኻ። ሓንቲ ዝመለስካያ እንታይ እያ? ዝኾነ ነገር ይነፍስ ወይ ከዓኒ ይመፅእ እሞ ካበይ መፂኡ ከይፈለጥና ሃንደበት ነቲ ጉዳይ ንዛረበሉ ወይ ንወዓውዖ ወይ ዝኾነ ንገብሮ ማለት እዩ ብሓፂሩ። ስለዚ መፅናዕቲ ዝገብር ኣካል ከይመድለየ ዶ? እዚ ብጣዕሚ ኣገዳሲ ነጥቢ ኣልዒልካ ሓው መሓመድ ዓሊ። ምክንያቱ ዋላ ኣነ ኣብታ ናተይ ከዓ ኣሰፊሕ ኣይገለፅኩን ኣተኪርኩምላ ኣይትኾኑን እምበር ብስምዒት ዘይኮነ ወይ ብፅልኢ ዘይኮነስ ብፍልጠት ብመፅናዕቲ ዝኸይድ መዐቀኒታት ክንጥቀም ኣገዳሲ እዩ ዝብል ነጥቢ ነይሩ። ኩሉ እቲ ናተይ ስታይል ድራፍት ዝገበርክዎ ኩሉ ኣይገለፅኩዎን ክኸውን ይኽእል፣ የሰግር ነይረ። ግን ብውሕዱ ብውሕዱ ዝኾነ ነገር ክትገብር ሰነዳዊ መፅናዕታዊ ዘሎ ክኸውን ከሎ ብስለትካ እዩ ዝሕብር ማለት እዩ። ካልኣይ ከዓኒ ኣብ ጌጋ ሕጉም ከይትኣቱ እውን ትድሕን ማለት እዩ። ስለዚ ዝኾነ ዝኸይድ እንታይ እዩ ዕላምኡ? ካብ መን እዩ ተበጊሱ? ካብ ብዙሓት ድዩ ካብ ሓደ? ብመደብ ድዩ ብግርህና ወይ ስኢልካ ብስምዒት? ውዱብ ድዩ ዘበግሶ ዘሎስ ዋላ ስኢልካ ውልቀ ሰብ ሓላፍ መንገዲ እዩ? ዝኾነ ነገር ናቱ መደብ ሚዛን ክትቦ ምእንቲ እቲ ናቱ ድሕረ ባይታ ክተፅንዖ ብጣዕሚ ኣገዳሲ እዩ፣ ዘልዓልካዮ ማለት እዩ። ስለምንታይ እቲ ድሕረ ባይትኡ ከየፅናዕካ ትቦ ምናልባት ኣብ በዓል ቤታዊ መዐቀኒኻ ጥራሕ እዩ ኮይኑ ዝተርፍ፣ ሪያሊቲ ኣይወቅዕን እዩ፣ ኣይሃርምን እዩ ማለት እዩ። ስለዚ ከምቲ ዝበልካዮ እቲ ንሕና ዕላማና ኢሉ ዝተበገሰ ፅሑፍ ሃይማኖታዊ ጠባይ ክህልዎ ከሎ ኤርትራዊ ባይታ ሒዙ እዩ ዝዛረብ ነይሩ ሽዑ። ኣብዚ እዋን እዚ ሕጂ ዝመፅእ ዘሎ ከዓኒ ምስ ግዳማዊ ሓይሊ ተኣሳሰረ እዩ ማለት እዩ። ብግዳማውያን ዝኾኑ ወፃእተኛታት ዝኾኑ ወይ ኢትዮጵያውያን ዝኾኑ ዝበሃል ዘሎ እዩ ማለት እዩ። ልክዕ ኣሎ እቲ ሕጂ ንዓና ብዙሕ ከተኩረሉ ይደለኹን ክብደት ክህቦ ይደለኹን፣ ተቃላሕካዮ ሓደ ነገር ዋጋ ኢኻ ትህቦ ዝብል እምነት ስለ ዘለኒ እምበር፣ እዞም ሕጂ ዝተፈላለየ እናልዓሉ ትግርኛ ዶ ትግራይ ትግርኝ ዶ ዋዘ ወዘ ወዘ ትብሉ፣ እዚኦም ናይ ቅልውላው፣ ፖለቲካዊ ቅልውላው ዝፈጠሮም እዮም። ኩሉ ግዜ ኣብ ፖለቲካዊ ቅልውላው ዘለዎ ግዜያት ዝኾነ ንእሽተይ ነገር እምኒ እናፈንቀሉ ይድርብዩ። ሽዑ እቲ ገርሀኛ ድዩ፣ እቲ ስምዒታዊ ድዩ፣ ወይ እውን እቲ ከምኡ ዝፅበ ዝፀንሐ ከምኡ እምነት ዘለዎ ድዩ፣ ሽዑ ንዕኡ እንታይ ይገብሮ? የወዓውዖ፣ ይብትኖ ማለት እዩ። ሕጂ ዋጋ እናረኸበ ክኸይድ ይኽእል። በጋ ንሕና ነዚታት ከማን ክብደት ክንቦ፣ ዋጋ ክንቦ ኣይንኽእልን። ብቐዳማይ ሓንተቦ ክሓተኒ ከሎ ዑመር እንታይ ኢሉ ነይሩ? ንሓድነትና ዝምልከት ነጥቢ ኣልዒልካሲ፣ እዚ ሓድነትካሲ እዚ የድክሞ ድዩ? ኣነ ኣብቲ ግዜ ዝከረኒ የድክሞ ኢለ ነይረ ክኸውን ይኽእል እየ፣ ግን ነቲ ተቃውሞ ደንበ እዩ እምበር ሓድነት ህዝቢ ኤርትራ ሕጂ ንሰርሖ ኣይኮነን። ንፍርሃዮ ድዩ ሕጂ ተፈሪህናዮ ዝብተን ወይ ከዓ ሕጂ ደሊናዮ ዝመፅእ ኮይኑ ኣይኮነን። ሱር ዘለዎ፣ ታሪክ ዘለዎ፣ እምነ መሰረት ዘለዎ፣ ንክንደይ መዋእላት ውሉድ ወለዶታት ተሓቋቒፉ ዝነበረ፣ በታ መሬቱ ኩሩዕ ዝኾነ፣ ኤርትራውነቱ ዘሐብኖ ሓድነት ዘለዎ ሃገር እያ ኤርትራ። ስለዚ ንሕና ብተኻእለ መጠን ንንኣሽቱ ከም ዝኣምሰሉ ነገራት እዝኒ ተደይሃብናዮም፣ ቦታ ተደይሃብናዮም፣ ብኡ ገሮም ክሃሱ ዝኽእሉ እዮም በሃላይ እሞ፣ ኣንዊሐያ ኣለኹ። ስለዚ ምናልባት እታ ነጥቢ ብከምዚ ክምልሸልካ ይደሊ፣ ግን እታ ቀንዲ ኣምፂኻያ ዘለኻ ባዕልኻ ዝኾነ ይኹን ነገር መፅናዕቲ የድልየና። መፅናዕቲ ምፅናዕ ብጣዕሚ ኣገዳሲ እዩ። ስለምንታይ ካብ ስነ ፍልጠት፣ ካብ መፅናዕቲ ክትብገስ ከለኻ ናብቲ ትደልዮ ዕላማ ንክትሃርም ከዓ ብዝቐለለ መንገዲ፣ ብቕኑዕ መንገዲ፣ ሜልኡ ድዩ ስትራተጂኡ ድዩ ሒዝካ ክትጓዓዝ የኽእለካ እዩ ማለት እዩ። እሞ ተንክዩ መሊሰልካ ክኸውን ተስፋ እገብር። شكرا لك أستاذ ግርማይ። ኡስታዝ ግርማይ። افتح المايك. ሰዓት ተታሒዙ ኣሎ መስለኒ ግርማይ፣ በርቲዕዎ ኣሎ። ስለዚ ተሓባበርዎ በሎም ካልኦት ገለ። افتح المايك أستاذ ግርማይ، المايك، المايك. أستاذ ግርማይ، افتح المايك. ይዛረብ ኣሎ። ደሓን እዚኣ ክውድኣ እሞ፣ أولا شكرا الأخ أيضا، ذكرت الشباب المشوش وربط الأشياء التي تشوش الشباب بذلك الوقت لفترة التي تم فيها تأسيس أريتريين للحرية، وقلت لا تتشابه هذه الشعارات. ربطك للأمور جيد. طبعا حتى الشعارات القديمة كانت إنه أبناء، يعني، تخاطب أبناء المسيحيين، وكان لها بعد ديني أيضا، ولكن كانت أيضا في إطار الوطن. فبالتالي يصعب ربطها مع ما يجري اليوم، كونها هذه هي إنه شعارات في إطار، يعني في اتجاهات خارج الوطن. وأيضا هل، يعني، بمسألة ذكرك للمشلخين وإلى آخره، يعني هنا في ذكرهم لهذه المسألة، المشلخين ليس هم المسلمين فقط، حتى لو، ولكن لم يدروا هذه المسألة أعتقد. حتى في البلين مشلخين، حتى الشلوخ قد تكون في أماكن، في جوانب أخرى من الوجه، حتى من الغير المسلمين. إذا أردنا أن نأخذ الشيء بحيثياته، أعتقد هذه المسائل سوف لا تخدم مآربهم، لأنه هذه سوف لا تنطلي على الشعب الإريتري مهما ما فعلوا، لأنه الوحدة الإريترية هي يعني وحدة يعني منذ القدم لا يمكن أن تهدد أو تواجه مشاكل من خلال اتجاهات أرادت أن تنال منها بشعارات معينة، يعني شعارات يعني قد تفصل الإريتريين عن بعضهم البعض، لأنه هذا يعني هو تم تشييدها عبر التاريخ وعقود طويلة. فبالتالي أنا يعني لم أعطيها الحيز الكبير من كلامي حتى لا تكون بالنسبة لهم تشجيع أو أن تكون بالنسبة لهم ترويج لما يفعلونه. فرؤياي هو هكذا في هذه المسألة. أما يعني دراسة المسائل، جهة الدراسة يعني واتخاذ قرارات واتجاه مواقف من خلال دراسة، هذا هو شيء مطلوب، لأنه أولا يجنبك الخطأ، ثم يكون يعني موضوعي ويعالج ويمكنك من معالجة قضيتك بشكل جيد. فيجب أن نعرف كيف بدأت وأين بدأت، هل من يقولون هذا الكلام هم أفراد أم تنظيمات، أم هو عمل منظم، أو هو عمل يعني صدفة جاء، وكل هذه المسائل، الدراسة تجنبك هذه المسائل. فكلما استندت مواقفنا وخطواتنا مبنية على دراسة تكون جيدة. وخلاف ذلك يكون، إذا كان قمنا بشيء ما يكون يعني تقييمنا أو اتخاذ القرار يكون ذاتي ويفتقد إلى موضوعية، وبالتالي قد لا يصيب وقد لا نصل إلى أهدافنا. ولكن أنا طبعا مثلما ذكرت أنه في أصوات شاذة كثيرة تتحدث هنا وهناك وبصوت عالي، ولكن لم أعيرها أي اهتمام، لأنه حتى لا تكون أنه استحقت التفاتنا إليها وتكون أحست بالقيمة. فمن هذا المنطلق أنا لم أتناولها بشكل كبير حتى لا يكون لها قيمة. شكرا أستاذ جرماي. أستاذ جرماي، إذا بالإمكان الفاضلين ثلاث أنفار بس، ناخذهم وننتهي منه إن شاء الله. ممكن؟ ኦኬ። ወልደስላሴ፣ ሕጂ ሰለስተ ቴሌፎን መጠረሻ ክንወስዶም ኢና ብሓንቲ ሻዕ። ሕራይ መዝጊቦም እዚኦም ሕቶታት። في معاي دكتور. دكتور بشير موجود، أيوة. لكن إذا قدرت موجود، أيوة، خلصنا من ثلاثة مرات. أمسك لي دكتور. تمام. لمين عطا وتسفاي وبرهان ردا ክንወስዶም ብሰለስተ ሓደ ሻዕ። تفضل لمين عطا. لمين عطا. أيوة. السلام عليكم. عليكم السلام. شكرا حوار. ከምኡውን ሳይ ወልደስላሴ ብጣዕሚ ብጣዕሚ ዝሃብካዮ 100 ካብ 100 ይሰማምዓሉ። ሕጂ ኣነ ሰይቲ ሕቶ ሕፅር ከብላ መታን እቲ እንታይ ሽሙ ርእይቶ ክህብ ይሓስብ ነይረ፣ ግን ደሓን። ኣቦሓጎይስ እንታይ ይብል ነይሩ? ሓወቦይ ንዓና ኢሉ ማኪና ሒዙ ክኸይድ ከሎስ፣ ሚእትን ገለን ዓመት እዩ ገይሩ። ደሓር ምስ ተሰቕለ፣ "እሂ ቦይ፣ ከመይ ተሰሚዕካ?" ኢሉ። "ዋእ ዝወደይ" ኢልዎ፣ "ቀደም ብኾፍ ኪድ መርገም ነይሩ፣ ሎሚ ኸዓ ምርቓ ኮይኑ" ኢልዎ። ሕጂ ኸዓ ኣብዚ ዘለናዮ እዋናት፣ ቀደም ኣብ ግዜ ቃልሲ ኤርትራውነት፣ ኤርትራዊ ሕቡን፣ ገና ነፃነት ከይመፅእ ከላ፣ ልኡላውነት ከይተኸበረ ከሎ፣ ኤርትራውነት ብጣዕሚ ዕዙዝን ላዕልን ነይሩ። ኣብዚ ሕጂ ዘለናዮ እዋን ድማኒ ኤርትራዊ ምባል ዳርጋ የሰክፈካ። ተጋዳላይ ነይረ እየ ክትብል፣ እዞም ሸፋቱ፣ ዋላ ናይ ጀብሆም ናይ ሻዕቢኦም ሸፋቱ፣ ሽፍትነት እዩ። ኣበይ ዘላ ኤርትራ እያ? መንነትን ዜግነትን እንዳበልካ ብዙሕ እዩ ሰሚዕናዮ። ዳርጋ ከመይ ከመይ እዩ። ሕጂ ኣነ እቶም ሰለስቲኦም ዓንተወይ ጠቒስካዮም እንዳ ወልደስላሴ፣ እቶም ብልፅግናን ወያነን ከምኡውን ኢሳያስን፣ እዚኦም ሰለስቲኦም ናይ ሓደ ገፅ ክልተ ቅርሺ ጥራሕ እዩ ዘሎ፣ ግንሲ በቲ ዳይሜንሽን ኣገባብ ሰለስቲኦም ሓደ እዮም ክብሎም ይኽእል፣ በቲ ስሪ ዳይሜንሽን። ስለዚ ነታ ኤርትራ፣ ልኡላውነት ኤርትራ ንዓኣ ወላ ሓንቲ ክጎድእዋ እምበር ዝጠቐምዋ የብሎም። ስለዚ ኣነ እንታይ እየ ክብል ደልየ ዘለኹ፣ እታ ሕቶይ፣ ሓደ ሰብ ተደኣ 100 ዶላር ደልዩ፣ 200 ዶላር ክሓትት ኣለዎ። ኣብዚ ዘለናዮ ዘመን፣ ኣብዚ ከዳዕ ዘመን፣ ከሓዳይ ዘመን፣ ተደኣ 100 ዶላር ደሊኻ፣ 200 ኢልካ ትጅምር። ሽዑ እታ 100 ኢና ንበካ ብሉኻ፣ ድሌትካ ሸቶኻ ወቂዕካ ማለት እዩ። ኣነ ኸዓ ሕጂ 500 ኪሎ ሜትር ሰንጢቓ ወያነ ነዚ ኩሉ ንኣዲስ ኣበባ ከይዳ ዝነበረት ሓይላ ጠርኒፋ ከዓ ተመሊሳ። ናይ ኣብን ናይ ኢሳያስን ኩነታት ንሪኦ ዘለና፣ ተፋቲሖም ድዮም ዋላ እንታይ እዩ ዝገብር ዘሎ ኣቢ? ኣብ ዝሓለፈ ነምሓሩ ኣደራዕ ኣውዲቖም ከየዕጠቖም፣ እንደገና ንዓፋር ከዓ ኣየዕጠቖምን፣ የዳኽሞም ኣሎ። ኣብ መወዳእትኡ ኣፅዋር ከዓ ይሽምት ኣሎ። ሕጂ እንታይ እያ ክብል ደልየ ኣነ፣ እዚ ሕጂ ዘሎ ናይ ወያነ ሓይሊ ካብ ናይ ኤርትራ ኣይ ቲንክ ብሰለስተ ዕፅፊ ዝሓየለ እዩ። ምክንያቱ እቲ ናህና ሰራዊት ግዱድ ዕስክርና ስለ ዝኾነ ኣትኪሉ ክዋጋእ ዝኽእል ኣይኮነን። ከምቲ ናይ ቀደም ንሕና ዝነበርናዮ ክልተ ሓያላን መንግስታት ዘፍሸለ ኤርትራዊ ከምኡ ኣይኮነን ዘሎ ሕጂ። ሕጂ ኣብዚ እዋን እዚ ንሕና ነዛ ልኡላውነት ሃገርና ክንዕቅባ ካብዚኦም ሰለስቲኦም ሲ ምሰየና ኢና ዲል ክንገብር ዘለና። ኢንጌጅ ንገብር ብቻሌንጅን ብሜላ ቀልጢፍና ከዓ እታ ልኡላውነት ከነውሕሳ ንኽእል። እዋ ሕጂ ምስ ወያነ ገሊፅካልና እንድኻ፣ ምስ ወያነ ጠቒስካ ኢኻ፣ ኣብ ናይ ወያነ ተቢልካ እዚ ኤርትራውነት ኣየስምዕን ኢልካ። እቲ ናይ ብልፅግና ከዓ ምስኦም ኮይኖም ባንዴራ ናይ ኤርትራን ናይ ኢትዮጵያን ኮይኖም ኣብ ሰላማዊ እሶም ከማን ዳርጋ ከምኦም እዮም። ሕጂ ኣነ እንታይ እየ ዝብል፣ ከምታ ዓንተወይ ዝጠቐስኳ 100 ዶላር ተደሊኻ 200 ኢን ኣክሽን ኣብዚ እዋን እዚ ኢሳያስ ክተት ኢሉ ዶግደሎ ነገራት ኣሎ። ኣነ ዝብል እንታይ እሱ ከዓኒ ሃገራዊ ዕርቂ ከካይድ ነይርዎ፣ ምስ ደንበ ተቃውሞ ከዓ ኮፍ ክብል ነይርዎ። ሃገር ከድሕና እንተዝኾን። ግን እንታይ እዩ ዝኸውን ዘሎ? እሱ እውን ሳልሳዮም እዩ፣ ነቲ ሃገር ከድሕን ኣይኮነን። ይጥርጥሮ እየ፣ ይጥርጥሮ እየ ኣነ ኢሳያስ። ስለዚ ሕጂ ንሕና ምስ ሰራዊትና ትካልና እዩ ኢልና ኢና። ምስቲ ስርዓት ቻለንጅ እንዳገበርካ ከምዚ ናይ በዓል ካርቱም ከመይ ጌርና ከም ነብሎ ኢንጌጅ ተንገብር ዶ ምሓሸ? እዚኣ እታ ሕቶይ። ከመይ شكرا لك. ያ። شكرا لك. ተስፋይ። ተስፋይ። ናተይ ርእይቶ እዩ። ኣነ ኣብ ርእይቶ ሕሸ ኦኬ፣ ዘርግሓ ርእይቶኻ። ኦኬ፣ ቀኒየል። 3 ደቂቃ ኣለካ። ሕጂ ክዛረቦ? ኣይዋ፣ تفضل. 3 ደቂቃ ኣለካ። ኦኬ፣ ሓራይ መግርም፣ ግርም። መጀመርያ ሰላም ንኩልኹም። የቐንየልና ክቡር ሓው ገብረስላሴ፣ እቲ ዝሃብካዮ ኣብቲ ናይ ዝተምህሮ መእተዊ ጽቡቕ። ኣብ ሕቶታት ኣነ ካብቲ ዘለኒ ርእይቶ ብዛዕባ ልእላውነትን ፖለቲካዊ ስልጣንን ዝብል ኮይኑ፣ ኣብቲ ናይ ልእላውነት ልዕሊ ኢሳያስ ልእላውነት ኤርትራ ሎሚ ዘድፈረ ዋላ ሓደ የለን። ምክንያቱ ኢሳያስ ብወግዒ መራሕ መንግስቲ ናይ ሃገር እዩ። ኣቀባብላ ንሓደ መንግስቲ ንኣብይ መጀመርያ ክመጽእ ከሎ ብተደምረና ኢሉ ተቐቢልዎ። ሓደ ኮይንና ኢና ዝብል ሰላማዊ ሰልፊ ገይሩ ተቐቢልዎ። ካብዚ ንላዕሊ የለን። ኤርትራ ልእላውነት ዘይኮነስ እታ ሃገር ከም ምበሃል ዝበሃል ከማን ተደሚርና ንሓደ ኮይንና ኢና ኢሉ ማለት እዩ። ኣዲስ ኣበባ ከይዱ ከዓ ክልተ ህዝቢ ዝብል ታሪክ ኣይፈልጥን እዩ። ኣይከሰርናን ኣብዚና ኢና፣ እስኻ ኢኻ መራሒና፣ ስልጣን ኣረኪበካ ኣለኹ ኢሉ ማለት እዩ። እዚ ዓው ኢሉ ዝበሎ እዩ። ካብዚ ንላዕሊ ካልእ ክታማት ኣብ ስዑዲ ከይዱ ዝፈረሞ ንፈልጦ ነገር የብልናን። ካብ ሓድነት ኣፍሪቃ እቲ ዝነበረ ውዕላት ማለት እዩ። ብዛዕባ ዶብ ኣገዳስነት የብሉን፣ ዶብ ንዓና ሕቶ ኣይኮነን ኢሉ እዩ። ሕጂ ልእላውነት ንዝወሃቦ ኣብ ልእላውነት ኣሜሪካ ኣብ ትግራይን ምስቲ ናይ ትግራይን ኣተኲርካ ንዝሰርሑ ዘለዉ ኤርትራውያን ኣይኮኑን ምባል ሓደ ደገፍ ናይ ኢሳያስ ተዘይኮይኑ ረብሓ ሃገራውያን ረብሓ ሃገር ኤርትራን ህብ ምክንያቱ ንረብሓ ኤርትራ እምበር ሃገራዊ ዝሸይጥ ኤርትራዊ ብውሑድ ክህሉ ይኽእል እዩ። ከም ቁፅሪ የለን ክትብል ኣይትኽእልን ኢኻ። እዚ እዩ ሓደ። ካልእ ብዛዕባ እቲ ሓንቲ ነገር ከም ንእግሩ መገዱ ዝሃባ ዘረባ ነይራ። ምክንያቱ እሱ ልሙድ ናይ ኤርትራውያን ኣዘራርባ እዩ። ኣብ ሳዋ ነርካ ዶ ይብሉ እሞ ኣብ ሳዋ ይነበርኩ ትብል ከላ ንስኻ ስቕ ኢልካ ሃብ ማለት እዩ። እዚ ልሙድ ናይ ኤርትራውያን እዩ። ተጋዳላይን ዘይተጋዳላይን ኢልካ ምውሃብ ኣዘራርባ ኣሎ። ምክንያቱ ውፉይን ሓፋሽ ውድባት ኮይኑ ዘገልገለ እንድሕር ኮይኑ ሓፋሽ ውድባትን ተጋዳላይ ኢልካ ምፍላይ እዚ ውርሻ ዝወረስዎ ስለ ዝኾነ ልሙድ እዩ፣ ክሕምም የብሉን እየ ክብል ደልየ። ክሕመካ ክሕመና የብሉ ማለት እዩ። ማለቱ ተጋዳላይ እዚ ኩሉ ገባር ኤርትራዊ ኩሉ ዋጋ እንዳኸፈለ ከሎ ብረት ስለ ዘይሓዘ ዝበሃል ኣዘራርባታት እዚ ልምዲ ውርሻ እዩ እየ ክብል ደልየ። ካልእ እቲ ናይ ንሕናን ዕላማናን ትብል ኣዘራርባታት ብኸመይ እዩ ዝርድኦ? ኣነ እቲ በቲ ሓደ ወገን ርዱእ ኣይኮነን። ምክንያቱ ንሕናን ዕላማናን መስቀላውያን ኣይኮናን፣ ጅሃዳውያን እውን ኣይኮናን፣ ሃገራውያን ኢና እያ ትብል። ነዚኣ ግን ከመይ ገይራ እያ ትሕይኽ ዘላ ኣይትርድኣንን እያ። ሓደ ደሓር ሰልፊ ናጽነት እንዳልካ ዝኸይድ ዘሎ ኣዘራርባ ህዝባዊ ሓይልታት ብሓንሳብ ዝብል ነዚታት እውን እዩ። እዚ ከዓ ከቀራርብ ዝኽእል ኣይኮነን። ሓደ እታ ልዕሊ ኩሉ ኣብዚ እዋናዊ እዚ ግን ምስ ናይ ትግራይን ወያነ ዝበሃል ቀዳማይ ነገር የለ። ሕጂ ምክልኻል ትግራይ ዝበሃል እዩ። ምስኦም ምስራሕ ሃገራውያን ኣይኮኑን ዝብል ኣበሃህላታት ናይ ብሓቂ እቲ ኢሳያሳዊ ኣዘራርባ ኣዛረቡ እምበር ካልእ ኣይኮነን። እንታይ ከምፅእ ደልየ ሕጂ? ምሕዝነት፣ ኪዳን፣ ባይቶ ኣብ ትግራይ ኣብ ኢትዮጵያ እዩ ነይሩ። እዚ ከዓ መሳርሕን መጋበርያን ናይ ወያነ ዝብሎ ነይሩ ኢሳያስ። ሕጂ ሰባት ካብኡ ወፂኦም እዚ ባይቶ ሕጂ ኣብ ሽወደን ኮይኑ ክቀውም ከሎ ዝቆመ ብነፃ ፀቕጢ ዘይብሉ ብድሌት ኤርትራውያን ተኻይድሉ። ኣብ ኣዋሳ ኸ ብድሌት ኤርትራውያንን ብነፃ መገዲ ከም ዝነበረ ኣነ ኣምን፣ ኣነ ካብኡ ነይረ ስለ ዝነበርኩ እየ ኣዛርብ ዘለኹ። ብቀሊል ነገር ኣይኮነን። ንዑ ኢና ንቕፅል ዘለና። ሰባር ንዝገብረልካ ሓደ ሕጂ ሽወደን ከዳ ኤርትራ ድዩ? ካብ ሽወደናውያን ተጋሩ ቀርቡና ንዓና ከም ሓቂ እንድሕር ኮይኑ ማለት እዩ። ስለዚ ብሕመቕና ንዝገበርናዮ ግን ኣብኡ ነፃ ኮይኑ እዩ። እዚኣ ማለት I don't know፣ እንድዒ ገብረስላሴ ከመይ ርእይዎ ኣይፈልጥን። ኣብዚ ኣይሰማማዓሉን እየ ክብል ደልየ። እቲ ርእይቶታት ኣብቲ ዝሃቦ ኣብዚ ናይ ሕቶን መልስን ኣብቲ መልሲ ኣዋህባ ኣይተቐበልክዎን። እቲ ኣበሃህላታት እዚታት ክእረም ዘለዎ ኣበሃህላታት ኮይኑ ይብል። شكرا ተስፋይ። ስለዚ እዚታት እቲ ካልእ ድሓን ግዜ እኳ 3 ደቂቃ ኣኺላ ድያ ኣኸለትን ኣይፈልጥን። ብዝኾነ ኮይኑ ድሓን ኣኺላ ወሰኸካ ከማን ዝያዳ። ወሰከን መቕሽሽ ከማን መቕሽሽ ብዲባ። ኦኬ፣ ሽኩረን፣ ከላስ፣ ሓራይ፣ ከላስ፣ ሽኩረን። ድሓን ንስኻ ኣድሚን ኢኻ፣ ዝበልካዮ ክኸውን ይኽእል እዩ። ሓራይ ድሓን፣ ኦኬ፣ የቐንየለይ። ድሓን እዚኣ ጥራሕ ክብል እየ። ኣብቲ ናይቲ ወሃባ ኣረኣይቶ እዘን ዝበልክወን ግን ዘይሰማዓለን ምዃነይ ጥራሕ ክገልጽ ደልየ። ከም ሕቶ ዘይኮነስ ንዓይ ግሉጽ ኣይኮነን። ምክንያቱ ኤርትራውያን ኣይኮኑን ትብል ኣዘራርባ ኢሳያሳዊ ኣዘራርባ፣ ኢሳያስ ኢኻ ኮንካ ዝብል ዘለኹ፣ ዘየሰማምዓና ዘየቀራርበና ምዃኑ ጥራሕ ከስምረሉ እየ ደልየ። እታ ንሕናን ዕላማናን ከዓኒ ገልቢጥካ ምንባብ ዘይኮነ ሰብ ደጊሙ የንብባ። ሽኩረን ተስፋይ። ኦኬ፣ የቐንየለይ። ሽኩረን ጀዚለን ንዓኻ ማን የቐንየለይ። ኡስታዝ ግርማይ ኣው ዶክተር በሺር። نعم، في أخير في لمين عطى مداخلة وفي تسفاي مداخلة. لا، عطى سؤال في النهاية كان. أنا تقريبا في أخيار رافع يدين. في أخيار وبرهان نرد، حنديهم فرصة بعد ما يترجم. هو برهان يتكلم هسه؟ لا، لا، تفضل على الاثنين دول بس. ناخذ الاثنين اثنين. نعم. بالنسبة للمتداخل الأول، هو لمين عطا. اللي هو لمين عطا، شكر الغرفة وشكر الأستاذ ولد سلاسة، وقال له يا أخي اتفق معه حول ما قاله يعني. في بداية حديثه بدأ بأنه يا أخي في جده، عندما يعني لما عمه دعاه إنه يركب معه العربية، وجده كان في يعني كبير في العمر، فبعد وصلوا مشوارهم سأله قال له: "يا أخي رأيك شنو؟" فقام قال له: "يا أخي زمان كان الواحد لما يشتموه يقول له يا أخي"، يعني الترجمة الحرفية طبعا صعبة من لغة إلى لغة باعتبار النكتة وكده. فالمهم يقول له: "يا أخي زمان كان بيشتموا للزول، يشتموا الزول يقول له يا أخي أجلس طويلا أو شيء كده. في الوقت الحالي صار يعني بقى الجلوس شيء جيد يعني." فهو قال داير أوصل حاجة اللي هي إنه يا أخي زمان في زمن النضال كان الواحد يفتخر بإريتريته، وكان يكون يعني يقولها بكل فخر بأنه هو إريتري. أما الآن أصبح إنه يعني يقدم يعني الإريتري على يعني على إنه شيء مخجل، يعني حتى تم استهداف النضال والمناضلين سواء كانوا في الجبهة أو في الشعبية، يعني قالوا عنهم قطاع طرق وقالوا عنهم أشياء كثيرة. وذكر إنه هو في اعتقاده يرى إنه السياس والبلتسجنة اللي هم الحزب بتاع ناس الازدهار بتاعت أبي أحمد ووياني، وياني وسياس وبلتسجنة اللي هم الازدهار، كلهم أوجه لعملة واحدة، أو يعني كلهم حاجة واحدة، يعني كلهم يشكلوا خطر على إريتريا. فهو يقول في سؤاله إنه يا أخي الشخص، يقول يا أخي الشخص إذا كان محتاج ل 500 داير يستدينها، يطلب، أو لو هو محتاج ل 100 يطلب 200 عشان يجد الأقل. يذكر بأنه يا أخي أصول الوياني حوالي 500 متر أو 500 كيلو قريب من أديس أبابا، وانسحابهم بكامل عدتهم وعتادهم، ده يخلينا نتساءل هل لا زالت العلاقة بين أبي أحمد وإسياس كما كانت أم هناك شيئا ما يعني يحدث؟ وفي نفس الوقت هو قال بكل تأكيد، هو متأكد بأنه الوياني لديهم القوة ولديهم العتاد، وهم أقوى من إريتريا ومن إسياس في قوتهم وعتادهم، لكن لا زالوا يعني بعد ده كله تقهقروا كده يعني. فهو يقول للحفاظ، هو سؤاله يقول إنه يا أخي للحفاظ على وحدة إريتريا وسلامة أراضيها، نحن مع من يجب أن نصطف؟ واحد مع منو من الثلاثة؟ هو حددهم في الثلاثة، الوياني والازدهار وإسياس. هل نحن يجب أن نصطف، يعني نصطف ورا واحد من ديل حتى نحافظ على وحدة وسلامة إريتريا وأراضيها؟ وقال يا أخي نحن الجيش هو جيشنا، كيف نقدر نقيف مع بلدنا ومع جيشنا من غير ما نكون وفي نفس الوقت نقاوم نظام إسياس؟ ده كان يمكن كلام أستاذ الأمين عطا. والسائل الثاني برهاني مش؟ أو أدى تسفاي. تسفاي، أيوة. صوتك بعيد يا دكتور بشير، صوتك شوي بعيد، صوتك على الصوت شوية. أنا ذات حلقي ما هنا، لكن بس. فيعني هو قال تعليق كان من أستاذ نقاسي، هو اتكلم في إنه يا أخي انتهاك السيادة الوطنية في إريتريا أصلا بدأ من إسياس. يعني إسياس هو أكثر شخص انتهك للسيادة الوطنية. لا ننسى أنه هو من استقبل أبي أحمد بتلك الصورة التي رأيناها جميعا، وقال إنه نحن توحدنا، وإنه نحن توحدنا في يعني أثيوبيا، وإنه نحن ما خسرنا، وإنه هو لما مشى أديس أبابا ذكر إنه هو شخصيا ما يعرف شيء اسمه شعبين، الشعب الإريتري والشعب الأثيوبي، بل بالعكس هم شعب واحد وكده يعني. فإشارة لأنه هو سلم لإريتريا لأبي أحمد، وحتى دعاه وقال له يا أخي إنك أنت تحكمنا وكده. فكل الأشياء هذه تثبت تماما إنه إسياس هو أكثر شخص انتهك السيادة الوطنية. وبالتالي القول بأنه التعاون مع الويانة يشكك في إريترية الشخص أو عدم إريتريته، ده قال ده كلام يعني لا يخرج من كلام إسياس، وهو زيه يعني. يعني هو قال لا يتفق مع الأستاذ ولد سلاسة في هذه النقطة بالتحديد، إنه كونه يقول كل من يتعاون مع الوياني هو ما إريتري أو مشكوك في إريتريته أو لا، بالعكس، بالعكس يعني هو بيقول بالعكس كلامه. وبالنسبة لموضوع ساوا ده قال هي زي ما بيقولوا إخوان السودانيين عادات وتقاليد، يعني هذه أشياء موجودة، اللي كانوا في ساوا دائما بيفتخروا بوجودهم في ساوا والأشياء هذه. وحتى المناضلين زمان كانوا يعني بيفتخروا بأنه هم مناضلين، وكانوا يعني أي شخص ما مشى النضال كانوا برضو يقللوا منه. فبالرغم من إنه الشعب الإريتري حتى من لم يحمل السلاح كان قاعد يدفع الغالي والنفيس، وكان يناضل بوسائل أخرى، لكن عند المناضلين اللي كانوا ماسكين السلاح كان ده لا يساوي شيء. فبالتالي موضوع إنه يا أخي ناس اللي كانوا في ساوا يفتخروا أو يكونوا شايفين إنه هم الأفضل، وإنه ما في ساوا ما يعرف شيء أو ما يستحق شيء، هو بنفس المستوى، نفس الرؤية اللي كانت زمان، إنه المناضل يرى غير المناضل إنه هو لا يسوي شيء. فبالتالي هي عادات وموجودة، وهذه أشياء راسخة نحن لا نستطيع أن ننكرها ولا يعني حاجات ثابتة. النقطة الثانية ذكرها، قال يا أخي موضوع تفسير وثيقة نحن وأهدافنا، في تفسير غريب يدور، هو إما ينوم على عدم الفهم، فأنا قال أدعو لأنه الناس تقراها بصورة أخرى أو يعني بطريقة ثانية بغير الطريقة اللي قاعد يفهموها، لأنه هم قال اللي كتبوا أو اللي عملوا وثيقة نحن وأهدافنا، هم قالوا نحن لسنا صليبيون ولسنا جهاديون. يعني قال فبالتالي قال يا أخي كون أنه تفسر بنفس الصورة دي، ده شيء غريب. وكرر في إنه يا أخي موضوع التعاون مع الوياني فيه تخوين وكده، ده كلام لا أتفق معه. أيضا هو قال في موضوع إنه يا أخي، النقطة دي بالتحديد ما قدرت أفهمها لأنه كان مستعجل وكده، إنه هل أواسا هي يعني ليش مثلا المؤتمرات اللي اتعملت في أواسا، هل اتعملت في إريتريا، اللي اتعملت في ستوكهولم، فهذه كلها خارج إريتريا، فبالتالي يعني زي ما قلت لك، الحتة دي بالتحديد ما وضحت لي في نايو، لكن ذكر في إنه حتى هذه في خارج إريتريا. فالمهم هو في مجمل حديثه ذكر نقاط كثيرة إنه ما يتفق مع الأستاذ ولد سلاسة فيها. أسأل الأستاذ ولد سلاسة. مايك فتح. ولد سلاسة. مايك فتح. مايك، مايك، مايك. بطارتك نزل يا دكتور بشير. أوكي، ثانك يو إبراهيم ዓጣ ንመብርሂ ዝሃብካዮ፣ ምስኡ እውን ኣብ መወዳእታ ዝሓተትካሉ ማለት እዩ፣ ምስ ኣብነታት። ኣልኣሚን ዓጣ እውን። እታ ሕቶኻ ኣብ መወዳእታ እንታይ እያ ትመጽእ? ሓያልነት ናይ ወያነ ገሊጽካ፣ ኦፍ ኮርስ፣ ነዛ ሃገር ክንዕቅባ ምስ መን ኢና ንዋሳእ ክንተሓበር ዘለና? ዋላ ንሳስ እውን ይጥርጥሮ እየ፣ ሰራዊትና ግን ትካል ኤርትራ ኢኹም ዝበልካዮ ኢልካኒ ማለት እዩ። ሕጂ እቲ ሕቶ ሃገርና ልኡላውነታ ክትዕቀብሲ ምስ መን ኢና ክንዋሳእ፣ ምስ መን ኢና ክንተሓበር ዘለና ሕቶ እያ መስለኒ፣ እንድሕር ተረዲእካ እታ ቀንዲ ከም ሕቶ ቀሪባ ኣላ ኣብዚ ማለት እዩ። መጀመርያ እቲ ውሕስነት ናይ ልኡላውነትና ንብሎ ኣብ መንነትና፣ ኣብ ህዝብና፣ ኣብ ዓቕምና ዝተመርኮሰ ክኸውን ቀዳማይ በዓል ቤቱ ንሕና ኢና ማለት እዩ። ድሕሪ እዚ ዝኾነ ክግበር ዝኽእል ዲፕሎማስያዊ ባይታታት ንምፍጣር ኩሉ ግዜ ልሙድ እዩ። ስለምንታይ? ከምቲ መጀመርያ ንኣብነት በዓል ሱዳን ቀልጢፈን ዝፈለጣልና፣ ንናጽነት ኤርትራ ዝተሓባበራ፣ ልኡላዊት ኮይና ኤርትራ ክትነብር ዝደልያ ሃገራት ከም ዝህልዋ ክንፈልጥ ይግባእ። በጋ ሕጂ ንሕና ከም ተቃውሞ ደንበ ግን ነዚ ከምዚ ዝኣምሰለ ቦታ ክንጥቀመሉ ንኽእል ዶ? ኣለና ዶ ዕድል ተልካኒ? ክሳብ ሕጂ መጀመርያ እቲ ልኡላውነትና ዋላ እኳ ከም ተሃደደ ወይ ከምዚ ዘሻቕለና ነገርና እንተተዛረብና ውሽጥና፣ ብደገ ግን እዚ ከምዚ ዝኣምሰለ ነገር ንኢለ ነረ ኣየንፀባርቕን እዩ። ኤርትራ ከም ኤርትራ ነፃ ሃገር እዮም ውድእቲ ማለት እዩ። ስለዚ እዚ ንነዊሕ ግዜ መደብ ኣውፂኻ ወይ ብሓፂሩ ዝኾነ ይኹን ክፍፀም ከሎ ፈጥሮ ባይታ ንምርኣይ ዝሕግዝ ክኸውን ይኽእል እዩ ዝሓተትካኒ ሕቶ። እንተዘይኮነ ግን ኣብዚ እዋን እዚ ንዝኾነ ግዳማዊ ሓይሊ ናይ ልኡላውነትና ኣልዒልና ክንዛረብ ዘገድደና ዘኽእለና ባይታ የለን በሃላይ እየ። ኣንተሞ እውን ኢለ ንሕና ሓንሳብ ንሓዋር ናጽነትና ዘረጋግጽና ሃገር ኢና። ብዛዕባኡ ዘለና ስክፍታ ከማን ከነልግሶ ኣለና። ስለምንታይ እንድሕር ንስኻ ኩሉ ግዜ ትሻቐል ኮንካ ነቲ ዝዋጣውጠልካ ዘሎ በትሪ ገለ ምልክት ኢኻ ትህቦ። ዋ እምበኣር ይፈርሑ እዮም፣ ሓደ መዓልቲ ከም ዝሕደጉ ይጠራጠሩ እዮም ንኽብለካ ዕድል ኢኻ ትህቦ። ስለዚ ንሕና ከም ሃገር ሓንሳብ ኣብ ናይ ዓለም መዝገብ ኣቲና ኢና። መበል 182 ዋላ 80 ገለን ነይሩ ሽዑ ሪኮግናይዝ ዝኾነ ህሉ። ስለዚ ድሕሪ እዚ ንሕና ብዛዕባ ጉዳይ ልእላውነትና ዘስግኣና ነገር ክንርኢ ኣይንኽእልን። ግን ኣብ ውሽጥና ግን ከም ህዝቢ ከምቲ ዓንቶ ዝገለፅክዎ ብምኽንያት ናይቲ ስርዓት እሞ ብፍላይ ከዓ ስርዓት ከም ስርዓት እኳ ክትሪኦ ስርዓት ክትብሎ ኣሸጋሪ እዩ። ብፍላይ እቶም ውልቀ ሰባት ክልተ ድዮም ሰለስተ ነቲ መዘወር ነቲ ስቴርሶ ሒዞሞ ዘለዉ ኣብታ ሃገር ናበይ ገጾም ይወስዱና ዝብል ኩሉ ግዜ ስግኣት የርእየና ማለት እዩ። ኣንተ እውን ገሊፀዮ ነይረ። ኣይና እቲ ስግኣት ዝያዳ ወይ እቲ ሻቕሎት ዝያዳ ዝገንፈለ ከማን ዋላ እኳ ተነበረ ካብ መጀመርያ በቲ ታሪክ ተኣሳሲሩ ዝመፀ፣ እቲ ዝያዳ ኣዲስ ኣበባ ከይዱ ንሕና ሓደ ህዝቢ ኢና፣ ኣብይ ምርሓና፣ ነዚ ኢና ንፅበ ፀኒሕና ግን ኣይከሰርናን ወዘተረፈ ዝብል ምስ በለ ንህዝቢ ኤርትራ ንብዙሕ ህዝቢ ኤርትራ ኣባራቢርዎ እንደገና መሊሹ ማለት እዩ። ዋላ ነቶም ደገፍቱ ዝነበሩ እውን ኣብ ሕቶ ምልክት የእትይዎም ማለት እዩ። እዚ ሓንቲ ወተን ክፍየ ነረ ካልኣይ ክደግሞ ኣይደልን። ስለዚ ብሓፂሩ እንታይ ዝብል፣ እቲ ንዓና ዘሻቐለና ዘሎ 10% ድዩ 40% ድዩ ዋላስ 5% ብዘየገድስ ካብ ውሽጥና ጥራሕ እዩ፣ ካብቲ ስርዓት ብዝያዳ ዝሪኦ ኣነ ንዓይ ዝረኣየኒ ማለት እዩ። ስለዚ እቲ ስርዓት እንድሕር እዩ ግን እዚ ኸማን ሓንቲ ወታ ኢለ ነረ ክልቲኦም ነገስታት ክኾኑ ዝደልዮም እሞ እዚ እውን፣ ዋላ እኳ ንሱ ድልየቱ እንተኾነ ብተግባር ግን፣ ንዕኡ ከተርጉመሉ ዝኽእል ባይታ ዕድል የብሉን ኢለ ነረ ዳርጋ ሓንተቦ። ምክንያቱ ኣብይ ንጉስ ናይ ኢትዮጵያ ክኸውን ደሊ፣ ኢሳያስ ንጉስ ናይ ኢትዮጵያ ክኸውን ደሊ፣ መኖም እሞ ክመርሖም ክምራሕ መኖም እሞ ክመርሕ ዝብል ዓይነት ወይ ብተግባር እውን እዚ እዋን እዚ ዳርጋ ምስቲ ግዜ እንዳርኢናዮ ሕጂ ዳርጋ ንዓና ዳኣሉ ከም ኤርትራውያን ኩሉ ግዜ፣ ዘሰክፈና ወይ እቲ ዝዛረቦ ዘረባታት ዝገዝኣና ስለ ዝኾነ ካልእ ክንገብሮ ዝኽእል ከዓ ሃንዲካፕ ኮይንና ስለ ዝስማዓና ዝኾነ ክንገብር ስለ ዘይንኽእል ተልና ምናልባት እዛ ሃገር ካብ ኢድና ክትወፅእ እያ ዝብል ኩሉ ግዜ ኣብ ሓንጎልና እንዳመፀ የሸግረና ማለት እዩ እምበር ኣነ ብወገነይ፣ እዚ ከም ዝኣምሰለ ዓብዪ ስግኣት የብለይን ከም ሰብ። እዚ ክብል ይደሊ። ምናልባት እቲ ናይ ዲፕሎማስያዊ ምትእስሳር ሃገር ኣሜሪካ ዝበሃል ግን፣ እቲ ስርዓት ሒዝዋ ስጋብ ዘሎ እታ ሃገር፣ እቲ ዲፕሎማሲ እቲ ስርዓት ዘካይዶ ዘሎ፣ ኣብቲ ከምኡ ዝኣምሰለ ዝበፃሕናሉ እዋናት ዝምዕብል ፖለቲካዊ ህይወት እንድሕር ኣልዩ ከዓ ዋላ ትሑት ይኹን እምበር ምናልባት እቲ ሚዛናት ናይ ርክባት እውን ይቀያየር ይኸውን ማለት እዩ። ስለዚ ኣነ ምናልባት በዚኣ ክሓልፋ እየ ናይ ኣልኣሚን ዓጣ። ተስፋይ፣ ተንኪዩ ንርእይቶኻ፣ ርእይቶኻ ሂብካ፣ ግን ገለገለ ኣብ ርእይቶኻ፣ ብደረቑ ባዕልኻ ዝተርጎምካዮ ዘለዎ ትሕዝቶ ዘለዎ ርእየዮ ዘይበልክዎ ማለት እዩ። ብንፁር ክዛረብ ከለኹ እቶም ምስ ወያነ ተተሓባበሩ፣ ኤርትራውያን ኣይኮኑን ኣይበልኩን። ብደም ኣይኮንኩን ዝዛረብ ዘለኹ። ኤርትራውነት ብደም ናይ ኤርትራውነት ኣይኮንኩን ዘለኹ። ፖለቲካዊ እየ ዝዕቅብ ዘለኹ። ኣነ ረብሓ ኤርትራ፣ ንረብሓ ህዝቢ ኤርትራ ዝኸይድ መዐቀንታት፣ ገይረ ነቲ ስርዓት ክሳብ ነቲ ስርዓት ኢንዳይሬክት ኢለ ነረ፣ ረብሓታት ዘምፅኣሉ እዩ። እቲ ሕጂ ምስ ወያነ ኣለና እናበልካ፣ ትገብሮ እሞ ተፍርዮ ነገራት ብብዙሕ ዘየለ ወያነ ከም ዲፋክቶ ሃገር ኣምሲልካ ጌርካ ትሰርሓ ባዕልኻ። እዚ ንረብሓ ህዝቢ ኤርትራ፣ ንመንፈስ ህዝቢ ኤርትራ፣ ዘርዊ ዝዕድም ከም ዘይኮነ፣ ዘንብቦ ኣነ ኣብቲ ፖለቲካዊ ባይታ ኢለ ነረ። ካብኡ ሓሊፉ፣ ምርጫታት ሰብ ዝኾነ ምርጫ ክወስድ መሰሉ እዩ። መክሰቡን ከም መክሰቡ ናቱ ባዕሉ ፈልጦ። ኣነ ግን መክሰቡ ከም ሃገር ብዓቕመይ ክመዝኖ ዝፈተንኩ እቲ ስርዓት ንርእሱ ካብዚ ይግልገል እዩ። ስለምንታይ ምስ ወያነ ኮይናት ተኺሉ ከሎ ምስ ወያነ ኮንካ ኣንጻሩ ጠጠው ክትብል ከለኻ ብተግባር ዲፋክቶ ማለት ኩንነት፣ ነቲ ናይ ኤርትራ ጉዳይ ይከላኸል ኣለኹ ዝብል ዘሎ ስርዓት መን ህዝቢ ኤርትራ ብከምኡ ገይሩ ሒዝዎም ዘሎ ነቲ ንዓ ተዋጋእ ንሃገርካ ተኸላኸል ዝብሎ ሰራዊት እቲ ሰራዊት እውን፣ እንተ ብምልኣት እንተ ብኸፊል ዕግበታት ዘለዎ ምስቲ ሕጂ ይሕዲርዎ ዘሎ ፅልኢ ከማን ኣብቲ ናይ ወያነ ህዝቢ ትግራይ ኣይኮንኩን ዝዛረብ ዘለኹ ወያነ፣ እዚ ሒዝካ ክትርኢ ከለኻ እዚ፣ ንህዝቢ ኤርትራ ዝማርኽ ንህዝቢ ኤርትራ ዝዕድም ወይ ከዓ ንረብሓታት ናይ ዋላ ንተቃውሞ ደንበታት እውን ሚዛኑ ዘጉድል ዓይነት ኮይኑ ዝረአየኒ ንዓይ። ስለምንታይ ውሽጣዊ ጉዳይ ናይ ኢትዮጵያ ኢለ፣ ውሽጣዊ ጉዳይ ናይ ኢትዮጵያ ካብ ኮነ ኢሳያስ ኢድ ምእታው ኮኒናዮ። ኢሳያስ ኢድ ምእታው ክንኩንኖ ከለና ከዓ ንሕና ከዓ ኢድና ከነእቱ ተኮይንና በቲ ሓደ መንገዲ ግልባጥ ናይቲ ገጽ፣ ሓደ ገጽ ናይ ኢሳያስ ንኸውን ከም ዘለና እዩ ዝንበብ። In reality ፈቲና ጸሊእና። ምክንያቱ ቅድሚ ሕጂ ኢለ ነረ ኣብ ሜዳ ኤርትራ ንጀብሃ ብከምዚ ጉሒፎማ፣ እዚ በስ ዘለናዮ መዋእል ከዓ ኮይኑ እቲ ውፅኢቱ። ሕጂ ከዓ እንደገና ኣብ ከምዚ ዝኣምሰለ ገልጠምጠም ናይ ወፃእተኛ ሓይልታት ኢድ ምትእትታዋት ኤርትራ ኣብ ትግራይ በቲ ሓደ መንገዲ እቲ መንግስቲ፣ በቲ ሓደ መንገዲ ከዓ ተቃዋሚ ዓይነት እንዳኮይንና ክንከይድ ተኮይንና፣ እዚ ንህዝቢ ኤርትራ ዘርብሕ ፖለቲካ ኣይኮነን። ምርጫ ወሲዶሞ ዘለዉ ኣነ ዝፈልጦም ዘኽብሮም ውድባት ኣለዉ፣ ግን ከም ፖለቲክስ ግና ክሪኦ ከለኹ it is not Eritrean politics ኣብዚ መድረክ እዚ ዝብል ዕግበት ኣለኒ። እዚ ናተይ ዕግበት ጥራሕ ገሊፀ ማለት እዩ። እንተዘይኮነ ግን ኤርትራውያን ኣይኮኑን ዝብል ዳይረክትሊ ኣይኮንኩን ተዛሪበዮ እሞ፣ ኣብዚ ምናልባት ብርእይቶ ፖለቲካሊ ዓቂነ ኣነ እምበር ብመንነት ብደም ኣይኮንኩን ኣፀቒጠ እውን ጠቂሸ ንረክበካ ዘለ። ተንኪ ንክልቲኦም እየ ብሓንሳብ መሊሸሎም ዘለኹ። ሕፅር ዝበለ ፅማቕ ጌርካ ክትምልሸሎም ትኽእል ኢኻ። ምናልባት ተስፋ ሰሚዕዎ ኣሎ፣ of course፣ እቶም ካልኦት እውን ክትርጎመሎም ስለ ዝኽእል ጥራሕ እምበር እዩ። ታንክ ዩ። شكرا دكتور بهير، باختصار بالله. أيوة، أنا هحاول أختصر بقدر الإمكان، اللي هو يمكن موضوع السيادة الوطنية وتحديدها، هو يمكن أجاب له بصورة أو بأخرى، كرر الإجابة. فهو يؤكد إنه ما دام إريتريا نالت استقلالها وتم الاعتراف بها كدولة في الأمم المتحدة وبين العالم، هي دولة ذات سيادة كاملة لا يمكن انتهاك سيادتها مهما كان. والآن وذكر في إنه دائما خاصة نحن كمعارضة اللي بيخوفنا على سيادة إريتريا، لأنه نحن بنحس بالعجز. العجز بتاعنا ده هو اللي يخلي مخاوفنا كبيرة، لأنه نحن ما عندنا أي صوت، حاسين بأنه ما عندنا صوت، حتى لو انتهكت سيادتها ولا قسموها ولا هنا، يعني حصل أي شيء يحصل في إريتريا، نحن كمعارضة أو كمقاومة إريترية ما عندنا أي، يعني، عاجزين أن ندافع أو أن نقاوم أو أن نرفض أو أن نقبل، يعني. فبالتالي دي هي اللي بتخلي درجة تخوفنا من فقد السيادة كبير. وذكر في إنه يمكن الحاجة الحياة الجديدة إنه، يعني، إنه المهدد الحقيقي ولو كان بنسبة متفاوتة يقدرها أي شخص حسب وجهة نظره هو إسياس. لكن النقطة هنا في إنه إسياس في شخصه عنده طموح لأن يكون ملك أثيوبيا، وفي نفس الوقت أبي أحمد عنده نفس الطموح لأنه يكون ملك أثيوبيا. فبالتالي هم الاثنين يعني عندهم نفس الطموح، فكيف يحققوا طموحهم هذا، ده موضوع آخر. فهو بنفس السياق جاوب على الأستاذ تسفاي في إنه هو قال له إنه، يعني إذا كان سمع ما قاله من قبل بصورة صحيحة أو بصورة دقيقة، إنه هو لم يصف من تعاونوا مع الويانة بأنهم غير إريتريين، وخاصة في موضوع الانتماء، يعني بالدم أو بالأصل يعني. لكن قال هو وجهة نظره الخاصة في إنه هم، أي تعاون مع الويانة أو الخطوة اللي أخذوها هم في تعاونهم مع الويانة لا تخدم إلا إسياس، ولا تخدم مصالح الشعب الإريتري اللي يصبو لإسقاط النظام ولإنشاء دولة ديمقراطية في إريتريا. بالتالي استمر في القول إنه أي شخص له الحرية في توجهه، لكن هو وجهة نظره هو كولد سلاسة يشوف وجهة نظره الخاصة إنه اللي اصطف مع الويانة لا يخدم أجندة إريتريا، بالعكس، زي ما قبل ذكر إنه هم يخدم، بالعكس، يخدم النظام ويساعده في إنه هو يألب الشعب ضد المعارضة. وهو قال يا أخي، أكد إنه نحن وجهة نظرنا رفضنا تدخل إسياس في الشؤون الأثيوبية. فبنفس الصورة كمان إذا كنا إحنا هنرفض تدخل اللي عمله إسياس في أثيوبيا، فبنفس الصورة برضو نرفض أي تدخل أو أي اعتداء على أي دولة ذات سيادة. وتقريبا هو الباقي تكرار لنفس الكلام. شكرا دكتور. أستاذ برهان رده. ሰላማት፣ ከመይ ኣምሲኹም? መርሓባ፣ ከመይ ኣምሲኻ? መርሓባ ወልደ ስላሴ። ከመይ ኣለኻ? ጥዕና። ኣይፈለጥካንን ሓቀይ? በተ ማይክ። ተኾንካ ደኣ። መርሓባ፣ መርሓባ። እቲ ወዲ ከይኮልፈካ ኢለ እየ እምበሪ፣ እንታይ ስዊስ ደኣ እሞ ጎረቤትና እንድያ። ኦኬ፣ የቐንየልና። ዝሩም ካብ ኩሉ ነንፈትዎም ሰባት ሓደ ሓደ ግዜ፣ መብዛሕትኡ ግዜ የምፃልና ስለ ዝኾነ ሰፊሕ ዝኾነ ትምህርቲ ይህቡና እዮም። ሕጂ ኣነ ሕቶ ኣይኮንኩን ክሓትት፣ ምስ ወልደ ስላሴ ድብሎ ዝፈላለየሉ ብዙሕ ነገር የብለይን። መብዛሕትኡ ፅቡቅ እዩ ነይሩ። ግን ወዲ ህያቡ ዝሓተቶ ሕቶ ነይሩ። ቅድም ኣላሚን ዓጣ ኣይትጠራጠር፣ ኢሳያስ ካብ ቀደሙ ንኤርትራውያን ከፅንት ኢሉ እዩ መፂኡ ዘሎ። ኣላሚን፣ ስለዚ ኣይትጠራጠር ኢኻ። ጠጠራጥረኒ ኢልካ ነው። እንታይ ዘጠራጥር ኣለካ? እሱ ከጥፍኣና ኢሉ ዝተበገሰ ኣካል እዩ። እዚኣ ንዓኻ ትኸውን እያ። ንወዲ ህያቡ ብዛዕባ ወያኔ ክዛረብ ከሎ ኣነ ሓንቲ ነገር ከም በልካ ደልየ ኣለኹ። ዶኪመንት ናቶም እዩ እዚ። ኣብ 1977 ጉባኤ ክገብሩ ከለዉ ድሓንፀፅዎ ማለት እዩ። ህዝቢ ትግራይ ማለት ኣብ ትግራይ ዘለውን ብዝተፈላለየ ምኽንያታት ካብ መሬት ትግራይ ወፃኢ ዝነብሩን፣ ካብ መሬት ትግራይ ወፃኢ ዝነብሩን፣ ኣስተውዕሉላ ኢኹም እዛ ዘረባ፣ ኩሎም ተጋሩ ወይ ትግርኛ ተዛረብቲ ይብል። ዓፋር፣ ኣገው፣ ሳሆ፣ ኩናማ ዘጠቓለለ እዩ ይብል። ስለዚ እቶም ትግርኛ ዝዛረቡ ኣብ ዓዶም ጥራሕ ዘለዉ ዘይኮኑስ ዋላ ኣብ ወፃኢ ዘለዉ፣ ማለት ኣብ ኤርትራ ወይ ኣብቲ ዓዲ ኣምሓራ ዝብልዎ ዘለዉ ትግርኛ ተዛረብቲ ንሳቶም እዮም እቶም ትግራዎት ዝበሃሉ። እዚኣ ሓንቲ ነገር ክትፈልጥ ኣለካ። እዚ ሕጂ ንሰምዖ ጥባሕ ጥባሕ ዋላ ገለ መለየታት ኩሉ ምስዚ ዝተኣሳሰረ እዩ። ሕጂ እዮም ኣጊዶም ማለት ክፈላልይዎ ይፍትኑ ዘለዉ፣ ግን ካብ ቀደሞም ከምኡ እዮም ነይሮም። ኣብ 77 ጉባኤ ክገብሩ ከለዉ ዝገበርዎ እዩ። ብዛዕባ መሬት ናይ ኤርትራ ክዛረቡ ከለዉ ከዓ መሬት ትግራይ ብታሪክ ከም ዝፍለጥ ኢሎም፣ ብታሪክ ከም ዝፍለጥ፣ ኣይ ናይ ታሪክ ይፈለጥኩን ኣነ፣ ብደቡብ ብኣለውሃ፣ ብሰሜን ብመረብ። ሕሰቡ ንስኹም፣ ንሕና ጋሽ ሰቲት ኢና ንብል፣ እሶም ግን መረብ እዮም ኢሎም ዘለዉ። ብምብራቕ ብኤርትራ ኢሎም፣ ድሓር ስፋር ባሕሪ ማለት እዩ፣ ካልእ ኣይኮነን። ዝዳረት ኮይኑ ብምዕራብ ድማ ወልቃይትን ጸለምትን ዝሓዘ እዩ። ሪኢኹም ኣለኹም። ሕጂ ስጋዕ ተሰነይ ማለት እያ፣ እታ መረብ ትበሃል ቃል ስጋዕ ተሰነይ ማለት እያ። ከማኻ እዮም ዝብሉ ነይሮም። ስለዚ እዚኣ ማለት ኣብቲ ስትራቴጂካዊ ዝኾነ ናይ ቀይሕ ባሕሪ ከባቢ ኮይኑ ናብ ደቡባዊ ገማግም ቀይሕ ባሕሪ ቀረባ እያ ከዓ እዮም ዝብሉ። ስለዚ እታ ባሕሪ ከማን ንዓና ትምልከተና እያ ማለት እዩ። እዚኣ ክነግረካ ኢለ እየ ወዲ ህያቡ፣ ኣልኣሚን ከዓ። ብዝተረፈ የቐንየልና ወልደ ስላሴ፣ ሰሚዐ ኣምስየ። It's very fantastic ዝኾነ ዘረባ እዩ ነይሩ። ምስጋና ወሰን የብሉን። ክቡር ብርሃነ፣ ወዲአ ኣለኹ። ቅድሚ ምባልካ ናይ ሰላምታ ይኹን ብድሓን ተርጉመሎም ዶክተር። اوكي، اوكي، تمام. يعني انا هون. هي كانت آراء. نقاط. أول حاجة رد على الأخ الأمين، إنه يعني قال، ذكر الأمين في إنه أول طبعا حيا الأستاذ ولد سلاسي وحيا الغرفة وكده يعني. فدخل إنه رد على الأستاذ ود عطا الأمين، قال له، لأنه الأمين كان شك في نوايا إسياس لأنه هو ينتهك السيادة وكده. فقال له: "يا أخي، أول حاجة أحب أؤكد لك إنه إسياس أصلا جاء لإبادة الإريتريين، فالموضوع لا يحتاج لأي شك بل بتأكيد." النقطة الثانية قال، كان رد يمكن على محمد علي يابو، قال له: "يا أخي، الناس دي أصلا عندهم نية مبيتة." فقال من ضمن الأشياء إنه هو عنده، هم التجارب في أجندتهم، عندهم تعريفهم للتجراواي هو كل من يتحدث التجرينيا خارج وداخل تجراي، بالإضافة للكوناما وذكروا الإثنيات الباقية الموجودة عندهم يعني. فقولهم إن كل التجرينيا في الخارج والداخل، في الخارج حتى المتواجدين في أراضي الأمحرة وفي إريتريا وفي أماكن أخرى، هم كلهم يعتبروا تجارب بالنسبة لهم. تنظيم ملة بعد حضور مريض من أقارب الرئيس. أيوة. طبعا عملت مخالفة. معلش، معلش. فهو بيقول إنه أصلا دي نوايا مبيتة، يعني مش، يعني هي من صميم أجندتهم. موضوع إنه يا أخي تباح تباح واستهداف الناس بمظاهرهم وشلوخهم وكده، فده ما شيء وليد اللحظة يعني. وهي أشياء أصلا من صميم برنامجهم. فحتى في لما دارين يحددوا جغرافية تجراي، عندهم الاتجاهات، بيقولوا من الجنوب حتى مرب. يعني مرب قال يقصدوا، نحن بنقول مرب ستيت، قالوا هم بيقولوا مرب، يعني قصدي قال حتى تسني يعني، أو القاش. فهم دارين قال حتى تسني قاصدينها، وشرقا يقولوا إريتريا، فإريتريا هنا قال قاصدين بها البحر، وغربا بيقولوا الولقايت وبعض السود أو والسود وكده. فحتى في خريطتهم كانوا مدخلين أجزاء كبيرة من إريتريا داخل الخرطة بتاعتهم. فنواياهم في إنه ينتهكوا السيادة الوطنية، وإنه هم يفرقوا الشعب الإريتري بالصورة اللي ظهرت مؤخرا، هي ما شيء جديد. ودي النقاط اللي ذكرها، ما عنده أي سؤال تقريبا، وما أعرف إذا كان الأستاذ ولد سلاسة داير يعلق عليه يعني، لأنه ما عنده سؤال هو. طيب، ناخذ خيار ياسين، أستاذ خيار ياسين ناخذها معنا. أستاذ خيار. أي نعم. تفضلي. مساء الخير. أهلا وسهلا مناظر. طيب، قولي باللغتين، فعشان كده حاول اختصري عشان تلقي زمن كويس. الله يسهل. الصوت مقفول عندك. الصوت مقفول عندك يا خيار. أستاذ خيار، افتح الصوت. المايك أستاذ خيار، المايك. المايك مقفول عندك. هاي، مساء الخير. يعني. مساء النور. أولا تحياتي لكم المنبر، وتحياتي للمستمعين والحضور، وتحياتي للمناضل ولد سلاسة، وأشكره يعني جزيل الشكر على الشروح والمعلومات الهائلة في موضوع السيادة والسلطة السياسية في أريتريا يعني بشكل خاص. وطبعا أنا يمكن من المداخلات كثيرين أوافق المناضل في كثير من الأمور، يعني أغلبية الكلام اللي قاله وكلام صحيح في اعتقادي. وأيضا يعني كثيرين من المتداخلين خاصة اللي أجمعوا إنه الاتجاهات الثلاث، يعني الوياني أبي أحمد وحزبه وأسياس إنه وجوه لعملة واحدة. أنا بوافق في الرأي ده، ولكن برضو يعني طبعا الاختراق حصل للأرتريين عندما دخلت الويانة تجراي في جانب لتصفية جبهة التحرير الأريترية، والاختلال من هناك حصل يعني. ومن هذاك المرحلة إنه عصابة النظام محمية من أثيوبيا يعني. إذا شفنا في مرحلة الويانة تجراي كبلت المعارضة الأريترية بحيث ما يكون عنده أي فعالية، وعكس ذلك حتى طريقة الشرذمة اللي حصلت يعني. وده كان حماية للنظام أو لعصابة أفورقي يعني. وأيضا بعد هذه وفي نفس الوقت اللا حرب ولا سلم كان بيشتغل العصابة في عملية تدمير أريتريا وشعبها. فهذه المرحلة انتهت ودخلنا في مرحلة جديدة أو في تغيير أو حركة نقلة جديدة، واللي هي عملية بتاعت مجيء أبي أحمد وحكاية السلام المزعوم اللي حصل. فكلها بتضم أو بتضم في إنه النظام أو العصابة محمية من أثيوبيا يعني. وبالتالي نحن الأريتريين المفروض نكون مركزين أكثر في يعني شنو النتائج اللي قاعد تأتي، بدل ما عملية التقسيمات هي عملية تضليل وتشتيت وتشويه النضال الأريتري والأجيال الأريترية، خاصة الأجيال الشابة اللي أصلا تدميرها بدأ من تأسيس معسكر ساوا لتصفية وإبادة الشعب الأريتري عن طريق تدمير الشاب الأريتري اليافع. إذن نحن المفروض نركز بدل ما نتشتت زي ما عايزين السياسات بتاع العصابة وبتاع الأثيوبيين، يعني في إنه نقول ده ويانة قال كده، ويانة ساعدنا ونحن نساعد ونحن نغش. دي كلها سياسات استعمارية تستهدف أريتريا وشعبها. إذن المفروض شنو؟ المفروض إحنا يعني نكون باتجاه واحد، والمسألة واضحة أمامنا. يعني العصابة محمية من أثيوبيا، وأثيوبيا عندها أصدقاء دولية، يعني مسألة مفروغ منها. إذن والسيادة هي زي ما قلنا السلطة السياسية هي الممارسة العملية أو الفعلية للسيادة. إذن يعني بنعرف السيادة الأريترية خارجيا معروف، والأريتريين 30 سنة ناضلوا وبدمهم جابوا أريتريا، وأريتريا أصبحت دولة فاعلة بين الأمم المتحدة، والناس كلها بتشهد إنه المسألة دي انتهت. يعني المسألة الداخلية أن إحنا يجب أن نركز إنه هذه القوى التي حاليا اللي مختطفة السلطة في إريتريا عصابة مدعومة من أثيوبيا ومحمية منها، كان تجراي كان أبي أحمد، هذه هي أثيوبيا، وهذا هو موقفها عبر التاريخ. وشعبنا غصبا عن أثيوبيا طرد آخر جندي من أريتريا، والتفاعل بتاع الثورة الأريترية حتى الآن موجود، بدليل بتحالفات هذه القوى وبظهورها بأشكال مختلفة. إذن نحن يجب التفاعل الموجود نكون على مستوى هذا التفاعل عشان نستلم ونكون رقم فاعلين كما هو تفاعل الثورة الأريترية مستمر في هذه المنطقة. فيعني أنا يعني اللي عايزة أقوله إنه خلينا من التوصيفات والتشتيت والتضليل زي ما الناس عايزة لنا أو زي ما هذه القوى الضلالية عايزة. الكلام الاتجاه واضح يعني، ونحن أريتريين عايزين نحرر من هذه العصابات بلدنا ونقيم نظام عادل يتساوى فيه المواطن ويستقر داخل بلده، يجب أن نمسك بعض نتوجه لأريتريا، نعمل بصوت واحد، ونخلي حكاية العمل مع وياني، لأن دي كلها مجاميع بتعمل مجاميع أثيوبية يعني. وهذه زي ما قال المناضل ولد سلاسي، المسألة مش مسألة الأريتري بالدم أو بالولادة. نحن الإنسان اللي سياسيا يعمل ضد الشعب الأريتري لم يكن أريتريا يعني بهذه المفهوم السياسي. هو عميل وهو خائن للوطن يعني. ده ما مسألة يعني مفروغ منها، ما عايزة شرح كثير. فعلينا أن نتجه كلنا ونوحد صفوفنا، والكلام واضح، لكن الناس اللي تضلل دي معناتها يعني إما مضللة ما واضح لها، وإما أيضا تأتي لتضلل الوسط الأريتريين يعني. الزمن أستاذ خيام، معلش. وشكرا، شكرا، شكرا. شكرا، شكرا أستاذ خيار. احنا طبعا قوليها بالتقنية يا خيار. يعني أنا إن شاء الله كده أحاول يعني. بس باختصار يا أستاذ خيار اللي كويس، كويس. ብቀዳምነት ያኒ ነዚ ገዛ ናተይ እንታይ ሽሙ ሰላምተይ የቕርብ። ከምኡ ከማን ንኩላቶም ኣብዚ ገዛ ዘለዉ ወንተጋዳላይ ወልደስላሴ። እቲ ዘረባ ከማን የምስግኖ ወልደስላሴ ኣብ ኩሉ ዘረባ ዝተዛረቦ ወይድግፎ እየ፣ ዝበዝሕ ይድግፎ እየ። ከምኡ ከማን ብዙሓት ርእይቶኦም ዝሃቡ ይድግፎም እየ። ሓቂ ይረኣየኒ ሓቂ ከም ምዃኑ፣ ብፍላይ እቲኣቶም ዝበሉ እዚኣቶም ጉጅሌታት እዚኦም ናይ ብልፅግና ይኹን ናይ ወያነ ይኹን ናይ ህግደፍ ኩላቶም ሓደ ገፅ ናይ ሓንቲ እንታይ ሽሙ እያ ዝበሉ ሓቂ እዩ። እዚ 100 ካብ 100 ሓቂ እዩ ኢለ። ምኽንያቱ እቲ ምእትታው ኣብቲ ናይ ኤርትራ ግዳይ ብናይ ወያነ ምስ ኣስያስ ኣትዮም ንጀብሃ ምህራሞም ካብኡ እቲ እንታይ ሽሙ ያኒ እቲ ምእትታው ካብኡ ቀፂሉ፣ ያኒ ካብኡ ቀፂሉ ኣብ ጉዳይ ናይ ኤርትራ። ኣነ እንታይ ይብል፣ እዚ ጉጅለ ኣብ ኣስመራ ዘሎ ካብ ኢትዮጵያ ሒማያ ትግርኛ፣ ካብ ኢትዮጵያ፣ ካብ ትግራይ፣ ካብ ወያነ ጀሚሩ ክሳብ ሕጂ ካብ ኢትዮጵያ ሓገዝ ዝረኸበ ጉጅለ እዩ። ካብ ሓገዝ ዝረኸበን ኢትዮጵያ ትከልክለሉ እንታይ ይበሃል? الحماية ما عارفة يا جماعة. المهم፣ ስለ ዝኾነ ቅድም ብወያነ ትግራይ ነቲ ተቃውሞ ወይ እንታይ ትበሃል ናይ ኤርትራ المعارضة شنو? ተቃወምቲ። እወ፣ እቶም ተቃወምቲ ናይ ኤርትራ ኣብ ኢትዮጵያ ዝነበሩ ከም ሓንቲ ዘይገብሩ ገይሮሞም። ከምኡ እውን ብዙሕ ምስፍሕፋሕ ኣብ ውሽጢ እቶም ተቃወምቲ ገይሮም። ንምንታይ? ነቲ ጉጅለ ናይ ኣስመራ ሓንቲ ከይገብሮ፣ ከይግበር። በዚ ሓሊፉ ኣብ ውሽጢ ኤርትራ ከማን ከም ዘይሰላምን ዘይውግእን ኣቢሎም እቲ ህዝቢ ኣባሳጥዩሞ፣ እቲ ሃገር እንታይ ሽሙ ኣድኪምዋ። እቲ ካሊእ ሓድሽ ምንቅስቃስ ኣምፂኦም፣ ኣብይ ኣሕመድ መፂኡስ ናይ ሰላም ዝበሃል እንታይ ሽሙ ገይሮም ከማን እቲ ጉጅለ ምስ በዓል ኣብይ ኣሕመድ ኮይኑ። እዚ ኩሉ እንታይ ይረአ? እዚ ኩሉ እዚ ናይ ኢትዮጵያ ትግራይን ካልኦት እዚ ኢትዮጵያ ማለት እዩ። ኢትዮጵያ ብታሪክ እንታይ ከም ትደሊ ካብ ኤርትራ እዚ ፍሉጥ እዩ። ወንሕና 30 ዓመት ዝኸውን ተዋጊእና ናትና ናፅነት ኣምፂና። ኢትዮጵያ ዝሃበተና ነገር የለን። እዚ ሓሰት ንምዝዋር ናይ ታሪክ ዝበሃል እዩ። ኢትዮጵያ እንታይ ሽሙ ሂባትና ከምዚ፣ ግን ንሕና እቲ ናትና ናፅነት ብደም መፂኡ። ስለ ዝኾነ ንሕና ኤርትራውያን እቲ ቀንዲ እዚ ጉጅለ እዚ ብኢትዮጵያ ትኽልክለሉ ዘላ ጉጅለ እዩ። ወኢትዮጵያ ንፈልጥ መሓዙታ ንኢትዮጵያ እንታይ ሽሙ ዝብሉ። ስለ ዝኾነ ንሕና ከም ኤርትራውያን እቲ ሓቂ ቅድምና ኣሎ። እቲ ምጉጅጃል ወያነ ዶ ከምዚ ዶ እዚ ንዓና ንብብተታንን እንታይ ሽሙ ዝመፀ ስለ ዝኾነ ክንነፅጎ ኣለና። እቲ ካሊእ ከማን ወልደ ስላሴ ዝበሎ፣ ንሕና ኤርትራውያን ብደም ኤርትራውያን ኣይበናን፣ ግን እቲ ከሓዲ ናይ ሃገር ከሓዲ እዩ ዝበሃል። እንድሓር ንጥቕሚ ንካልእ ሃገር ኣንፃር ሃገሩ ዝገብር ኮይኑ፣ እዚ እንታይ ሽሙ ኤርትራዊ ኣይኮነን። ኤርትራዊ ዝበሃል ንኤርትራ ዝገብር፣ ንጥቕሚ ኤርትራ ንህዝባ ዝገብር ጥራሕ እዩ እምበር ንካልእ ሃገር ኣንፃር። እሞ ንሕና ናይ ግድን እዚ ከምዚ ዶ ከምዚ ዶ ወጊድና እንድሓር ኤርትራ ንደሊ ኣለና፣ ህዝብና ክነብልን ኤርትራ ናፃ ክትኸውንን እሞ ናፃ መንግስቲ ንህዝባ ዘብል ክንገብር ናይ ግድን እቲ ሓቂ ቅድምና ኣሎ። ወእዚ ጉጅለታት እዚ ኩሉ ንኢትዮጵያ ዘብል እዩ። ወእቲ መርገፅ ናይ ኢትዮጵያ ኣብ ኤርትራ ፈሊጥናዮ ኣለና። ሕጂ ንሕና ሓደ እንታይ ሽሙ ኮይና ወጊድና ናይ ግድን እዚ ጉጅለ ኣብ ኣስመራ ዘሎ እሱ እንድሓር ለጊሱ ካብ ኤርትራ ኢትዮጵያ ኣይትኽእልን ወላ ካልኦት ኣይኽእሉን ኣብ ኤርትራ። ሽክራን። ሽክራን ኡስታዝ ኣኽያር። ልክዕ ንሳ ብዝያዳ እንታይ ክትብል ደልያ፣ ናብቲ ኣቐዲሙ እውን ሓደ ሓውና ዝገለጾ ኢላ ተንኪፋቶ ነይራ ብዓረብ። ሓደ ገጽ ናይ ክልተ ቅርሺ ይበሃል ወይ ከዓ ሰለስቲኦም ሲ ሓደ ዓይነት ገጽ፣ ኩላቶም ከዓኒ ንረብሓ ናቶም፣ ንረብሓ ናይ ኢትዮጵያ ኢሎም ዝሰርሑን ዝቃለሱን ዘለዉ እዮም። ንባዕሉ ኢሳያስ ንዕኡ ወይ ከዓ ነቲ ናቱ ስርዓት ዝከላኸሉ እውን ንሶም እዮም። ወላ ወያነ ትኹን ወላ እቲ ኣብ ብልጽግና ዘሎ ስርዓት ይኹን ገለ ኩሉ ምስቲ ናቱ ዕላማ ናይ ኢሳያስ ኣፈወርቂ ንኤርትራ ኣሕሊፉ ክህባ ወላ ሓንቲ ጸገም ስለ ዘይብሉ፣ ንሳቶም እውን ከይተረፉ ኣብ ጎኑ ኮይኖም ንዕኡ ክከላኸሉሉ ዝጸንሑ እዮም። ነቲ ተቃውሞ ደንበ ኣብ ውሽጢ ኢትዮጵያ ኣብ ዝቕመጥ ዝነበረሉ እዋን ከማን ንኸይሕይልን ደልዲሉ ነቲ ስርዓት ናብ ምልጋሱ ዓብዪ ተራ ንኸይጻወት ከዳኽምዎን ኣብ ሕማቕ ደረጃ ንክወድቕ ክገብሩ እውን ጸኒሖም እዮም። እዚ ኩሉ ተኣኻኺቡ ተማላሊኡ ብኸመይ ነቲ ኤርትራዊ ሓይሊ ንምድኻም እዩ እሞ፣ ንሕና ኤርትራውያን ከም ኤርትራውያን ተጠርኒፍና ብኸመይ ንሕና ነዚ ኣብ ሃገርና ዘሎ ስርዓት ነልግሶ፣ ንዕኡ ክነልግሶ እንተበቒዕና ድማኒ ዝኾነ ይኹን ሓደጋ ብኢትዮጵያ ይኹን ብኻልእ ዝመጸና ኣይክህልውን እዩ እያ ትብል ዘላ። ሽክረን ኡስታዝ ኣኽያር። ኦኬ፣ ኣነ መጨረሻ ኣኽያር እያ ዝብል ሓበሬታ ነይሩኒ፣ ግን ክልተ እዳው ኣሎ። ኣልኣሚን ዓጣ፣ ዓንተወይ ኮ ዛሪብካ ነይርካ፣ 2 ደቂቕ ዕድል ክበካ እየ ኣልኣሚን። ብድሕሪኡ ብርሃነ ኪዳነ። ወልደ ስላሴ፣ ዝኾነት ክትብሎ ትደሊ ኣለካ ድዩ ወላ ክንውድእ ናይ ክልቲኦም? ማለት ሲ ዋላ ሓንቲ ርእይቶ እንዲ ተዋሂቡ ንዓይ ዲኻ? እወ፣ ንዓኻ። እወ፣ ርእይቶ እንዲ ተዋሂቡ ግን ከመስግን ይደሊ ብሓው ብርሃነ። ሰላም ክትህሉ ምስ ስድራ ቤት ኩሉ ሰላም በለልና፣ ሰላም ክትህሉ ተስፋ ገብር። ተንኪ ከዓ ነቲ ዝሃብካዮ፣ ኣብዚ ዓዲ ረፕሪስ ኢና ንብሎ፣ ማለት ኮመንትስ። ከምኡ ከዓኒ ኣኽያር እውን ብሰፊሕ ዝገለፀቶ እውን ብጣዕሚ ፅቡቅ ሳፕሊመንት እዩ ንዓይ እውን፣ ማለት መሰነይታ ነቲ ናተይ ርእይቶ ኮይኑ እየ ረኺበዮ። ተንኪዩ። ቴንክ ዩ ወልደስላሴ። ሕራይ ንክልቲኦም ዕድል ክንቦም ሞኒ ኣብ ምዝዛም ገጽና ንከይድና ነዊሕ ሒዝናካ ኣለና። ኣልኣሚን ትፈደል ሓይቢ። እወ ናተይ ሕፅር ዝበለት እያ። እታ ዓንተወይ ዝበልክዋ ኣነ ንኢሳያስ ጥርጥሮ እየ ክብል ከለኹ ሲ ናይ ሰለስቲኦም ሓደ እዮም። ኣብቲ ልእላውነት ኤርትራ ሃስያ ዘካየድዎ ሰለስቲኦም ሓደ እዮም። ብዝያዳ ኢሳያስ ብወያነ ተሓልዩ፣ ብወያነ ተሓልዩ 27 30 ዓመት ወያነ ትሕልዋ እያ ነይራ። ቤቢሲት እንዳገበረት ህዝባ ዝፅንታ ዝነበረ 180,000 ሰራዊት ኣብ ሽመልባን ማዓይኒ ዓዲ ሓሪሽ ዝነበሩ እዚኣቶም ንገዛእ ርእሶም ብረት ፈቲሖም ኣግጢሞም ዝኽእሉ ንዕኦም ይኹን ነቲ ደንበ ተቃውሞ ኡስታዝ ኣኽያር ክትጠቕሶ ዝፀንሐት ይኹን ጅሆ ሒዞሞ ዝነበሩ ወያነ ንኢሳያስ ከዓ ንኸይመውት ኣይ ቲንክ ባዲጋርድስ ነይሮሞ መስለኒ ይሕልዎ ነይሮም ወያነ። ስለዚ ጥርጥሮ እየ ዘበለኒ ኣነ ብርሃነ ሓወይ ካብ ወያነ ሲ ንላዕሊ ከይከውን እየ ጥርጥሮ ምስ ወያነ። ስለምንታይ ከምኡ ኢለ ድማ 500 ኪሎ ሜትር ክሳብ ኣዲስ ኣበባ ዝበፅሑ ሓይሊ ሲ 27 ዓመት ዝጓረትዎ ዝሰረቕዋ ንኢትዮጵያ ኣፅዋር እሞ ህዝቢ ኤርትራ እንዳፀነተ ከሎ ንሳቶም ኣጉባዝ ናይ ወዲ ትግራይ ተኣኪቡ ዝፀንሐ ምስቲ ናይ ኢሳያስ ዕላማ ብሓባር ኮይኑ ነቲ ልእላውነት ኤርትራ ሕጂ የጠራጥሮ እዩ። ሕጂ ኣነ ናይ ሕጂ እየ ዝዛረብ ዘለኹ። ሕጂ ኣብዛ እዋን እዚኣ ኣብይ ኣሕመድ ንኣምሓሩ ኢግኖር ከቲትዎም ተቐጥቂጦም ብወያነ። ምክንያቱ ኣፅዋር ኣይነበሮምን። እንደገና ንዓፋር ከዓ ረዳት ዘይብሎም ከዓ የቐጥቅጦም ኣሎ። እዚ ድማኒ ትኽ ኢሉ ናብ ኤርትራ ተደኣ ጠሚቶም ወያነ ምስ ዘለዎም TDF ምስ ዘለዎም ሓይሊ ሲ 500 ኪሎ ሜትር እኳ ዝሰንጠቑስ 50 ኪሎ ሜትር ንኣስመራ ንምብፃሕ እንታይ እዩ ውሕስነትና? እዚኣ እያ እታ ተኣሽሙ። ሕጂ I'm not talking concepts ወይ ከዓ ብሳብጀክቲቭ ኣረኣእያ ኣይኮንኩን ዝዛረብ ዘለኹ። በቲ ወድዕነት ዘሎ ሕጂ ባይታ እንተ ደኣ መፂኦም ሒዞሞ ሲ ወላ ሓደ ቅድሚ ሕጂ ኢሳያስ ኣትዩ እንጂ እሶም ክኣትዉ ምስ ኣተወ ከዓ እንታይ እዮም ክገብሩ? እታ ልኡላውነት ኤርትራ ትበሃል ከዓ ናምበር ዋን ምስ ኢሳያስ ብሓባር ኮይኖም ዘይደልይዋ ጀብሃ ካብ ትጠፍእ ጀሚርካ እዩ። ስለዚ ነዚ ኣነ እቲ ይጥርጥሮ እየ ንኢሳያስ ክብል ከለኹ ሲ ኣብቲ ዝገብሮ 30 ዓመት ዋላ 48 ዓመት ኣብ ስልጣን ካብ ዝመፅእ ጀሚሩ ዝገበሮ ኣብ ኤርትራ ዘይኮነ እንታይ ደኣ ሕልፍ ኢልካ ምስ ወያነ ዘሎ ኣረኣእያ ሓደ ከይኮነ ኣይክተርፍን እዩ ዝብል እዩ። ኤርትራ ትበሃል እዚኣ ክብል ደልየ። Thank you so much ወልደስላሴ ከዓ I appreciate you። ብጣዕሚ ብጣዕሚ ፅቡቅ ኣቀራርባ ሎጂክ ዘለዎ ኢኻ ኣቕሪብካዮ። ነዚ ከዓኒ ኣብ ወድዕነት ከመይ ጌርና ንቕይሮ፣ ከመይ ጌርና ኸ ንሕና እዚ ሕጂ ክጠቕሶ ዝፀናሕኩስ ብኸመይ ንከላኸሎ? It's imminent። እዚኣ ኢለ ሓቲተ ነይረ። شكرا الأمين، thank you, thank you حبيبنا. ብርሃነ ኪዳነ ዕድል ንዓኻ። የቐንየለይ ኣሚን። ጀለ ዓርያ ካሜራ። ደሓን ዶ? እንታይ ኮይና? ኣይዋ። ከምዚ ዶ ክብል? ሓው የቐንየልና መቕድም ሕዋር፣ ምክንያቱ ኣገደስቲ ሰባት እናምፃኹም ዝትቡና ዘለኹም ኣስተምህሮ ብቐሊል ዝረአ ኣይኮነን። ዋላ እቲ ሓሳባት ንሰማማዓሉ ኣይንሰማማዓሉ ወይ ኮንትሮቨርስስ ኣለዎ፣ ፓራዶክስስ ኣለዎ። ግን ነቲ ዓምዲ ክትዕ ይኸፍተሉ፣ ዝተፈላለዩ ርእይቶትካ ተሰንግዱ ኣለኹም። ስለዚ እዚ ምስገን እዩ። ሓው ወልደስላሴ ከዓ የቐንየልና። ኣብቲ ዝሃብካዮ መግለፂ ንዓይ ብዙሕ ኮንትሮቨርስስ ዘለዎ፣ ብዙሕ ፓራዶክስስ ዘለዎ፣ መዓት ቲዮሬቲካል ኮንሰፕሽዋሊዝም ከተምፃሉ ትኽእል ሓሳባት ኢኻ ኣቕሪብካ። ስለዚ ብምስምማዕን ዘይምስምማዕን እንተ ኮይኑ ኣብ ብዙሕ ኣብቲ ከተቕርቦ ዝፀናሕካ ዘይሰማማዓሉ ነገራት ኣለኒ። ሕጂ ንዕኡ ብፅሑፍ ገሊፀ ነይረ። I hope ከተንብበን እተን ዝፀሓፍክዎን። ኣብዚ ከባቢ ናይ 1990 ሓደሽቲ ቲዮሪ እንዳመፀ ከይዲ። ሓድሽ ቲዮሪ እንታይ? ሓደ ካብኡ እዚ ትራንስናሽናል ስቴት ናቱ ሜካኒዝም ኣለዎ። At the same time ትራንስናሽናል ሲቪክ ሶሳይቲ፣ ሲቪክ ሙቭመንት ዝበሃል ነገር ኣሎ። ሕጂ ንሕና ኣብ ትራንስናሽናል ሲቪክ ሙቭመንት ወይ ከዓ ዝተፈላለዩ ፖለቲካል ሙቭመንት ንፅጋዕ፣ እቲ ስርዓት ናይ ኢሳያስ ከዓ ኣብቲ ትራንስናሽናል ስቴት ሜካኒዝም ዝበሃል ኣርባዕተ ነጥብታት ተንኪፈልካ ኣለኹ። ሓደ ናሽናል ኣይደንቲቲ ቢልዲንግ እዩ። ካልኣይ ሰርቬሊያንስ ኢለካ ኣለኹ። ዳሕራይ ኮኦርሽን ኢለ፣ ዳሕራይ ኮኦፕሽን ኢለ። እዚ ቴዎሬቲካል ኮንሰፕት እዩ። ብዙሓት ፀሓፍቲ፣ ብዙሓት ሪሰርቸርስ ሪሰርች ዝገብሩ ዘለዉ ነገራት እዮም። ብፍላይ ከዓ ምስ ኤርትራ ኬዝ ስታዲ ኤርትራ ወሲዶም ዝፅሕፍሉ ዘለዉ እዮም። ስለዚ ነዚ ምንባብ ቁሩብ ከድልየና እዩ። ሕጂ እንታይ እየ ክብል ደልየ ኣብዚ፣ ሓደ ኢሳያስ ንዓና፣ ኢሳያስ ብመሰረቱ ኢትዮጵያውነቱ ኣብ 2018 ኣዊጁ እዩ። ኢሳያስ ኢትዮጵያውነቱ ኣብ 2018 ኣዊጁ እዩ። ሕጂ ነዚ ጠራጠረ ከምዚ ገለ ዝበሃል ነገር የለን ንዓይ ማለት እዩ፣ ናተይ ርእይቶ እዩ እዚ። ካልኣይ ኢሳያስ ነቲ ነካይዶ ዘለና ሲቪክ ሙቭመንትስ ድዩ ፖለቲካል ሙቭመንትስ ዲሞናይዝ ክገብሮ፣ ንዓና ከዓ ፊር ክፈጥረልና፣ ፍርሒ ክፈጥረልና ወትሩ ፃዕርታት እናካየደ እዩ። ሕጂ ነቲ ፍርሒ ዝፈጥረና ዘሎስ ኣክሰፕት እንተዳ ንገብሮ ሃሊና ኮይና ኣብቲ መፃወድያ ናይ ኢሳያስ ንኣቱ ኣለና። ኢሳያስ ንዓና ከም ተቃውሞ፣ ከም ደመ ተቃውሞ መሓዙትና፣ ኣዕሩኽትና፣ መተሓባብርትና ኣይመርፀልናን እዩ። ንሕና ክንፃረሮ ክንክእል ኣለና፣ ክንቃወሞ ክንክእል ኣለና። ከምዚ ክመርፅ ክፍትን ከሎ ክንቃወሞ ኢና ዘለና እምበር ንሕናሲ ሓደ ልቢ ሓደ ህዝቢ ንብል ስለ ዘየለናስ ኣብቲ ናቶም ንኣቲ ኣለና። የፍርሓና እዩ ክሓቲ ከይንበሃል፣ የፍርሓና እዩ ዘይሃገራውያን ከይንበሃል። ዋ፣ እሶም ድዮም ዝጠምቁና? እሶም ድዮም ሃገራውነት ዝዕድሉና? ኣቱም ሰባት። ስለዚ እዚ ክቐርብ ዘምሰ ሎም ምሸት በዘን ክብለካ ዝፅናሕኩ ነጥባት ክትርእየን ፈትን፣ ገለ ፅሑፋት ክትረኣ ፈትን። ኣብቲ ናይ ፀላኢና ክሃንፆ ዝደሊ ናሽናል ኣይደንቲቲ ቢልዲንግ ኣብኡ ንኣቱ ኣለና። ኣብቲ ፀላኢና ክፈጥሮ ዝደሊ ሳርቬሊያንስ ንፅመድ ኣለና። ኣብ ኮኦርሽን ናቱ፣ ኣብ ኮኦፕሽን ናቱ ተንበርኪኽና ክንከይድ ይግበረና ኣሎ። በጃኹም ኢለኩም ካብዚ ክንወፅእ ኢና ንፅዕር ዘለና። ካብዚ ወፂና ሓያላት ክንከውን እሞ ክንስዕሮ ንኢሳያስ። ስለዚ እቲ ሓደ እዚ ጀነራላይዜሽን ዝበሃል ነገር ክስቶን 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 ሓደ እዮም፣ ገለ ዋላ ሓደ ፍልልይ የብሎምን። ናይ ሓደ ስእሊ ሓደ እንታይ እዩ፣ ናይ ሓደ ቅርሺ ክልተ ስእሊ እዮም ገለ ከምኡ ዝበሃል ነገር የለን ኣብ ፖለቲክስ። ነናቶም ላንድስኬፕ ኣለዎም፣ ነናቶም ፖለቲካል ስፔስ ኣለዎም፣ ሶሻል ስፔስ ኣለዎም፣ ኢኮኖሚካል ስፔስ ኣለዎም። ስለዚ በብናቶም ኢና ንገልፆ። ደሚርካ ብብዝሕነት ሪኻ ጀነራላይዝ ጌርካ ኩሎም ሓደ እዮም ገለ ዝበሃል ነገር ካበይ ዝመፀ ቲዮሪ እዩ? ስለዚ በጃኻትኩም ከምቲ ዝበልካዮ ፅቡቕ እዩ። እቲ ሓደ ወዲ እውን ኮመንት ሂብካ ነይሩ። ሪሰርች እንተካየድና፣ እንተፅናዕና፣ ብመፅናዕቲ እንተመከትናዮ ይሓይሽ ትብል ነጥቢ ዝሰማማዓላ ነጥቢ እያ። ከነፅንዕ ንፈትን። ካልኣይ ኣብ መፃወድያታት ናይ ፀላኢና ኢልና ዘቐመጥናዮ ፀረ ሃገርን ፀረ ህዝብን፣ ንዓይ ፀረ ሃገርን ፀረ ህዝብን ኢትዮጵያውነቱ ዝኣወጀ ኣብ መፃወድያ ናቱ ክንኣቱ ክንፍትን የብልና። ኦኬ፣ ያለ ቴንኪ ኣይቪ። ኣብ እቲ ናይ መጨረሻ ሰዓት ኮይና እቲ 5 ደቂቕ ኦልሬዲ ሂበካ። ዕድል ናባኻ እዩ ወልደ ስላሴ፣ ኣብዚ ናይ ክልቲኦም ዝኾነ ኮመንት እንተለካ፣ ብድሕሪኡ ግን ኣብቲ መዕፀዊ ክትኣቱ ትኽእል ኢኻ። ባቡራይ፣ ኣይ ቲንክ ናብቲ ናይ ድሒርና ናይ ዕላል ንገብሮ ኣብቲ ናይ ተቕይም ገለ ኣብኡ ክትከውን ተስፋ ገብር። ላ፣ ላ፣ ዝዛረቦ ዝሓቶ ወይ ዝዛረቦ የብለይን። ኣነሲ ምስ ወልደስላሴ 100 ካብ 100 እየ ዝሰማማዕ። ደሓር ኣብ ርእሲኡ ከዓ ዳሕራይ ምስ ወዲ ዓጣ ክነዕልል ስለ ዝደለኹ እየ። ኦኬ፣ ደሓነይ፣ ንስኻ ጥራሕ ሒዝካ ጽናሕ እታ ሪጋ። ኦኬ፣ ወልደስላሴ፣ ንዓኻ ዕድል። ወል፣ ከም ሕቶ ድዩ ቀሪቡ ዋላ ከም ኮመንት ድዩ ዋላ ከም ርእይቶ? ኮመንትታት እዩ፣ ብሕልፊ ብጽሑፍ ገይሩ፣ ጃሌ ጽሒፉልካ ነይሩ፣ እንተ ደኣ ሪኢኻዮ ኮንካ። ኣልኣሚን ዓጣ፣ ነቲ ዝሃብካዮ መብርሂ ተንኪዩ፣ ኦፍ ኮርስ፣ እቲ እንታይ ከም ዝበለ እቲ ጉዳይ ኣብሪህካ ኢኻ ሓሊፍካ መስለኒ። እሞ በታ ዓንተቦ ዝመለስክዎ ዝተመለሰ ኮይኑ ይስምዓኒ። ምኽንያቱ ተንኪዩ ነቲ ኩሉ ናትካ ተሳታፍነት፣ ተገዳስነት ብፍላይ ነቲ ጉዳይ ንምዕማቕ። ጃለ፣ ጽቡቕ ኣለኻ። ናይ ግድን ኣይኮነን። ኣብዚኣ ወልደስላሴ ሓወይ፣ ኣነ እንታይ ማለት እየ በሃላይ ምስለካ፣ ብወድዕነት እየ። ሕጂ ሲ ንሪኦ ኣለና፣ 500 ኪሎ ሜትር ሰንጢቖም ዝኸዱስ 50 ኪሎ ሜትር ይደናደኑ ኣለዉ እሞኒ፣ እቲ ልኡላውነት ሃገርና ንምውሓስ ሲ እንታይ ክንገብር ኣለና? መሊሱልካ እኮ ኢላሚን ዓንተቦይ፣ ኤርትራዊ ብኤርትራዊ ዓቕሚ ንሕና ነዚ ብኤርትራ ዘሎ ስርዓት ንኸነልግሶ ክንሕይልን ክንጥርነፍን ኣለና። ዓንተቦይ ተንቲኑ። መዓስ እሞ? ሕጂ፣ ናይ ሕጂ እየ ዝዛረብ ዘለኹ ኣነ። እሞ ንሱ ኢና ክንገብር ንኽእል፣ ያኒ፣ ላ ምስቲ ወላ ሞሳ የድሊ። ኣይኮነን። ናብ ቀጽል ወልደ። ክኣቱ፣ ናብ ብርሃነ ጃለ። መጀመርያ እታ ዓንተቦ ዝኣረምካኒ ብጣዕሚ የመስግነካ። ምኽንያቱ ብኡ ገለ ጸሪፈ ምኸርኩ ነረ ከየስተማቐርኩዋ። ስለዚ እቲ መእረምታ ናይ EPDP ኢለ EPRP ክብል እዚኣ ከመስግነካ ደሊ። ብዛዕባ እቲ ርእይቶ ዝበልካዮ፣ ኣብ ዴፊኒሽንስ ናይ ስቴትስ ኣብኡ ዝኣተወ ዲስኩር ኣይገበርኩን ኣነ። ብሓፂሩ ኣነ እቲ ተዛረብኩሉ ኤርያ ኣብዚ እዋን እዚ ኩሉ ኤርትራዊ ዝዕለሉ ዘሎ ስኽፍታታት ናይ ኤርትራዊ፣ ብፍላይ ከዓኒ ንልኡላውነት ሃገር እንድሕር ትስከፍ ኮንካ፣ ብዛዕባ ስልጣን ክትዛረብ ከማን ብሱል ባይታ የብልካን ማለት እዩ። ስለምንታይ ሃገር እያ ቅድም ንምባል እቲ ዕላማ ናተይ። ሃገር እያ ቅድም፣ ልኡላውነት ሃገር ይቅድም። ኣብኡ ስከፍ ተኮይንና ንዕኡ ዝከላኸል ፎሩም ወይ ከዓ ንዕኡ ዝከላኸል ባይታ ክንፈጥር ኣለና። እዚ እቲ ተልእኮ ናተይ መጀመርያ። ምክንያቱ ብልኡላውነት ሃገርና እንድሕር ንስከፍ ኣሊና፣ ኣበይ ተመርኩስና ኢና ንስከፍ? መጀመርያ ከም ዝበልካዮ እውን ኣነ እውን ኣብቲ ዘረባይ ተክፈ ነረ፣ ብስነ ፍልጠቱ፣ ብመፅናዕቲ፣ ብሪሰርችታት ክትዛረበሉ ከለካ ዝበለፀ እዩ ክብል ነረ። ስለዚ እቲ ናይ መፅናዕቲ ጉዳይ፣ ኦፍ ኮርስ ሪሰርች ገረ ስለ ዝኾንኩ ይኮንኩን ተዛሪበ። ተለይኮነ ግን እቲ ዘምፃእካዮ ቃላት ናይ ስቴት ቢልዲንግ ሲስተም፣ ዋላ ንሓንቲ እውን መሊሸሉና ሓደ እንድሕሪት ተመሊሸ ከመይ ትህነፅ ሃገር፣ ኣተሃናንፃ ሃገር ከምዚ ኮንኩን ኣነ ተዛሪበ። ኣነ ኣብቲ ፋክቹዋል ናይዚ እዋን ዘሎ እዩ። ግን ክትሰማዓንን ዘይክሰማዓንን ግን ኣነ ኣብዚ ገዛ ኦፍ ኮርስ ርእይቶታትና ስለ ንህብ፣ እቲ ርእይቶ ምሃብ ክንመሳገን ይፈቱ። እቲ ምስምማዕ ግን ናይ ግድን ኣይኮነን። ዋላ ሓው ዳዊት እውን ኮመንት ዝሃቦ ኣብ ፅሑፍ ርኤ ነረ። ሰላም እንተሊኻ ዳዊት፣ ብጣዕሚ ነዊሕ ኮይኑ፣ ነዊሕ ኮይኑ፣ ነዊሕ ኮይኑ። ዳዊት ገረመስቀል ማለት እየ። ኮመንት ፅሒፉ ርኤዮ ነረ ኣብቲ ስታይል። ኣብቲ ኮመንት እውን ቁሩብ ሚስ ኢንተርፕሪቴሽን ናይቲ ኣበሃህላይ ኣንቢበሉ ማለት እዩ ነቲ ኮመንት። ምክንያቱ ከዓ ኣነ እቲ ቲዮሬቲካሊ ፕራክቲካሊ ዝኸይድ ነገራት ጠቂሰዮ። እቲ ቲዮሬቲካል ዘፍርሐና ወይ ንሓስቦ ወይ ከዓ ኣብ ስግኣት ዘእትወና ድማ ብደረጅኡ ክረአ ከሎ፣ ንዕኡ ዘብርህ መልሲ ክህብ ፈቲነ ማለት እዩ። ስለዚ እንታይ ክብል ደሊ ብሓፂሩ ኣበይ እቲ ኮንትሮቨርሻል ተተሪእን ነርካ ዓንተ ወይ ሓቲትካ ብጣዕሚ ፅቡቅ ነይሩ። ፓራዶክስ ዝብል ቃል እውን ኣውፂእካ ኣበይ እቲ ፓራዶክስ ከተሪእን ዝኽእለሉ መንገዲ ተልዩ ፅቡቅ ነይሩ። ዋላ ኣብዚ ገዛ እዚ ምመፃእና ክልቴና፣ ምክንያቱ ክትምህረኒ ወይ ክንመሃሃር ስለ ፍቃደኛ ዝኾንኩ ኣየናይ እቲ ፓራዶክስ እውን ሒዝካ እንድሕር ፀኒሕካ፣ ምስቲ ናተይ ዝኸይድ ድዩ ኣይከይድን ስለምንታይ ብድብድብ ስለ ዘውፃእካዮ እቲ ቃላት፣ ኣበይ እዩ ዘሎ እቲ ፓራዶክስ ዝበልካዮ ክሪኦ ምደለኹ ነይረ። ስለዚ እዚ ገዛ ሓደ መዓልቲ እንድሕር ፈቃደኛ ኮይኑ ወይ ፈቃደኛ ተኾንካ ኮይንና፣ ነዚ ርእስቲ እዚ እቲ ናቱ ፓራዶክስ ክነውፅኦ ክንሪኦ እውን ምደለኹ ብሓፂሩ። ተደይኮነ ግን ኣብ ናይ መፃወድያ ኣይንእቶ ዝበልካዮ ምናልባት ምስ ርእይቶይ ተኣሳሰረ ተደይኮይኑ ኮመንት ክበሉ ኣይደልን። ኣብቲ ዝሃብክዎ ርእይቶይ ናብ መፃወድያ ናይ እቲ ስርዓት ዘእቱ ኮይኑ እንድሕር ተራእየካ እውን እዚኣ እውን ምስታ ቀዳመይቲ ዝበልክዋ ክንፍትሻ ምደለኹ። ምክንያቱ ኣየናይ እቲ ትሕዝቶ ናይቲ ዘረባ እዩ ኣብ መፃወድያ ናይቲ ስርዓት። ኣነ ካብቲ መፃወድያ ናይ ስርዓት ንወፅእ ዛቱ ብዙሕ ተዛረብክዎ ነገር ኣሎ። ምክንያቱ መጀመርያ ናፅነት ናይ ኣበይ ኮንካ ትቃለስ ብንግሆ ዝቃለስ ርእይቶ ዝህብ እየ ማለት እዩ። ስለምንታይ ኣብ ኢትዮጵያ ኣትዩ መጀመርያ እቲ ዝነበርክዎ ውድብ ክውቃዕ ኣብ ዝጀመረሉ እዋናት ኣብ 90ታት እሞ ኢሳያስ እዩ ክውስነልና ዘለዎ ኣበይ ኮይና ክንቃለስ ከም ዘለና ዝብለሉ ዝነበርኩ እዋን እዩ ማለት እዩ። ስለዚ ሚስ ኣንደርስታንድ ከይህሉ ምእንቲ እዚ ጉዳይ እዚ፣ ብዛዕባ ኣበይ ኮይኑ ይቃለስ ሓደ ሰብ፣ ናቱ ነፃ ርእይቶ፣ ናቱ ነፃ መደብ፣ ናቱ ነፃ ፕሮግራም እዩ ዝመርሖ እምበር ኣብ መፃወድያ ናይ ህግደፍ ክኣቱ ወይ ብናይ ህግደፍ ክግዛእ ኣነ እውን ኣይድግፍን እየ። ናብ ከምኡ ዘእቱ ዘንፀባረቐ ነገር ተነርዎ ካብቲ ናተይ መግለፂ ምናልባት ክሪኦ ይደሊ። ተደይኮነ ግን እቲ ንዛረበሉ ካርታ ኩሉ ግዜ ፈቲና ፀሊእና፣ እቲ ስርዓት ዝድርብዮ ካርታታት ከም ዘዛርበና እዚ ዘካትዕ ኣይመስለንን። ኣነ ከዓ እዚታት ክንስዕቦ፣ እዚታት ኣብኡ ክንምርኮስ የብልና። ካብ ናትና መሰረታዊ ሓበሬታ፣ ካብ ናህና ኣፍልጦ፣ ንኣብነት ኣብቲ ዘረባይ የሕፂረ እምበር፣ ኣፍልጦ ሓበሬታ መዓልታዊ ዝገብሮ እቲ ስርዓት ኢንፎርሜሽን ንኣብነት፣ ምክንያቱ እንታይ ኢለ ነረ ሓንቲ እቲ ዝለዓለ ናይ ዓወት መሳርሒኻ ንፀላኢኻ ምፍላጥ እዩ ኢለ ነረ ኣብ ሓንቲ ቃለይ። ሕጂ እዚኣ ከዕምቋ ከስፍሓ ምስቲ ግዜ ኣተኹን፣ ግን ብሕፅር ዝበለ እንታይ ማለት እዩ? መፅናዕትታት ክህሉ ኣለዎ። ነቲ ስርዓት እንታይ እዩ እቲ ናቱ መንነት፣ እንታይ እቲ ናቱ ተተበፅሐ ኣሰራርሓ፣ ብሓፂሩ እንታይ ኢለ ነረ? ስምዒታዊ ፅልኢ ዝብል ቃል ኣውፅአ ነረ። ስለምንታይ ስምዒታዊ ቅርፂ ፅልኢ ኢለ? መፅናዕትታት ዘድልዮ ነገራት ጥራሕ ብስምዒትና ክንዛረብ ስለ ዝስማዕ ማለት እዩ። ስምዒታዊ ፅልኢ ከዓ ናብ እንታይ የብፅሓካ ማለት እዩ? ናብ ግጉይ ገምጋማት የብፅሓካ ማለት እዩ። ምክንያቱ ክሳብቲ ናፅነት ኣይረኸብናን ዶ ዋላ ገለ ዶ ዋላ ገለ ዝብል ወይ እውን ብሓፂሩ ኣብ መንጎ ናፅነታዊ ቃልስን ኣብ መንጎ ዲሞክራሲያዊ ቃልስን ክፈላለዩ ዘይኽእል ዓይነት ቃላት ነውፅኦ ንምርኣይ ፈቲነ ማለት እዩ። ሓደ ምሸት ዝውዳእ እኳ ተደይኮነ። ስለዚ እዝን ከምዚ ዝኣምሰሉ ነገራትን ከይጠቂሰ ንቆፀራ ገድፎ ማለት እዩ ብሓፂሩ ብርሂን። እሞ ሓደ መዓልቲ ተራኺብና ንመያየጠሉ ባይታ እንድሕር ፎርሙላ ገይሮምልና ሓሳባትና ክነዋስብ ምመረፅኩ እምበልኩ ኣነ ብወገነይ ማለት እዩ። ተደይኮነ ግን ኮመንት ክትህብ ክትሰማማዕን ከይትሰማማዕን እዚ ግን ናይ ኩልና መሰል ናይ ኩልና ኩነታት ስለ ዝኾነ ኣብ ፖለቲካዊ ቃልሲ ኩሉ ግዜ ዝበልክዎ ቁኑዕ እዩ ዝብል እዩ ጉጉይ እምበር ርእይትኡ ዝህብ ኣይኮነን ጉጉይ። ስለዚ እዚ እውን ኣነ ከምዚ ዝኣምሰለ መዐቀኒ ዘለኒ ምዃነይ ክሕብር ይደሊ ማለት እዩ። ናይ ብፃይ ናይ ሓው ዳዊት ጠቂስያ ነረ ሓንቲ ንምንታይ ኣምፅአዮ ከይበልኳ ካብ ዝኸይድ ኣነ ናይ ቱርኪ ይኹን ናይ እቲ ክገልፅ ከለኹ ናይ ጀኖሳይድ ዝብል ቅድሚ ዝኾነ ይኹን መፅናዕቲ ናይ ጀኖሳይድ ምሳዱ ቅድሚ ዝኾነ ይኹን ኒውትራል ዝኾነ ኣካል ኣትዩ ነቲ ጉዳይ ምምባዩ ንምእታው ጥራሕ፣ ነቲ ምእታው ጥራሕ ኤርትራዊ ተሃንዲዱ ጀኖሳይድ፣ ጀኖሳይድ፣ ጀኖሳይድ ክብል ተቃሊሱ ኢሉ ማለት እዩ። ሕጂ ኣነ ነዚ ጀኖሳይድ እንድሕር ተባሂሉ ብኢንተርናሽናል ኣተስትድ ኮይኑ እኮ ተምልጠሉ ነገር የለን። ኣነ እውን ይርዳእኒ እዩ እዚ። ግን ብጭብጢ ከማን ዳሕራይ ኣፅኒዖም ጀኖሳይድ ዝበሃል ኣብ ትግራይ ተፈፀመ ኣባሂሉ። ስለዚ እቲ ኣቐዲሙ ጀኖሳይድ፣ ጀኖሳይድ ዝብል ነበረ ኤርትራዊ መስክር ከይበሉካ ክትምስክር ከለካ ኩሉ ግዜ እንታይ እዩ ዝመፅእ? ትሓስር እምበር ኣይትኸብርን ኢኻ ማለት እዩ። ሕጂ እቲ ከምዚ ዝኣምሰለ ጀኖሳይድ ተፈፂሙ እዩ ትግራይ፣ ጀኖሳይድ ተፈፂሙ እዩ ትግራይ ዝብል ስምዒታዊ ዝኾነ መፅናዕቲ ዘይተመርኮሰ ዝምልከቶ ኣካል ዘይረኣዮ፣ ንኣብነት ኣነ ሽዑ ሂበ ዝነበርኩ ቃል ነይሩ። እዚ ክፅናዕ ዘለዎ ንዑ ዝምልከቶ ኣካል ዝሪኦ እዩ። ንሕና ግን ኣብዚ ተቀዳዲምና እዚ ቃል እዚ ክነውፅእ ኣይንኽእል ኢና። ክሳብ ኣነ ኣብቲ መጀመርያ ምስታፎም ዘይምስታፎም ከማን ኣብቲ መጀመርያ ውዑይ ስለ ዝነበረ ሓደ ግዜ ኢንተርቪው ዝገበርክዎ፣ ኣነ ስጋብ ሕጂ ጭቡጥ ሓበሬታ ከማን የብለይን ምስታፎም ዝበልኩሉ እዋን ነይሩ። ድሕሪኡ ድማ ኮኒነዮ ማለት ነቲ ምስታፍ ማለት እዩ። ስለዚ ብሓፂሩ እቲ ዝሃብክዎ ኣዋሲብካ ምርኣይ ከድሊ እዩ። ዝኾነ ኮይኑ ግን እተን ዘምፃእካየን መዐቀኒታት እሞ ብቃላት ጥራሕ ሂብካየን ዘለኻ የዕሚቑና ክንመያየጠለን ምደለኹ እየ ክብል ደሊ ጃዛ ሓወይ። ስለዚ ተንኪዩ፣ ተንኪዩ። ወነዚ ገዛ ከመስግኖ ደሊ ብጣዕሚ። እዚ ዝገብርዎ ዘለኹም ከም ዝኣምሰለ ንኤርትራውያን ዓቕምታትና ብዝፈቕዶ እናተዋሰብና እናተዛተና ናብ ሓደ ፎርሙላ ናይ ሓድነት፣ ናብ ሓደ ፎርሙላ ናይ ምርድዳእ ክእቱ ዝኽእል ባይታ ምኽፋትኩም እዚ ብጣዕሚ ክዝከር ዝኽእል ፅባሕ ንግሆ ሰነዳዊ ዝኾነ ግደ ትፃወቱ ኣለኹም ክብል ይደሊ። ቀፂለ ነዚ ኩሉ እዚ ገዛ ዘምሰየ እውን ነቲ ብትዕግስቲ ክሰምዓኒ ዘምሰየ ይኹን፣ ከምኡ እውን ነቲ ብሕቶታት ነቲ ገዛ ንክህብትም፣ ነቲ ክትዕ መቐረት ክህብ፣ ክዋሳእ ዘምሰየ እውን ብጣዕሚ ከመስግን ደሊ። ክንሰማማዕ ዘይክንሰማማዕ እዚ ናይ ፖለቲካዊ ቃልሲ ባህርያት እዩ። ግን ብውሕድ ከም ኤርትራውያን ኣብ ውራይና ከምዚ ኢልና ክንዛረብ ለዝመስለና እሞ ብምክብባር ከምዚ ኢልና ኣብ ከም ዝኣምሰለ ህሞት ተራኺብና ክንዛረብ ዓብዪ ነገር እዩ ዝብል እምነት ኣለኒ ማለት እዩ። እሞ ተንኪዩ ንኩሉ። ስለዚ ንመጻኢ ኤርትራ ስለ ንዛረብ ዘለና፣ ንመጻኢ ኤርትራ ስለ ነብር ዘለና፣ ኩልና ከዓ ብጉዳይ ሃገር ስለ ንዛረብ ዘለና፣ እዚ ጉዳይ እዚ ናይ ኩልና ሓላፍነት፣ ናይ ኩልና ግደ እናተመላላእና ክንከይድ እምበር ማለት እናተበላላዕና ክንከይድ ኣይኮነን። ኣነ እቲ ናተይ እምነት ዝብሎ እውን መሰረቱ ብፍላቱ ውድባትና እናተመላላኣ ክኸዳ ከለዋ እቲ ጸላኢ ቅልጡፍ ዝኾነ ናይ ምድኻም ይኹን ናይ ምልጋሱ ግዜ ዝህብ ኣብ ክንዲ እናተበላልዓኻ ምኻድ ዝብለሉ እዋናት እውን ነይሩ ማለት እዩ። ስለምንታይ ሓደ ኣብ ልዕሊ እቲ ሓደ ጎብለል ምዃን ኣብ ክንዲ ዝኸውን ኣብተን ውድባትና ኩለን ተኣኪበን ኣብ ልዕሊ ስርዓት ጎብለል ክኾና ክፍትና ኣለወን ዝብል ርእይቶ ዘለኒ ባእታ እየ ክብል እየ ዝደሊ። Thank you. Thank you, thank you። የቐንየልና። ንሕና እውን ብወገንና ነቲ ሒዝካዮ ዝመጽኻ ኣርእስቲ ብዕምቀት ዝሃብካዮ መግለጺ ይኹን ንዝቐረበልካ ሕቶታት ዝሃብካዮ መልሲ ብልቢ ነመስግነካ ክቡር ጋሻና ተጋዳላይ ወልደስላሴ ዑቕቤ። ኣብ ዝመጽእ ግዜ እውን በዚ ተመሳሳሊ ኣርእስቲ ድዩ ወይ ካልእ ኣርእስቲ ሒዝካ ክትመጸና እውን ተስፋ ንገብር። Thank you very much። ግርማይ፣ ዶክተር ኣቡ ናስር እንተ ደኣ ኣለኹም ዕድል ንዓኹም። شكرا جزيلا، ما قصرت، وختمة وأطلع من اللايف. شكرا ግርማይ። ኣቡ ናስር። ደሓን ንዓይ ሕለፈኒ። ጽቡቕ ምሸት። ንወልደስላሴ ብጣዕሚ ክብ ዝበለ ምስጋናና ይብጽሓዮ። ምቕሉል ኣቀራርባ፣ ብዙሕ ጥቕሚ ሓዘል እውን ነይሩ። ካልእ ኣብ ዝመጽእ ከኣ የራኽበና ጥራሕ እየ ክንብሎ። ከምቲ ኢልዎ ዘሎ እንተ ንክትዕ ይኹን እንተ እውን ኣስተምህሮ ይኹን፣ ደጊምና ናቱ ምምጻእ ንጽበ ማለት እዩ። ብዝተረፈ ኣነ ኣብዚኣ ክውድእ፣ እዚ ናይ ምትንፋስ ቁሩብ ፀገም። ሰላም ግርማይ፣ የቐንየልና። ንስኻ እውን ኣብቲ ምስቲ ኩሉ ዘለካ ናይ ጥዕና ፀገም ደኺመ ከይበልካ ክሳብ ሕጂ ምሳና ምፅናሕካ ብልቢ ነመስግነካ። ንዓኻ እውን ክቡር ብፃይ። ኦኬ፣ شكرا جزيلا። ነቲ ላይቭ ጠጠው ከነብሎ ኢና፣ ከምኡ ሪኮርድ።